ተስፋለም ዕብዮ ነምበር 1፣ ዳንኤል ገብረሂወት ነምበር 2። ሓመድካዮም ኣቶም ሰለሎ። ድምፂ ዕልልታ በስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና። ሃይለ ገብረ፣ ተስፋጋብር ገንዘቡ፣ ገነት ተኽሊት፣ ሊችያ ሰመረ፣ ሰናይት ኣማኑኤል፣ ሃብቶም ክፍላይ ኤንድ ዮናስ ጸጋይ ኣድሓኖም። ሼር ኤንድ ኢንቫይት። ኣንተልካዮም ተረከብ ኩሉ ኢድካ እንታይ ጸገም ኣሎ? ኣመልካዮም ኣቶም ሰለሎ። ይከኣሎ፣ ይከኣሎ፣ ጅግና ይከኣሎ። ኣብ መጋቢት ወዘ ካብታ መዝገብ ንቕልጡም መጥቃዕቲ ንግብግብ። ማና ሳሙኤል፣ ሓጉ ገሬ፣ ማሕሙድ ሓጅ፣ ቢንያም ዳኒ፣ ዘርኣይ ብርሃነ፣ ዘርኣይ ብርሃነ፣ ኣረይ ዘርጋብር፣ ባህጉ ገረዝግሄር፣ ርእሶም ገብሩ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ሰላም ሰመረ። እኩት በለን መሬት ምስ ተኸባ። ተኸቢበና ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ። ትድውል ዘለኻ ሰባ ሰረቐ፣ እንታይ ከ ዘልኩ ክትድውል? ኣብ ላይፍ ኣለኹ፣ ዝከታተል ተዘለኹ። ይወስዕ ኣሎ ሓይሊ መግዛእቲ፣ ይወስዕ ኣሎ፣ ይፍኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪኹሞ ወሊዑ። ሚዛን ሃብተጽዮን፣ ዮናስ እስጢፋኖስ፣ ኣዜብ ሞጎስ፣ ጎይቶም መስፉን፣ ወደብርሃም ኣብርሃም፣ ሃብቶም ክፍላይ፣ ኣብርሃም ኣውዓሎም። ኣብ ዓመትና ናብ ቃሕሰም ሰዓታ፣ ኣብ ዓመትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ፣ ይከኣሎ ዛንታ፣ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ከምዚ ሕጂ ደልዩ በጻሓይ፣ ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ እስቕ ኣሎ፣ ይፍኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪኹሞ ወሊዑ ፋና። ባና ናጽነት በሪኹሞ ወሊዑ ፋና። ባና ናጽነት በሪኹሞ ወሊዑ ፋና። ባና ናጽነት። ፍረህይወት ቆራ፣ ሙሉጌታ ፍትዊ፣ ኣማኑኤል ገብረህይወት፣ ጸጋይ ሃይለ፣ ደሳለ ትካቦ። ኣወል ሳህለ፣ ኣወል ሳህለ፣ ማሕሙድ ሓኪም፣ በሊና ኤፍሬም፣ ዮሴፍ ሙላቱ፣ ምሕረተኣብ፣ ሶሪ፣ ሚዛን ሃብተጽዮን። ገርጊሽ ኣማኑኤል፣ ዲለን ኢዮብ፣ ሳይ ስሌማን፣ ኣለም ጸጋይ። ኣስቴር ተስፋማርያም፣ ኪዳነ ተወልደ፣ ኪዳን ተወልደ፣ ወዲ እሸት። ሚሊ ወሊ፣ ተስፋኣለም ዕብዮ፣ ተመስገን ዕቑባዝጊ፣ ተኽለ ዘርአ፣ ፀሃየ ገብረህይወት፣ ብርኽቲ ፍስሃየ፣ ሳሙድ ናቕፋ፣ ኣቡጃ ስሚ፣ ዘርኣይ። ኩልኹም እቶም ሕጂ ትኣትዉ ዘለኹም ብሓባር ሰላም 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 ብምልኹም። ኣረ ዓደም ሓሳድ ድምፂ ከመይ ኣሎ? ኣድያም ገነት ድምፂ ከመይ ኣሎ? መን እዩ ዘሎ ታረኛ ሎሚ? ሕራይ፣ ሰላም፣ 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 ምዑታት ደቂ ምዑታት፣ መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ከመይ ውዒልኩም? ገሌኹም ከኣ ከይተራኸብና ዝቐነና ከመይ ቀኒኹም? ከምቲ ወትሩ ኩሉ ግዜ ንብሎ፣ ሰላምኩም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ኣብ ዓለምና እንተሎ ህዝብና ህዝቢ ኤርትራ ጥራሕ እዩ። ንሰላም ዋጋ ዝኸፍል እንተሎ ህዝብና ህዝቢ ኤርትራ ጥራሕ እዩ። ስለዚ ብሰላምኩምሲ ኣይጠራጠርን እየ። ግድን ሕጊ ስለ ዝኾነ ናይ ተፈጥሮ ግን ከመይ ኩሉ ሰላም ድዩ ክብል ከኣ ግቡእ እዩ። ሕራይ እምበዓር ናይ ሎሚ ኣርእስትና ምናልባት ስፍሕ ዝበለ ክኸውን ይኽእል እዩ። ምስዚ ናይ ሎሚ ምሸት ኣርእስትና ክሰፍሕ ከኣ ተስፋ እገብር። ኣርእስትና፣ ከምዚ ኣቐዲመ ፖስት ገይረ ዝነበርኩ እንታይ እያ ትብል ኣርእስትና? ስፍሕ ዝበለ ክኸውን ወያነ ኢና ንብል ሕጂ ንሕና። ወያነ ስራሕ ኣብቂዑ እዩ። ከምዚ ክቡር ፕረዚደንትና ዝበሎ ስራሕ ናይ ወያነ ኣብቂዑ እዩ። የለን። ግና ወያነ ዘሪእዎ ድኸደ ኣሎ። ነዚ ዘሪእዎ ድኸደ ብኸመይ ጌርና ጽሂና ንጽረጎ? ነዚ ጻህያይ እዚ ብኸመይ ንጽረጎ? ወያነ ዘሪእዎ ድኸደ ዘርእታት ኣሎ። እዚ ዘርእታት እዚ ግን መን እዮም ክጽህይዎ? ምኽንያቱ ሓደ ሓረስታይ ማሸላ ክዘርእ ከሎ ወይ ስምስም ወይ ካልእ ካልእ ኣዝርእትታት ክዘርእ ከሎ ኣብኡ ድወቅል ኣሎ ጻህያይ ዝበሃል። እዚ ጻህያይ እዚ እንተዘይኣሊኻዮ እቲ መሸላ ከምቲ ድድለ ምህርቲ ይበካን እዩ። ስለዚ ነዚ ጻህያይ እዚ ከመይ ጌርና ንጽረጎ? መን እዮም ከ ክጸርግዎ ድኽእሉ? ስለዚ ናይ ሎሚ ምሸት ኣርእስትና እቶም ሃብታም ተመክሮ ዘለኩም ቀዳምነት ንዓኹም ክህበኩም እየ። ስለዚ ኣብቲ ትንተና ኣስፍሕ ኣቢልኩም ክትገልጹ ዘይኮነ ግን ንኹልና መታን ክባጽሓና ሓጺርን ጽፉፍን እንተኾኑ ከኣ ተመራጺ ይኸውን። እዚ ጻህያይ እዝን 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 ኣሎ፣ ነዚ ጻህያይ እዚ ከመይ ጌርና ክንሃንጾ ክንጽሆ ንኽእል? ከመይ ጌርና ክንጸርጎ ንኽእል? ግራትና ብኸመይ ኢና ነጽሪ? ግራትና ግድን እዩ ጻህያይ ከብቁል። ምኽንያቱ ዘራጊ ማይ እንከሎ ጽሩይ ማይ ነስተ ዝበሃል ኣሎ። ስለዚ ኣብታ ግራት ትዘርኣ ዘይተኣደነ ጻህያይ፣ ሕብርታት ዝቀያየር ጻህያይ ኣሎ፣ ነቲ መሸላ ደጥፍኦ ማለት እዩ። ገለ መጸለም በሃል፣ ገለ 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 መቸም ብዙሕ እዩ ጠፊእኩም ዶ ኮይኑ፣ ከምዚ ከማይ ደቂ ሓረስቶት ተኾንኩም ዝጠፍኣኩም ኣይኮነን፣ ምሽ ሓቀይ? ስለዚ ኣነ ወዲ ሓረስታይ ስለ ዝኾንኩ ኣይጽግመንን እዩ። ቁሩብ በዓል ኣርዓዶም እዮም ዝሓልፉኒ። ወዲ ከተማ እንዲ ኣርዓዶም ከም ዝሪእዎ ዘናጥ፣ እሱ ከይሓልፈኒ ቁሩብ ፈርሕ እምበር ኣነ እኮ ወዲ ሓረስታይ እየ። ሕራይ፣ ስለዚ ሃይ በሉኒ። ከምቲ ልሙድ ሃይ ስጋዕ ትብሉኒ ኸኣ፣ ከምቲ ትፈልጥዎ ጥዑም ነገር ኣይሰኣኒ ኣብዚ መደብና፣ መደብ ደቂ ሓደ ልቢ፣ ሓደ ጥዑም ነገር ካፈ የብለልኩም ይኸውን። መን ፈልጥ? ስለዚ ሃይ በሉኒ ኢኹም። እኮ ስጋዕ ሃይ ትብሉኒ፣ ሓደ ክልተ ደሓን ጀሚርኩም ኣለኹም ብዙሕ እሞ፣ ስጋብ ሃይ ትብሉኒ ግን ሓንሳ ሓንቲ ሙዚቃ ጥዕምቲ ከጋብዘኩም እየ። ኣያሌኪ ክቡዳ ወስራይ ኣያሌኪ ተበለሌት ለልብለኒ ረከብኩ ለደሌኪ ሌኮም ሰዮ ክነብር ተካፍል ብል ግዜኪ። ራኪም ዶር ሰኔኮ በላታ ወስራን ደኹም ልወል እንታየ ከም ሰርጉሱ ያብተራን ክብር የማት በተራ ዓመት መስላ ወገትራን ኣክሊኒ ክቡደ ግድን ሓበር። ሃይቅረለ ክየኬ ኣቦሬ ስናቲ ኣዳቢቴ ፋቅድ ኣቦ ከይታረቲ ላባሬማ ላቀብል ላደዲቤ ሽበቲ ላብሪኮ እንደልቤ ሌኮ ኣኬ። ተንሳዮ ፍጅርካ በሊኒ ኸሌኮ ፊልካ። ቀባሌኒ ሸማቲ ኣምሰሌኒ ክምበሌድር ምሰለዩ ሊሳ ሕራይ ክንጅምር ኢና። ኦኬ። ስዒድ ከኣ ኣስምዓና ኢኻ ትብል ዘለኻ። ሕጂ ናይ ሙዚቃ ግዜ ጸቢብ እዩ። እቶም ትግረ። ሕራይ ስሚ፣ ዕድሜኻ ቀዲመካ ዲኻ? ኦኬ። ሕራይ። ተስፋ ኣለም ይዕብዮ። ብመጀመርታ ሰላም፣ ከመይ ውዒልካ? መርሓባ፣ መርሓባ፣ መርሓባ። ኣቶ ተስፋ ኣለም፣ ከመይ ውዒልካ? ሰላም፣ ሰላም፣ ኣቦስቶ። ቀጺለ ንምሉኦም ደቂ ምዑታት፣ ደቂ ሓደ ልብ፣ ደቂ ዕረ ብምሉኦም ሰላም በለለይ። ሕራይ ሰላምታኻ ጣዕሙ ምልኦ። ገለ ገለ እኳ ኮርዮም እንታይ ከም ዝገበርካዮም ኩርፍፍ ኢሎም ኣለዉ በዓል ራዕዶም። ዝኾነ ግን ሰላም ይብሉኻ ኣለዉ። ደሓን ማይ ድጋመ ክገብረሎም እየ፣ ደሓን ጸገም የለን እዩ በዓርከይ። ሕራይ ቀጽል፣ ናይ ተስፋ ኣለም ኣርእስቲ ተኸታቲልካያ ኣለኻ ዲኻ ኣርእስትና? እወ፣ ኣርእስቲ ተኸታቲለያ ኣለኹ እንደ፣ ብዝያዳ ግን ተደገምካለይ ከኣ ደስ ምበለኒ። ሕራይ፣ ምናልባት ንሕናሲ ብዛዕባ ኣብዚ ዝሓለፍናዮ መኸተ ኣንጻር ማሕበር ለማኖ ትግራይ ዝነበረ ሜድያታት ይኹን ዝነበረ ሓሶታት ይኹን ከምቲ ደዓቕምናስ መኪትናስ ማሕበር ለማኖ ትግራይ ዳርጋ ፋሕፋሕ ኢሎም ከምቲ ክቡር ፕረዚደንትና ዝበሎ ኸኣ ናይ ወያነ ኣብቂዑ እዩ። ግን ኩሉ ግዜ ወያነ ዝዘርኦ ዘርኢ ኸኣ ኣሎ። እዚ ዘርኢ ዘሪእዎ ድኸደ ግን ሕጂ ይበቁል ኣሎ እሞ እዚ ጻህያይ እዚ ብኸመይ ጌርና ንጽረጎ? ግርም፣ እዋናዊ ርእስቲ እዩ ብጻይ ሄኖክ ጅግና፣ ጽቡቕ ኣርእስቲ እዩ። እዚ ናይ ወያነ ጉዳይ ኣብ ሞት እዩ ዘሎ፣ ዝሰሓል እዩ ዘሎ። እቲ ሞቱ ርኢና ኸኣ ኣብቲ ገሃነም ክድርበ ከም ዝድርበ ብዘይርግጽ 100 ካብ 100 ተኣማሚንና ንዛረቦ ኢና። ናይ ወያነ ግደፎ፣ መይቱ እዩ። ሕጂ ኣብቲ ቀንዲ ኣርእስቲ ክንኣቱ፣ ስማዕ ኣለኹ ድየ? እወ፣ እወ፣ ስማዕ ኣለኻ፣ ቀጽል፣ ስማዕ ኣለኻ፣ ስማዕ ኣለኻ። ሕጂ ኣብቲ ጸሃያይ ኢና ክንኣቱ። ኣብቲ ቀንዲ ከፊእና ዘሎ ሕጂ ጸሃያይ፣ ኣብ ነንሕድና ዘሎ እቲ ጸሃያይ፣ ጸሃያይ ኮይኖምና ከፊኦምና ዘለዉ ሃገራውያን ተመሲሎም፣ ሕጂ ኣብኦም ጥራይ ኢና ክንኣቱ ዝኽእል። ሕጂ ንዕኦም ጥራይ ከነጽርዮም ኣለና። እዚ ኸኣ ትኽ ብትኽ ሕብእብእ ዘይብሉ እዩ። ክሳብ መዓስ እዩ ሰብ ልቦና ገይሩ፣ ዓቕሊ ገይሩ ተጸቢዎም፣ ብዙሕ ኣስተውዒልና፣ ተዓዚብና ንሪኦ ኣለና። ግን ሕጂ ካብዚ ሰዓት ሕጂ ግን ፊት ንፊት እሙግያ ጌርካ ምጽራይ ጥራይ እዩ። ኣነ ሕጂ ክብሎ ዝኽእል ዘለኹ ሕጂ ኣብ ናይ ክነቅፍ እየ። ተስፋ ኣለም እየ፣ ሽመይ ኣለኩም፣ ኣድረሰይ ኣለኩም፣ ብዘየገድስ ዝነቅፍ ኣብ ሜዳ ዝተሰምዖ ኸኣ ኣብ ላይፍ ኣትዩ ይዛረብ። ብዘይ ንሕስያ ክነቅፍ እየ። 10 ሰባት ኣለውኒ ናይ ማዕበል ኣዳኽርትን ሸንከርትን ኮይኖምና ከፊኦምና ዘለዉ ነዚ ደቂ ሓደ ልቢ ብሽም ሃገራውያን ዝበሃሉ። ቀዳማይ ተጋዳላይ ወዲ ከንቲባ ናይ ማዕበል ቀዳማይ ሸንካሪ ምስ ማዕበል ክፍላይ ቀዳማይ ሸንካሪ ኮይንና ዘሎ። ካልኣይ ሳህለ መሓሪ፣ ሳልሳይ ጸጋይ ኣሽመላሽ፣ ራብዓይ ዮናስ ሓድጉ፣ ሓሙሻይ ጎይትኦም ተኽለ፣ ሻዱሻይ ስምረት ኪዳነ፣ ሻውዓይ ዋርሳይ ይከኣሎ ተታልል ዘላ መደናገሪት ማለት እዩ ኣድያም፣ ሻሙናይ ወዲ ኣርዓዶም ራህዋ ንኣምን። ቀንዲ ቀንዲ ኣዳኻሪት ዋና ካብ ደቂ ኣንስትዮ ኮይና ዘለኻ ኣልጋነሽ ፍስሓጽዮን፣ ፌቨን ኣብርሃም። እዚኦም እዮም ንዓና ፀሃይ ኮይኖም ዘለዉ። ነዚ ኩሉ ሰብ ህዝቢ ኤርትራ ወይ ነዚ ኩሉ ሰብ ዘናግፅዎ ዘለዉ ምስ ማዕበል ክፍላይ ኮይኖም ንዓና ዝሽንኩሉና ዘለዉ፣ እዚ ጉዳይ ቀዳሞት ከፊኦምና ዘለዉ እዚኦም እዮም። ነዚኦም ከዓ ፊት ንፊት ከዓ ክንፃረ ኣለና። ቀዳሞት ሸንከርቲ ኮይኖም ዘለዉ እዞም ሰባት እዚኦም ጥራይ እዮም። እዚ ኩሉ ህዝቢ ኤርትራ፣ እዚ ኩሉ ተዓዛባይ ዝናፀ ዘሎ በዚኦም ሰባት ጥራይ እዮም። ቀዳመይቲ ናይ ማዕበል ሸንከርትን መዳኽርትን ኮይኖምና ዘለዉ እዮም። ሄኖክ ሓወይ ብዝያዳ ዘረባ ኣብዚሐ ጥራይ በለይ። ዝኾነ ግን ካብኦም መልሲ ክፅበ ክዕዘቦም እዮም። ቴንክ ዩ። ኣዝየ የመስግነካ ተስፋኣለም ዕብዮ፣ የቐነለይ። ኦኬ፣ ኣነ እውን ብልቢ የመስግነኩም ደቂ ሓደ። ቴንክ ዩ። ሕራይ ካልኦት እውን ኣለኹም እንተኾንኩም ክሪአኩም እየ፣ እንተዘየለኹም ሙዚቃ ክህበኩም እየ ማለት እዩ። ቅድም ኢለ እየ ተሃዊኸ መስለኒ። ኦኬ፣ ሙዚቃ ዝበሃል ኣይትስደዱ። እቶም ሙዚቃ ወይ ገለመለ ሊንክ ትሰዱ ዘለኹም ሕጂ ይኣክል ኣብ ስራሕ ስለ ዘለና። ኦኬ። ኦኬ፣ የለኹምን እንተዘይተጋግየ። ስለዚ እንተዘየለኹም እንታይ ክገብር እየ? ሙዚቃ ከጋብዘኩም እየ። እንታወት ኤርትርያ ጽልመት ለትነብር፣ እት እኪት መንበሮ መሪር፣ ትትላኬካ ለይሰወረትካ፣ እግል ትስነን ዲቡ ሐመልማሎም ወዳይካ። ወድ መኒ ኣድም፣ እግል ከብዱ ሌጣ ይኮን ለነብር፣ እግል ሕሰቡ እግል ፈክር፣ ዓውል ክምሰል አለቡ እምበል ምድር። ምላእ ስለ ዝኾነ እዩ። እንታወት ኤርትርያ ጽልመት ለትነብር፣ እት እኪት መንበሮ መሪር፣ ትትላኬካ ለይሰወረትካ፣ እግል ትስነን ዲቡ ሐመልማሎም ወዳይካ። ወድ መኒ ኣድም፣ እግል ከብዱ ሌጣ ይኮን ለነብር፣ እግል ሕሰቡ እግል ፈክር፣ ዓውል ክምሰል አለቡ እምበል ምድር። ምላእ ስለ ዝኾነ፣ ከሚቱ ለሰበብ እለ ሸባብ ነብር ህሌት ፍንጌ ፍንጌ እት ክል አማክን ለተአንጎጌ ክብድ እንደ መልአት ነፍስ እንትትገርም ኩሉ ብላሽቱ ታሪክ ትውለዳዩ ሰኒ ህሌኮ ለልብል እቲ ምድሩ ኢናዩ ግራ እንደ ትረስዓ ሰቡ ወላ ንዋዩ ወላ አሚር ልባ ኩሉ ለቀብለዩ ላኪን ምን ሽም ዐሊ ሀበይ ሐይሰት ሞዳዩ። ጸላእኩም ሐውየ ሸባብ፣ ኣብ ሆር ኢትትዓደው እባ ጅላብ፣ ሐሰት ኢትቅርኦ እባ ጀዋብ፣ እት ምድርኩም ኣብሎ ሽኮ ሸዋብ፣ ሳፍራ ትትፈደላ ረማ ስጋብ። ኦሮ ፋርስ ዶላ አስተሽህድ፣ እላ ምድርና አልፍ ፋርሶታት ወልድ። ሰበት እሊ ሕና እግል ምድር ወምድር እግልና፣ ወባክ ቃሊ ደምና ዐውቴና አኪድ። ሕራይ ሰይድ፣ ኣዚና ነመስግነካ። ብዘይ ምድሪ ኣይንነብርን እወ። ኦኬ፣ ደበሳይ ደሊኻ ኣለኻ ምስ ደብሽ፣ ከመይ ኣምሲኻ? መርሓባ፣ መርሓባ ሄኖኮም። መርሓባ፣ መርሓባ፣ መርሓባ ወዲ ስዩም፣ ከመይ ኣምሲኻ? ጽቡቕ፣ ጽቡቕ፣ መስገን። ኩልኹም ዝዓበኹም ዝነኣስኩም ወድኹም ጓልኩም ኩልኹም ደቂ ኤረይ ደቂ ሓደ ልቢ ኩላህና ከመይ ኣለኹም? ከመይ ኣለና ገዛና? ብላዕ ወስተይ ዝመስል ትሪኦም ኣለኻ፣ ተኣኻኺቦም ብእዋኑ ሎምስ ከኣ ኩርሲ ሒዞም እንታይ ከም ዝኾኑ። ሕራይ ርኢኻ፣ ሕራይ ርኢኻ። ብጣዕሚ ጽቡቕ፣ እቲ ጸሓይ ካብ ቁሩብ ይትለይ በርሃውሃው እንዳበለ እንድዩ። እወ። እዚ ንፋስ ንባዕሉ ስለ ጽቡቕ፣ ጽቡቕ ምሸት እዩ፣ ጽቡቕ። ሕራይ፣ መርሓባ ደብሸ፣ ርኢኻ ዲኻ? ወታ ኣርእስቲ እኳ ቁሩብ ኣብ መንጎ ስራሕ ስለ ዝጸናሕኩን ዘለኹን ቁሩብ እንታይ ኣበልኳን፣ ግን ብዝኾነ ቁሩብ ሰሚዐያ እንድዮ። ካብኡ ናብኡ እውን ብጻይ ተስፋኣለም የዕብዮ ቁሩብ ክዛረብ ጸኒሑ ሰሚዐዮ ነይረ። ቁሩብ እውን ጠሚተያ ኣለኹ። ብዝኾነ ግን ኣነ እታ ርእይቶ ካብ ትማሊ ባው ትማሊ ኣብ ልበይ ዝጸንሐት እያ። ንሳ ከኣ እዚ ኣብ መንጎና ቁሩብ ድምፂ ምለሰኒ ኣሎ መስለኒ። እስኪ ካብ ዝኾን እስኪ ጽናሕ። ካብኡ ደሓን ቁሩብ ድምፂ ኣለዎ ግን ደሓን ምለሰኒ ስለ ዘሎ እዩ። ሕራይ እስኪ፣ ሕጂ ኸ? ደሓን ሓይሽ ምናልባት ሕጂ ሓይሽ ወ። ሕራይ። ሕጂ እንታይ እዩ እቲ ናተይ ድሌት ወይ እቲ ናተይ ሓሳብ፣ እቲ ናተይ ርእይቶ፣ ነንሓድሕድናሲ ንዋናጀል ኣለና ወይ ንዋናገል ማለት እዩ። ኣነ እንድሕር ኣባኻ ገጸይ ጽብዒተይ ኣመልኪተ፣ ንስኻ ናበይ ገጽካ ተመልክት። ሕጂ እዚ ከምዚ ባህርያት እዚ፣ እንተ ደኣ ንስኻ ንዓይ ትኸሰኒ ኣሊኻ ኾንካሲ፣ ኣነ ናብኡ መጽየ ንዓኻ ኣብ ቅድሚ ኣሕዋት፣ ኣብ ቅድሚ ሓፋሽ፣ እቲ ጸገመይ እንተኾነ፣ ንሰባት ንዑ ተገፍዑለይ ኢኻ ትብል። ካብኡ ሓሊፉ ግን ሰባት እውን ክቐርቡኻ ከለዉ፣ እንታይ እዩ ጸገም ክብሉኻ ከለዉ ይዝረብ ወይ እዝን እዝን እዮ ትብል ኢኻ። ብዝኾነ ግን፣ እዚ ነንሓድሕድካ ምውርጃር ተሪፉ መታን ናይ ሓባር መኣዲ ንቕድሚት ገጽና ናይ ሓባር ስራሕ ክትሰርሕ፣ ብሓባር ክንተሓቋቆፍ፣ ክንጠማመር፣ ክንፋቐር፣ ተፋቒርና ከኣ እቲ ነቲ ህዝብናን ሃገርናን ይጠቅም እዩ ዝበልናዮ፣ ምዝርራብ ይኹን ምርድዳእ ምምህሃር መታን ሓቢርና ክንረብሕ፣ ነቶም ኣሕዋትና ክምህሩና ዝኣትዉን ዝወጹን ዝደኽሙ ተጋደልቲ ይኹኑ ካልእ ለባማት ፈላጣት እውን ኣብ ክንዲ በበይንና ፋሕ ኢልና ንነብስና ጉሂና ወይ ንነብስና ጉሂና ንዕኦም ነጉህ እውን ዝያዳ ረብሓ ንኹላህና ንክኸውን ሲ ኣብ ሓደ እንተንጥርነፍ እዩ። ነዚ ንክኸውን ግን ካብ ምውንጃል ወፂና ናብ ሓደ መስርሕ ኣብ ሓደ ፅርግያ ክንከደሉ ንኽእል ኣገባብ መታን ንክርከብ እቶም ሰባት ገበን ገይሮም ዝበሃሉ ዘለዉ ወይ እውን ንሶም ገበን ገይሮም እብሉ እንተ ኣልዮም ኮይኖም ኣብዛ ገዛ እዚኣ ንኣብነት ኣብዚ ናይ ደቂ ሓደ ልቢ በቲ ሓደ ወገኑ ካብ ደቂ ሓደ ልቢ ከዓ ከም ዝኸውን ኣሎ በቲ ይበሃል እንተ ኣልዩ ስለምንታይ ዕድመ ዘይግበረሎም? እሞ እዞም ሰባት እዚኣቶም መፂኦም ከዓኒ፣ ንፅህና ናቶም ክገልፁ ዘይክእሉ፣ እንተ ደኣ ብተቐነ ብምፅላም ብፀለመ ይኽሰሱ ኣልዮም፣ ብኸቢድ ነቲ ዘፀልሞም ዘሎ ሰብ ወይ ዘፀልሞም ዘለዉ ኣካላት ብኸቢድ ከኽስስ ዝኽእል እዩ። ናይ ብሓቂ ከቢድ መቕፃዕቲ፣ ከቢድ ታሽሚ እዩ። ካብኡ ናብኡ እንተ ደኣ ንሳቶም እቲ ተኸሲሶምሉ ዘለዉ ነጥቢ ወይ እቲ ፅብዒት ዝወጣወጠሎም ዘሎ ተጋግዮም ኣለዉ ዝበሃሉሉ ዘለዉ ነጥቢ ከዓ እንተ ደኣ ጭብጢ ኣልይዎ ኮይኑ፣ እዞም ሰባት እዚኣቶም በቲ ዝፈፀምዎ ጌጋ ወይ ጌጋ ጎስጓስ ወይ ጌጋ ኣካይዳ ብኡ መጠን ክእረሙ እውን፣ ናታቶም ግዴታ ስለ ዝኾነ፣ እዚ ንክኸውን ግን ሓፋሽ እውን ክቐስም እንተ ደኣ ኮይኑ፣ ናይ ገዛእ ነብሱ ፍርዲ እውን ክህብ ተኾይኑ፣ ኩሉ ኦድየንስ፣ ኩሉ እቲ ህዝቢ ኤርትራ እውን ካብ ንእሽተይ ጀሚሩ እንድዩ እቲ ጸገም ከም ቁልዒ ጀሚሩ እዩ እንዳጓሃረ ዝኸይድ ወይ እንዳተባርዐ ሓደ ዓተር ይኹን ሓደ ከባቢ ዘቃጽል። ስለዚ ነዚ ቁልዒ እዚ ወይ ዝጓህሪ ኮይኑ ተቐይሩ ዘሎ ብእዋኑ ክግታእ እንተኾይኑ ስለምንታይ ዕድመ ክንገብረሎም ወይ ክግበረሎም ዘይከኣለ? እዚኣ ናተይ ሕቶ ርእይቶ። ንሶም መፅኦም መታን ነብሶም ክከላኸሉ። ሓደ ሰብ ንግዜ ንግደፎ፣ እዚ ድምፂ ግን ምለስኒ ኣሎ፣ ቁሩብ ኢሪቴት እዩ ዝገብር። ሓደ ሰብ ወይ ገለ ሰባት ክኽሰሱ ከለዉ፣ ሕደግ እያ፣ ኣብ ቅድሚ ኣሕዋቶም መጺእካ፣ ኣብ ቅድሚ ኣሕዋትካ ኮይንካ ንጽህናኻ ከተረጋግጽ ኣይኮነንሲ፣ ጠበቓ ጌርካ ከማን፣ ኣብ ቤት ፍርዲ ጠበቓ ወይ ኣበካቶ ጌርካ ከማን ንጽህና ናትካ ከረጋገጸልካ ጠጠው ትብል ኢኻ። ሕደግ ኣይገበርክዎን ትብሎ ኣይኮነንሲ፣ ጌርካ በዲልካ ከለኻ እውን ጠበቓ ገንዘብ ከፊልካ ኢኻ ንጽህና ናትካ ወይ ድማ ነጻ ክትኮነሉ ትኽእል ኣገባብ እትጣበቕ። እሞ ስለምንታይ እዮም እዞም ኣሕዋትና፣ ኣዋልድ ይኹኑ ወዳት፣ ከምዚ ዝኣመሰለ እንተሲ ጭብጢ ዘለዎ ድዩ ዘይብሉ፣ እንተ ሓቂ ድዩ ሓሶት፣ እዚ ጠቐነ ወይ ዝጠለመ ወይ ዝኽሲ ክሲ እዩ ብሓጺሩ። ዝኽሰሱ እንድዮም ዘለዉ፣ ጸለመ እዩ ወይ ምትዕዳው እዩ ኣይብሎን እየ። እንታይ ደኣ ስጋብ ብጭብጢ ዘረጋግጽ ነገር ንሶም እውን ንገዛእ ነብሶም ናታቶም ስጋብ ንጽህናኦም ዘረጋግጹ ቅድሚ ሰብ፣ ብዝኾነ ስለምንታይ እዩ ቅድም ዕድመ ገበረሎም፣ ካብኡ ከዓ እንተ ኣብዮም ዘይመጽኦም ንጽህናኦም ከረጋግጹ ቅድሚ ሓፋሽ እዞም ሰባት እዚኣቶም፣ እዚ ክሲ እዚ ዝኽሰስሉ ዘለዉ ዳርጋ ሓቂ ክኸውን እዩ ማለት እዩ። ክንብል ኢና ማለት እዩ። እዚ ናተይ ርእይቶ እዩ። እንተ ደኣ ኣብኡ መጺኦም እቲ ናታቶም ዘለዎም ርእይቶ ኣፍሲሶም ንጽህናኦም ቅድሚ ኣሕዋቶም ከኽብሉ ክኢሎም። ምኽንያቱ ንኹሉ ቅሳነት፣ ንኹሉ ዕረፍቲ፣ ንኹሉ ኣፎይታ ስለ ዝኾነ ነቲ ስራሕ እውን ካብኡ ናብኡ ንቕድሚት ገጹ መታን ክቕጽል ክኸይድ። ንሕና ጸገም ኣይኮነን። ምኽንያቱ ቁሩብ ክትቀያየም፣ ክትኳረ፣ ነንሓድሕድካ ክትካሰስ እንተ ብፍላጥ ብዘይፍላጥ ይከኣል እዩ። ካብኡ ናብኡ ግን ጌጋ ንምንታይ ኣጋጢሙ ዘይኮነ ካብቲ ጌጋ ጥራሕ ኢና ክንእረም ዘለና። ካበይ ኣትሒዝካ ከም ደቂ ሰባት መጠን ክንጋገ ንኽእል ኢና፣ ጌጋ ክንሰርሕ ንኽእል እንተ ብፍላጥ እንተ ብዘይፍላጥ። ግን እቲ ጌጋና ምስ እንእረም ጥራይ ኢና፣ ጥዑይ ዝኾነ ኣሰራርሓ ወይ ጥዑይ ዝኾነ ኣከያይዳ ከም ሰባት መጠን እውን ናይ ሰብ ህይወት ናይ ሰብ ናብራ ንነብር ኣለና፣ ከም ሰብ እውን ንሰርሕን ነበርክተን ኣለና ክንብል ንኽእል። እሞ ኣነ እዚኣ እታ ርእይቶይ፣ ካብዚ ንላዕሊ ዘረባ ከየብዝሓልካ ከም ርእይቶ ጥራይ እያ እዚኣ፣ ካልእ ኣይኮነትን። ሕራይ፣ thank you። የመስግነካ። ሕራይ፣ ድምፂ ቁሩብ ሕማቕ ጸኒሑ፣ ሶሪ። ኦኬ፣ ደሽኪ ገብረ። ዶሽኪ። ዶሽኪ፣ ደጊመ ክድውለልካ እየ፣ እንተ ብኣይ እንተ ብኣኻ መስመር የለን። ድምፂ ደይብሉ ኸውን ኣሎ። ሰላም ዶሽኪ። ዶሽኪ፣ ድምፂ ናትካ የለን፣ እንተ ናትካ እንተ ናተይ ጸገም ማለት ናተይ ድኸውን። ሓንሳብ ተጸበየኒ፣ ምትዕርራይ ክገብር እየ ሓንሳብ። ኦኬ። ካልኦት እውን ሃይ በሉኒ፣ እቲ ግዜ መታን ክንቁጥብ። ሸር ኤንድ ኢንቫይት ከኣ በልዎ። ደሓር እዚ ከይብለኒ ከይትብለኒ ኢልኩም ከይትስከፉ። ሶሻል ሜድያ ብክሳድ ምትሕናቕ ዘይኮነ ብሓሳባት እዩ። ሓሳባት ናይ ነፍሲ ወከፍ ኤሪትራዊ ከኣ ኣብ ሓደ ኮይኑ ናይ ሃገራዊ ረብሓታትን ናይ ሃገራዊ ዕላማታትን ንጉስጉሰሉ ስለ ዝኾነ፣ ኣደይ ክስቶ ከምዚ ከይትብለኒ፣ ኣቦይ ክስቶ ከምዚ ከይብለኒ ዝበሃል የለን። ኦኬ። ሓንሳብ፣ ምኽንያቱ ድምፂ ተዓፂኒ እንድየ፣ ነተዓራሪ ኣለኹ። ኦኬ። ኦኬ። ኣራይ። ሃሎ። ዶሽካ። መርሓባ። መርሓባ ብታይ። መርሓባ። እስኪ። ኦኬ። ሰላም። መርሓባ። ጽናሓና እስኪ። ጽናሓና ሓንሳብ። ኦኬ። ሰምዓና ኣለኻ ሕጂ? እወ፣ ሰምዓካ ኣለኹ ኣነ። ቀጽል ሕጂ፣ ኻላስ፣ ቀጽል፣ ቀጽል፣ ሰምዓካ ኣለና ሕጂ። ኦኬ፣ ሰምዓኒ ኣለኻ ሕጂ? እወ፣ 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 እወ። ጽቡቕ ሰምዓካ ኣለና፣ ቀጽል። ኦኬ፣ መጀመርያ ሰላም በለለይ፣ ኣልፍ ኣልፍ መሃለይ፣ መደረክ ሓደ ልቢ። ዋላ 2000 ከማን ሂበልካ ኣለኹ። ኦኬ፣ ኣርእስቲ፣ ጻህያይ ናይ ዓጋመ ከመይ ጌርና ንእለዮም እያ ዘላ። እወ፣ ልክዕ። እዚ ምኽንያቱ እቲ ናይ ወያነ ከምዚ ክቡር ፕሬዚደንትና ዝበሎ እቲ ጌም ተወዲኡ፣ ጸወታ ተወዲኡ። ግን ወያነ ዘሪእዎ ዝኸደ ጻህያይ ስለ ዘሎ ከመይ ጌርና ንጽሃዮ፣ ከመይ ጌርና ንጽረጎ? ኦኬ። እንቶም ዘራእቶም ኢና ንገብሮም ንኽእል። እንቶም ዝዘርዋ፣ ኦም እዮም እምበር እያ ዘላ ሕጂ። ራይ። ሕጂ እዞም ሕጂ እኳ ጀሚሮም ኣለዉ እንድዮም። ትማሊ ጀሚሮም፣ ሕጂ እውን ጽቡቕ ገጾም ጸኒሑ ዝሓወ ማለት እዩ። ኣነ እውን ዋላ ሳይ ደሽ እውን ክዛረቦ ጸኒሖም ማለት እዩ። እዞም ሰባት እዚኦም ሓቀኛታት ተኾይኑ የቕረቡ ሕጂ። ሓቀኛታት ተኾይኖም ይቕረቡ። እቲ ህዝቢ እውን እዚኦም ቅድሚ ሕጂ እውን ኣይቀረቡን። ይቕረቡ፣ ደውልና፣ ሓቅነት ተልዎ ክንዛረብ፣ ካብኣኩም ንረኽቦ ኢልናዮም ደወሉን ማለት። በዓል ዕርዲ፣ በዓል ማዕበል፣ በዓል ወዲ ሳውራ ማለት። ኣይደወሉን። እዚኦም ከዓ ስቕ እንድሕር ኢሎም ሕጂ ከዓ እቲ ነገር እዩ። ነዚኣቶም ምምላይ ከዓ ንሕና ክንቃለስ ኢና። እዚኣቶም ከይተቃለሱ ሰላም ኣይረብን እዩ ማለት እዩ። እቶም ዝለኣኽዎም ሰላም ገይሮም ናብ ህዝቦም ሓስቡ። ንኤርትራ ባድመ ሂብና ዋላ ዶሽካ እንታይ ኮይኑ እዩ መስመር? መስመር መስለኒ። እስኪ ደጊመ ክድውለልካ እየ ዶሽካ። ሰምዓኒ ኣለኻ ዶሽካ? ሰምዓካ፣ ትፈልጥ ኣሎ ምሽ? መስመርካ እንዲ ትቆራረጽ ዘሎ፣ ሕማቕ ኣለዎ መስመርካ። ቀልጢፍካ ወድእ። ኦኬ፣ ኣራይ። ሕጂ ሰምዓኒ ኣለኻ? እወ፣ ሰምዓካ ኣለኹ። ቀጽል ዶሽካ። እዞም ሰባት እዚኦም ንሕና ክልለዩ ኣለዎም። እቶም ዝኣምሰሉ እውን እቶም ክወፁ ኣለዎም። ኩሎም እቶም እንፈልጦም ክነውፆም ኣለና እሞ፣ ንሕና ከዓኒ ኣንጻሮም ከዓ ክንቃለስ ንክእል ኣለና ማለት እዩ። ኣንጻሮም ክንቃለስ ንክእል፣ ኣንጻር ህዝብና ይቃለሱ ኣለዉ፣ ኣንጻርና ይቃለሱ፣ ኣንጻሮም ከዓ ክንቃለስ ኣለና። እዞም ሰባት እዚኦም ከዓኒ ሎሚ እንተዘይቀሪቦም፣ እቲ ኩሉ ህዝቢ ዝስዕብ ዘሎ ምላሽ እንተዘይሂቦምሉ፣ እቶም ምዃኖም ናይ ስርቂ ኮይኖምና ዘለዉ ከዓ እቶም ምዃኖም ተረዲእካ ነዞም ሰባት እዚኦም ብዕኡ ክንሕዞም ንክእል ኣለና ማለት እዩ። ሕራይ፣ thank you። ነዞም ሰባት እዚኦም ዝጥይቕዎ ዘለዉ ሰባት፣ ነዞም እሾኽ ዝዘርኡ ዘለዉ ሰባት ከዓኒ፣ ነፍሲ ወከፍ ኣለዉ ዓበይቲ፣ ከም በዓል ኣቦና ወዲ ማለት እዩ፣ ከም በዓል ከምዚኦም ዝኣምሰሉ ከዓኒ ነዚኣቶም ረኺቦም ክዘራርብዎም ክኽእሉ ኣለዎም። እዚኦም ተዘራሪቦም ሓቀኛ እንድሕር ኮይኖም፣ ሓቀኛታት እንድሕር ኮይኖም ይቕረቡ። ራይ። እዚ ሓቀኛታት ተኮይኖም ብሕጊ መሰረት በቶም ዓበይቲ ሰባት ብሕጊ መሰረት ይኸይዱ። ንሕና ከዓኒ ኢልና ከዓኒ ክንሕዞም ኢና፣ ንቆፃፀሮም ኢና፣ ኣንፃሮም ክንጓዓዝ ኢና ማለት እዩ። Thank you። እዚኦም ከዓኒ ድሕር ኣይንብሎም ኢና። እቶም ዝኣምሰሉ ተልዮም ከዓኒ ኣምፁልና ኣለዉ መሊኦም። ንሕና እኳ ዓቕሚ ስለ ዘይብልና ኣይፍለጥናዮምን። እቶም ትፈልጥዎም ከምዚ ትማሊ ዝበሉ፣ ዝዛረቦም ዝነበረ በቶም ኣርእስቲ ይጀምሩ ዘለዉ፣ በቶም ዓበይቲ። እዚ ሓውና ሕጂ ክገልፆ ዝፀንሐ ከምኡ ፅቡቅ። ከምኡ ኣለዉ ኣምፅዎም እሞኒ፣ ንሕና ከዓኒ ክንቃለሶም፣ ከምቶም ተቃለስና፣ እቶም ኣቦታቶም ወዲቖም ዘለዉ፣ እቶም ዝለኣኽዎም ሰባት፣ ከምኦም ነዚኦም ክነውድቖም፣ ኩሎም ክቃልዑ ኣለዎም። ድሕር ክንብል የብልና። ሎሚ ኣብዚኦም ክንስሬና ክንዓፅፍ ከለና እዚኦም ድሕሪ ወፂኦም ከዓ ኣለዉ ኣብ ውሽጥና መፂኦም ኣለዉ። ምስሎም ቀይሮም፣ ኣስማቶም ቀይሮም፣ ኣስማት ናይ ጀጋኑና ሒዞም ባንዴራና ተሲሎም መፂኦም ኣብ ውሽጥና ሕልኽልኽ ኢሎም ኣትዮም ኣትበሉና እንዳበሉ ሕልኽልኽ ኣቢሎምና ዝጠው እዚኦም ኮድን ተገልቢጦም መፂኦም ኣለዉ። ነዚኦም ከዓ ንቃለሶም እዮም ማለት እዩ። ኣርእስቶም ነጊርኩምና ኣለኹም፣ ሒዝናዮም ኣለና። ኣንፃሮም ከዓ ኢና ክንቃለስ ኢና ማለት እዩ። ሕጂ ተሓለልና ከምቲ ናይ ቀደም ዓጢቕና ከምቲ ዓጢቕና ሓዝናዮ ዘውደቕናዮ ዓጢቕና ከዓ ነዚኦም ምራዮም ቀሊል ስለ ዝኾነ ኩላና ስርሐ ኢልና ክንሕዞ ብዕቱብ ክንሰርሓሉ እናበልኩ ዘረባ ይዓፁ። ታንክ ዩ ደሽኪ። መስመርካ ብጣዕሚ እንዲ ሕማቕ ዘሎ ህውኸካ ዘለኹ። ታንክ ዩ፣ ኣዝየ የመስግነካ። መስመር ዳርጋ ሕማቕ ኣለዎ። ገባ እንደር ኢኻ ዘለኹ። ሓራይ። ሓራይ፣ ታንክ ዩ። ሓራይ። ኦኬ። ተስፋሃንስ ጸጋይ። ተስፋሃንስ ጸጋይ። ሃሎ። ሃሎ፣ ወዲ ጸጋይ፣ ከመይ ኣምሲኻ? መርሓባ፣ መርሓባ፣ መርሓባ። ሄኖክ። ሰላም ድዩ? ከመይ ኣምሲኹም? ሰላም በለልና እስከ ነዚ ክቡር ህዝቢ። ኣራይ፣ ሰላምታኻ ጣዕሚ ይብሉ ኣለዉ። ትከታተለና ኣለኻ ዲኻ? እወ፣ እከታተል ኣለኹ፣ ኣትየ ኣለኹ። ቀጽል ሕራይ። ያ፣ ጸሃያይ ወያነ ዝገደፎ ኣሎ እሞኒ፣ ጸሃያይ እዚ ብኸመይ ጌርና ንከላኸሎ እንድያ ዘላ እዛ ሓቀይ። እወ፣ እወ። ከመይ ጌርና ንጸርጎ፣ ከመይ ጌርና ንኣድዮ እዩ። እወ፣ በቃ ጽቡቕ። ሕጂ ኩሉ ግዜ ታሪኽ እንታይ እዩ ዝምህረና? ንሕና ዝነበረ ዝሓለፈ ምድጋም እንተዘይኮይኑ ለውጢ ከምጽእ ዝኽእል ሰብ የለን። ልክዕ እቲ ዘረባ ሕጂ ዓንደቦ እዩ ተዛሪቦም እዮም። ከምኡ ጥራሕ ዘይኮነ ግን እዞም ሰባት እዚኣቶም ሕጂ ንዛረብ ኣለና። ኣነ ከም መትከል፣ ከም ፕሪንሲፕል ኣነ እንታይ እየ ዝብል፣ ኤርትራውያን እዮም፣ ሰባት እዮም፣ ኣብ ዝርዝር ከይኣተና። እዚ ሶሻል ሚድያ ከዓ ንሕና ኤርትራውያን ስለ ንፋቐር ኢና ንነቓቐፍ ዘለና። ተነቓቒፍና ኣብ ሓደ ንኽንመጽእ መታን ኢልና ኢና። ከምኡ ምዃኑ ኣነ እርድኣኒ ይፈልጥ እየ፣ ኩላትና እውን ንፈልጥ ኢና። እዞም ሰባት እዚኣቶም ብርግጽ ኣንጻር ዕላማን ሃገርን እኸዱ ከም ዘለዉ ኣስማቶም ክስቶን ክስቶን እንዳተባህሉ ይለዓሉ ኣለዉ። ኣብ ዝሓለፈ ነይሮም፣ ሕጂ ይመጽእ ኣሎ። ስለዚ እዚ ጉዳይ ብቐሊል ክረአ ዘለዎ ጉዳይ ኣይኮነን። መን ሓላፍነት ሂቡኩም ብዛዕባ ሰባት ትዛረቡ ወይ ብዛዕባና ትዛረቡ ክብሉ ይኽእሉ እዮም። ኣብዚ ማሕበራዊ ሚድያ እዚ ግን ንሕና ስልጣን ኣለና። እዚ ዲሞክራሲ መሰል ናይ ሰባት፣ ንሕና ኤርትራውያን ስለ ዝኾንና፣ ኤርትራውያን ከዓ ስለ ዝኾኑ ኣብ ደንቤና መፂኦም ጉልሓይ ከእትዉልና ክበትኩና ኣይነእትዎምን ኢና። እዚ ጉልሓይ እኮ እዩ እዚ። ስለዚ እንታይ እዩ? እዞም ሰባት እዚኣቶም ብንጹር ኣብ ሃገራውያን በዓላትና ኣብኡ ትሪኦም። ኣብ ንሕና እኮ ትካል መንግስቲ ኣለዎ፣ ስርሑ ኣለዎ። ይኹን ንሕና ኣካል ናይቲ መንግስቲ ኢና። እንታይ ማለት እዩ? ኩላትና ሃዲምና መፂና። ልክዕ ኩሉ ሓቂ እዩ። ዋላ ሃዲምካ ምጻእ ኣብ መትከልካን ኣብ ዕላማኻን ደጊፍካ ክትከይድን ኣንጻር ዕላማኻ ክትከይድን ካልእ እዩ። ስቕ ክትብል እኮ ትኽእል ኢኻ ኣፍካ ሒዝካ፣ ዘይተበርታዕካ ነገር ተልዩ። ካብኡ ሓሊፉ ነቲ ባዕልኻ ዝነበርካዮ ዕላማ፣ ባዕልኻ ዝኮስኮስካዮ ዝተጋደልካሉ ዕላማ ኣንጻሩ ትኸይድ እንድሕር ሃሊኻ ኮንካ፣ እዞም ሰባት እዚኣቶም ልክዕ ከምዚ ናይ ኩርምቲ ናይ ንግሆ ጉሕጉሕ ኣቢልካ ምውፅኦም ጥራይ እዩ። ግን ብስምዒት ኣይኮነን ክንከውን ዘለና። ምናልባት እዞም ሰባት እዚኣቶም ኣብ ሚድያ መፅኦም ኣለዉ፣ ሕጂ እውን ንዛረብ ኣለና፣ ይምፅኡ። ዘረባ ሓደ ሰሚዕካ ኣይትፍረድ፣ ስራሕ ዘይብልካ ዕዳጋ ኣይትውረድ ዝበሃል ምስላ ኣሎ። ይምፁ፣ ደንቢኦም እዩ። ፕሪንሲፕል ናቶም ንፍለጦ እስከ፣ እንታይ እዩ ርድኢቶም? እቲ መርገፂኦም እንታይ እዩ ዘሎ እስከ? እንታይ እዩ መርገፂኦም? እንታይ እዮም ኮይኖም እስከ ይዛረቡ፣ ገዝኦም እዮም መፂኦም ርኢቶም ይዛረቡ። ኣነ ብመትከል ከምዝን ከምዝን ይቃወም እየ እስከ ይበል እቲ ሰብ፣ እቲ ዝዝረበሉ ዘሎ ሰብ። ስቕ ኢልካ ኣይኮንካን ትዛረብ። ንሕና ስቕ ኢልና ክንርኢ ንኽእል ኢና፣ ከም ትብሎ ዘለኹም እንድሕር ኮይኑ። ክሳብ ሕጂ ዋ፣ ኣንታ እንታይ እዩ፣ እንታይ እዩ ህምፀይና ኣለና። ሕጂ ግን እቲ ሰዓቱ እንዳኣኸለ ስለ ዝኾነ፣ ዝኾነ ሰብ ብኣገባብ ክሪኦም ክኽእል ኣለዎ፣ ብስነ ስርዓት ክተሓዝ ክኽእል ኣለዎ። ንሕና ኩሎም ንሪኦም ኣለና፣ ንርኢ ኣለና። እዚ ዘረባ እዚ ክሳዕ ክንዲ ዝኣኽሉ ሰባት፣ ዓቕሚ ዘለዎም ሰባት፣ ከምዚ ዓይነት ኣካይዳ ዝወስዱ ኮይኖም ብጭቡጥ ዘይተሓዘ ዘረባ ከም ዘይትዛረቡ ንሕና ኣረጋጊፅና እውን ንፈልጥ ኢና። ስለዚ ክዕደሙ ነይርዎም ኢልና ኣይመፁን። ሕጂ ከዓ ንዛረብ ኣለና። ፀያይ ክምሖ ተኮይኑ ካብ ስሩ ክምሖ ክኽእል ኣለዎ። እዚ ማለት ከዓኒ ብንፁር ዓይኒ እንቁልካ ምውፃእ ጥራይ እዩ። በስ የለን። ዓይኒ ተደሊኻ ዓይኒ ክተጥፍእ ክትክእል ኣለካ። ስለምንታይ ኣብ ውሽጥኻ ኣቲኻ፣ ኣብ ውሽጢ ሓደ ደንበ ኣቲኻ ምዕግርጋር እዚ ኩሉ እንታይ ኣምፅኦ? እዚ ኩሉ እዚ ፅቡቕ ስለ ዘይኮነ፣ ሕጂ እውን ፃህያይ ካብ ስሩ ንክምሖ፣ እቲ መሸላን እቲ ፃህያይን ሰዓርን መሸላን ሓደ ዝመስሎ በቆልዎ ኣለዉ። ክንፈላልዮም ሓያል ፃዕሪ ስለ ዘድሊ ነቲ ፃህያይ ካብቲ እኽሊ ፈሊኻ ንኸተውፅኦ ረቂቕ ብልሓት የድልየካ። ስምዒትካ ምቁፃር የድሊ። እቶም ፍሩያት ዝበሃሉ ነቲ ሕማም ዘተኣታትዉ ዘሎ እንድሕር ተቐንጢቦምካ እቲ ሕማም ክሓዊ እዩ። ስለዚ ፃዕሪ ክቕፅል ኣለዎ። ሓቅን መትከልን ኣሚንካ ከዓኒ ኣብ ከባቢኦም ከዓ ዝምልከቶ ኣካል ተልዩ ብኣገባብ እቲ ህዝቢ ምስኦም ስለ ዘሎ እቲ ዝከታተል ዘሎ ህዝቢ ብንፁር ፈሊጡ እንታይ ይብሉ ከም ዘለዉ ክፈልጥ ክእል ኣለዎ። ኣብ ኩሉ ዓለም ኣሎ ህዝቢ፣ ኣብ ኣሜሪካ ኣሎ፣ ኣብ ኤሮፓ ኣሎ፣ ኣብ ዝኸድካዮ ኣብ ብምሉእ ብምሉእ ኩላትና ኣለና ተዘሪእና። እዞም ሰባት እዚኣቶም ከዓ ሓንቲ ስጉምቲ ክኸዱ ይክእሉ እዮም። ናይ ብሓቂ እዚ ሓቂ እንድሕር ኮይኑ ሓንቲ ለይቲ እውን ክሓዝሩ ይክእሉ እዮም። እዚ ማለት ክንቀትሎም ኢና ኣይኮነን ዘረባ። እቲ ሚድያ ናቶም ዕፆ ምዃኑ ጥራይ እዩ። ጠጠው ክብል ከም ምዃኑ። ብምንታይ? ብሓይሊ ናይ ህዝቢ፣ ብንቕሓት። ኣንፃር ዕላማኻ ብሽም ስእልታትካ፣ ብሽም ታሪክ ህዝብኻ፣ ብሽም ገድልኻ እንድሕር ዝሽቅጥ ኣልዩ ኮይኑ ሰብ እቲ ህዝቢ ኣይስዕቦን፣ ዕፆ ባዕሉ። ዝኾነ በትሪ ይድልየካን እዩ። ናብኡ ምክታል ምግዳፍ ጥራይ ዘድልየካ። ስለዚ ነዚ ክትዓጥዎ ተኾንካ ከዓ ተሰሚዕካ ምዝራብ ዘይኮነ፣ ምዕግርጋር ዘይኮነ፣ ባእሲ ዘይኮነ፣ ከምዛ ሒዝካያ ዘለኻ ኮፍ ኢሉ ኮፍ ይበል። እቲ ሰብ ከዓ ኣበይ ስዕብ እቲ መድረክ ንዕኡ እዩ። እቲ ናፅነት፣ እቲ ሶሻል ሚድያ፣ እቲ ፍሪደም ተዋሂብና ዘሎ ከነማዛዝን ስለ ዝኾንና ሓቀኛታት ተኮይኖም ዋላ ኣብ ሚድያ ናቶም ይኽፈትዎ ዝርእሲ እዚ ንሕና ኣብኡ ኣቲና ክንዛረብ ኢና። ንሕና ይዛረቡ ኮይኖም ንሶም ኣብቲ ንሕና ከፊትናዮ ዝብልዎ ሚድያ ኣብኡ ይኽፈትዎ ዝርእሲ እዚ ኣብኡ ክንዛረብ ኢና። ኣነ ንዝኾነ ሰብ ኣይድግፍን እየ። ንዓኻ ኣይድግፈካን እየ፣ ነቲ ሓደ ኣይድግፎን እየ። ንሓቂ ግን ይድግፍ። ንህዝቢ ኤርትራ ምስ ወያነ ኮይኑ ዘቁስል ብመትከል ኣነ ፕሪንሲፕል ናይ ህዝባዊ ግንባር ኣነ እቃወሞ እየ። ብተሪር። ኣብዚ ዘይኮነ ከዓ ዋላ ኣብቲ ደንቢኦም እንተ ደኣ ዕድል ሂቦምና ኣይእትውና እንዳኣዮም እምበር ትብልዎም ዘለኹም ደንቢታት ፈቲናዮ ኢና። ኣይእትውኻ እንዳኣዮም እምበር ኣቲና ስምዒትና ዘይኮነስ ርድኢትና ምነገርናዮም። ዘይደንቤና ተኾነ ሕጂ እውን ደንበ እዚ ብንቕሓትና ክንዓፅዎ ኢና። ንቕሓት ኣሎ፣ ብቕዓት ኣሎ፣ ሰብ ኣሎ። ንሕና ግዳ ከይዓቕሚ ኣለና፣ ዓቕሚ ዘለዎም መሊኦም ኣለዉ። እንድሕር ከምዚ ኮይኑ ገና ንሕና እውን ኣለና፣ ገና ዓጢቕና ኢና። ባክ ተደልና ተኽ ምባል ኣይንስእን ኢና። ምናልባት ዓቕልን ትዕግስትን ክንገብር ውልቃዊ ጉዳዩ ሰብ ስለ ዝሓዘ ዘይኮይኑ ስኢልካ ከም ድላይካ ምዕንዳር ዝበሃል የለን። በቃ በልዎም፣ ጠርግፍዎም። ሓቂ ሓቂ እዩ። ቅድሚ ሓቂ ደው ዝብል ሓሳብ ከዓ የለን። ወደሓንኩም። ደሓን ርኸቦ ጸጋይ፣ ኣዝየ የመስግነካ። የቐንየለይ። ሕራይ። ጋሽ ባርካ። ጋሽ ባርካ። ሄሎ፣ ሄሎ፣ ሄሎ። መርሓባ ጋሽ፣ ከመይ ኣምሲኻ? መርሓባ፣ ሰላም እዩ። ሰላም ዲ ሓቢቢ? ቤላ፣ ቤላ። ኣነ ሕቶ እያ ዘላትኒ ንዓኻ። ሕራይ፣ ቀጽል። ኦኬ። ኣብዚ ሚድያ መጀመርያ ትማሊ ዝተዘርበ ዘረባ ኩሉ ሰብ ኣብኡ ዝከታተሎ ዝነበረ፣ ኩሉ ሰብ ዝፅሕፎ ዝነበረ፣ ሕጂ እውን ኩሉ ይፍለጦ እሞ ብዝተረድኣየ መንገዲ ከዓ ይረዳእ እዩ። ኮሎኔል ግመ ኣብ ሓፋሽ እንቃዕ ህይወት ደቂ ዓጠቕ ዝብል መፅዩ ኣብ ናይ ማዕበል ክትከታተሉ ኣለኩም ኢሉ ዝተዘርበ ዘረባ፣ ምክንያቱ ኩሉ ህዝቢ ክፈልጦ ኣለዎ። በቲ ዝጥዕሞ ከዓ ይረዳእ እዩ። ኣነ ከዓ ሓደ ኣብቲ ኣባል ኣብቲ ገዛ ኮይነ ዝነብር ዝነበርኩ ሰብ እየ፣ ስጋብ ሕጂ እውን ኣብኡ ዘለኹ እየ። ስማዕ፣ ኣይ፣ ኦኬ። ስማዕ ኣለኻ። ሕጂ እታ ኣብኣ ዝበላ፣ ምክንያቱ እዚ ነፃ ፍሪደም ተጠቒምና ክንዛረብ ንክእል ኣለና እንዲ ዝበሃል ዘሎ ንህዝቢ። እወ። እቲ ትርጉም ግን ይተርጉሞ እቲ ሰብ። ኣብኣ ዝተዘረባ ዘረባ ዓዲምና ንሕና ናብቲ ገዛ ምስ ኣምፀናዮ፣ ኣብኡ ምሳና ኣምስዩ ከም ሰብ ዝተዛረባ ቃል ኣብኣ እንታይ እያ? ኣነ ኣብ ናይ ማዕበል ሚድያ እዛረብ እየ ኣትየ። ሕጂ ናብዚ ዓዲምኩም ክተምፅኡ ከለኹም ሲ ኣብቲ ብዙሕ ሰብ ኮይነ ክምህር ከለኹ ግዜ ይቁጠበለይ ንዓይ ኣይተትኩምኒ። እዚኣ ቃል እዚኣ እዩ ተዛሪቡ። ሰብ ዝተረዳእየ ርዳእያ፣ ነናቱ ፀገም ከኣኒ ይኹን እቲ ፀገም። ኣነ ግን ሓንቲ ሕቶ ንዓኻ ክሓተካ ደልየ ኣለኹ። ሕራይ። እዚ ኣብ ዝተፈላለየ ኩርናዕ ዓለም ተቐሚጡ ሃገራዊ ከምዚ ኩላህና ኣብ ሓደ መስመር ሃገራዊ ኢልና ንዝምሮ ዘለና መዝሙር ብናይ መለክዒ ጭብጥታት ሒዝኩም ኢኹም ጭብጥታት ኣለና ወያነ ዝዘርኦም ኢልና ኣብዚ ኣርእስቲ ምፂና ክንዛረበሉ ዘኽእለና ዘሎ። እቲ ሰብ ከ ስለምንታይ እዩ ኣምሊኹ ወይ እውን ኣሚኑ ነዚ ቃል እዚ ከምዚ ዓይነት ዘረባ ክዛረበሉ ዝኽእል ዘሎ? እዚኣ መልሲ ካባኻ ጽበ። ወደሓንካ። ሕራይ፣ ደሓን ርኸብ። ኣዝየ የመስግነካ። ኣኔለይ ጋሽ። Thank you። ኢለን ኢዮብ፣ ኢለን ኢዮብ፣ ኢለን ኢዮብ። ሄሎ ሄኖክ። መርሓባ ኢለን፣ ከመይ ኣምሲኺ? ኣለኹም። ደሓን ኢና፣ ደሓን ኢና። በዓላት። እንኳዕ ደሓን መጻኺ። ኣይደወልናን። ንኻልእ ሰብ ዕድል ክንህብ ኢልና። ጸገም የለ፣ ጸገም የለ። እዚ ኩሉ ግዜታት ኣይደወልኩን። ሎሚ ግን በቲ በቲ ጾም እዩ። ረቡዕ ከዓ እዩ ሎሚ። ሕጂ ብዛዕባ እዛ ናይ ወያነ እታ ሚሐ ናይ ኣዴታትና ኣይክትሕልፎምን እያ። ዋላ ብገለ ኣብቲ ማእት ከም ገለ ኢሉ ሕልፍ ተኢሎም፣ ጽንሕ ኢለን ኣዴታትና ካብ ሚሐ ገይረን ኣውፅእ ክብሉ። እታ ካልአይቲ ዘረባ እኳ ንዓይ ኣይትምልከትን እያ፣ ግን ጾም ስለ ዝኾነ ኣሕዋት ምስ ዝፋቐሩ እብላ ኣዴታትና ጸላኢ ባርሩ። ሕጂ ንሕና ነንሕድሕድና ባዕልና ኢና ንተሓቋቆፍ ንኽእል። መገዲ ኣይንሃብ ሓደራ። ቻው በሉ። ታንክ ዩ፣ ታንክ ዩ። ራይ፣ ራይ። ሃይ በሉኒ እስኪ፣ ኣለኻ መስለኒ። ሳህለ መሓሪ፣ ሳህለ መሓሪ፣ እስኪ ብቲ ፕራይቨት ሃይ በለኒ። ክበካ ዕድል ቀዳምነት ንዓኻ፣ ቅድም ቀዳምነት ንዓኻ ስለ ዝግባእካ እዚ ሚድያ። ሳህለ መሓሪ ኣብዚ ፕራይቨት ሃይ በለኒ። ኦኬ። ኩልኹም እቶም ኣስማትኩም ዝንቀፍ ዘሎ ዕድል ክንበኩም፣ ቅድም ናባኹም ምፁ፣ ቅድሚ ንሕና ስራሕና ምጅማርና። ኣሎ። መርሓባ ጓል ቀሺ። ከመይ ደሓን ዶ ኣምሲኹም? ሰላም እዩ፣ ሰላም ጓል ቀሺ። ይድገም ኣሎ፣ ኣጥፊአ ክድውለልኪ። መስመር እዩ። ኦኬ፣ ኦኬ፣ ሰምዕኒ ኣለኺ? እወ፣ ኣነ ዳ ሰምዓካ ኣለኹ። ኦኬ፣ ቀጽሊ ሕጂ፣ ንሰምዓኪ ኣለና፣ ንጹር ኣሎ ሕጂ። ሕራይ፣ ሕራይ፣ ሕራይ። ተማም፣ ጠዋለታ ኣርእስቲ ክንኣቱ። ሕራይ። ጻህያይ፣ ጻህያይ ኣለውና እንዲና ንብል ዘለና። ጻህያይ ኣብ ኩሉ እዩ ዘሎ። ወላ ኣብቲ ቃልሲ ጻህያይ እንዲ ነይሩ፣ እቲ ጻህያይ ግን መን ጽህዮ መሲሉካ? እቲ ንቑሕ፣ እቲ መስተውዓሊ፣ እቲ ገስጋሲ። ኣብዚ ከዓ ጻህያይ ኣለውና። እቶም ጻህያይ ከ እንታይ ኢና ክንገብር ዘለና? ስቕ ኢልና ዲና ክንርእዮም? ወላ ብደረጃ ንቕሓትና ነታ ሃገር ክንኮና እንተኮይና ክንጽህዮም ኣለና። ወላ ሕጂ ከም ተስፋ ኣለም ክብሎ ዝጸንሐ ሽም እናጠቐሰ ክብሎም ጸኒሑ። ድሕሪ ሽመይ ተጠቒሱ ኣነ ራህዋ ከምዝን ከምዝን ኣላ እንተሕር ኢልኒ ግንባር ክሃርም ኣለኒ፣ ክወፅእ ኣለኒ። ድሕሪ ውዒለያ ርእሰይ ክቐብር እየ። ኣይወዓልኩዎን ግን እንታይ እየ ዝገብር? ሕብእኒ ኢለ ጉድጓድ ወካይራ ጥራሕ እየ ዝፍትሽ። ድሕሪ ርእሲ ተኣማንነት ኣሊኒ ግን ኣብ ሙሉእ ላይፍ እዩ ሰብ ዝሰምዓኒ ዘሎ ሽመይ ትለዓል ኣላ እዚኣ። እሞ ከዓ ብዛዕባ ሃገር ኣብ መርገፂ እሞ ከዓ ምስ ወያነ ዝሕሰብ እሞ ምስ ሓሳዊት ምስ ቃጠሪት ኣብቲ ናብትን መላኽዒ ካብዚ ካብ መላኽዒ ዝብሉና ኣድሕነና እዩ። ወላ ጌጋ ወላ ተሰሚዕዎም ይኸውን፣ ወላ ፅቡቅ ዝገብሩ ዘለዉ መሲልዎም ይኸውን፣ ወላ ብምድንጋር ዝገበርዎ ተኮይኖም ንሕና ዝን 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 ስለ ዝኾንና እምበር ብከምዚ ይኮንናን ኢሎም ንሶም ከማን ክምጉቱ ኣለዎም። ነብሶም ሓራ ከውፅኡ ኣለዎም። ድሕሪ ናይ ብሓቂ ጉጉያት ኮይኖም ከዓኒ ሰላሕ ኢሎም ከም ፃህያይ ኮይኖም ከዓ ይተኣለዩ። ገሊፅዎም ስለ ዝኾነ ኣነ ውዒሎም እሞ ኣይወዓልዎም ኣይኮነን። ሕጂ እዞም ሰባት እዚኦም ሽሞም ኣይፈልጦም፣ ገፆም ኣይፈልጦም። ኣነ ሕጂ ስለ ተገልፁ ግን ኣብዚኣ ክወርዱ ኣለዎም። እቶም ናይ ወያነ ተረፍ መረፍ ዝገደፈልና፣ እወ ወያነ ዝመተ ዘይመስሎም እኳ ኣለዎ። ሕልሚ ግበረልና ዝብሉ ዝሓድሩ ኣለዉ። ሄኖክ፣ ሕልሚ ግበሮ፣ እዚ ናይ ወያነ ዝብልዎ ዘለዉ ሕልሚ ግበረልና ዝብሉ ኣለዉ። ምክንያቱ ከይመፆም ሓቂ ከይኮነሎም ዝምህለሉ ዝሓድሩ ኣለዉ። ወላ ኤርትራውያን ኮይኖም ባንዴራና ተኸዲኖም ድዮም ገስገስቲ ተመሲሎም ድዮም ብሽም ሃገር ዝቕሽሹ፣ ግን እታ ሓንቲ ልቦም ኣብታ ሓንቲ ስለ ዘላ እስከ ወያነ ሳየጥፋኣልና ዳ ሕልሚ ግበረልና ኢሎም ብር ተበሉ። ንሱ እቲ ሓቂ ጥራሕ እርእይዎ ኣለዉ፣ ግን ክርሕቀሎም ደልይዎ ኣለዉ። ጉልሕንጣ ዝበሃል ኣሎ ኣብ ገረብ ኣብ እኽሊ ንንጣጢዕ ሕልግ ኣቢሉ ኣይፈሪ ይገብሮ። ንሕና እቶም ደቂ ሃገረሰብ ንፈልጦ ኣብ መሸላ ተጠቕሊሉ እኽሊ ይገብሮን እዩ። ንሱ ዝበልዖ እምበር እቲ ማሸላ ኣይኮነን ዝበልዖ። ኣይብላዕ ኣይክሳዕ ኣይገብሮ። ንሕና ከ ሰብ ክንከውን ድሕሪ ኮይንና ፃህያይ ክፅህዮ ኣለዎ። ብኸመይ ኢኸ እቲ ምጽህያይ? ብደረጃ ንቕሓት ሓቂ ሒዝና ግንባር ሃሪምና ናይ ብሓቂ ከዓኒ ምሽ ብመልሓስ መስተውዓልቲ ኮይንና ድሕሪ ከምዚታት ኣልዩ ኮይኑ ናይ ብሓቂ ኮይኑ ኸ እዋ ንሕና ጥራሕ ኮይና ንቆየቋ ጥራይ ኮይና ንቆየቕ ዘለና። ኣብ ዝምልከቶ ኣካል ከማን ክበፅሕ ኣለዎ። ምሽ ኬድና ነቲ መደብ ከነማምቆ ኣብኡ ኮይና ክንዕንድር ኣብኡ ኮይና ርእይቶና ክንዛረብ። እዋ ሕማቕ ስራሕ ድሕሪ ኮይኑ ንምንታይ ንኣትዎ ትገዛ? እታ ገዛ እኳ ጥርሓ ተኮይና ባዕላ ጠጠው ክትብል እያ ሄኖክ፣ ጥርሓ ክትከውን እያ። ምክንያቱ ድሪኤልካ ትደሊ ድኳንካ ትገዝኣልካ ድሕሪ ረኺብካ ክትሸጦ እምበር ድሕሪ ጠፊሻ ድኳን ጠዋሊ ከሲርካ ስለ ዘለካ ድኳንካ ካትዓፁ ሰብ የብልካን። መስመርካ ሒዝካ ነታ ዓዲ ተበላሹ ሰብ ኣይተጋጊ ትኽ ኢልካ ትኸይድ። ሓደ ኣብ ዝኾነ ቦታ ኣብቲ ዘለዎ ሃገር ድዮም እዞም ዝጥርጠሩ ዶ ገለ መለ ኤምባሲታት ኣሎ፣ ቤት ፅሕፈት ኣሎ፣ ማሕበረኮም ኣሎ። ብዝኣክል ወረቐት ክኣቱ ኣለዎ። ናይ ብሓቂ ድሕሪ ኮይኑ እዚ ሃገራዊ ድሕነት ስርሑ ክሰርሕ ኣለዎ፣ ክትሓዝ ኣለዎ፣ ጠጠው ክብል ኣለዎ። ንስኻ ዲኻ ተጋጊኻ ናትካ ጠጠው ይብል፣ ናይ ዕርዲ ዲኾን ኮይኑ ናይ ዕርዲ ጠጠው ይብል። ንኻልእ ሰብ ሽሞም ኣይነልዕሎምኒ፣ ዋናታቶም ብሓቂ ተልዎም ክምጉቱ ኣለዎም ኣብዚ ጉዳይ እዚ። ቤት ፅሕፈት እንታይ ይሰርሕ ኣሎ? እዚ እኳ ናይ ሃገር እዩ። ናይ ሓንቲ ገዛ ናይ ሓንቲ ስድራ ኣይኮነን እዚ። ስድራ ከማን ክትትንከፍ ከላ እቶም መራሕቲ ሃገር ኮይኖም ኣብ ወፃእ ኮይኖም ዘመሓድሩ ዘለዉ ማሕበረኮም ኢዶም ክእትውሉ ኣሎ ነዚ። ጠጠው ኣብለና። ሰብ ተጋግየልና ኣለኻ። መትከልካ እንታይ እዩ? መን ኢኻ ንስኻ? ብሽም መን ትቕሽሽ ኣለኻ? ብኣውራጃ ትኸይድ ኣለኻ? ኣውራጃ ንምንታይ ንሕና ንሓፅፎ ኣለና? ብሽብጢ ጌርና፣ ምሽ ብሳምና ብሽብጢ ክሕፀብ ንብሎ ኣለና። በኣሲ ክእለት ኣውራጃ ዝበሃል ሃይማኖት የለን። ብሃይማኖት ዝዛረብ የለን ኣብ ሰዓት እዚ። እቲ ኣውራጃ እዩ። ኣውራጃ ክልተ ሕማም እዩ እዚ። ብቓልካ እና መዝሙርካ እንታይ እንታይ ይፅሓፈልና ኣሎ ንርኢ ኣለና። ናይ መን ኣሰሮም ዘይፍለጥ ሰባት ይፅሕፉልና ኣለዉ። ከጥቅዑልና ኢሎም ዝፍትኑ ሰባት እኳ ኣለዉ። ብኻልእ ፅሑፋት እናገበሩ እኳ ዝሰዱልና ኣለዉ። እዚ ግን ንሕና ምስኦም ኣይኮንና ንመላለስ። እንታዎት ምዃኖም ኢና ክነፅንዕ ዘለና እምበር ከጥቅዓኒ ዝፈተነ ሰብ ንዓይ እንታወይ ምዃኑ ከፅንዖ ኣለኒ። መገደይ ከፅሪ ኣለኒ። ኣነ ፅርይቲ ክኸውን ድሕሪ ኮይነ፣ ሃገራዊት ናይ ብሓቂ ክኸውን ድሕሪ ኮይነ ኣነ ክፀሪ ኣለኒ ቅድም። ለመዓልቲ ሓደ ጥዑይ ተዛሪብኒ ፅባሕ ንግሆ ድሕሪ ምቕባል ኣብየ ድሕሪ ዝፀርፈኒ ኮይኑ ኣብ ምንታይ ክበፅሕ እዚ ሰብ እዚ ከምኣ ገብር ኣሎ? ናይ ብዚ ብስለት ናህና ክሓትት እዩ። ብዝያዳ ብዝያዳ ከዓ ኩላህና ጌጋ መገዲ ዝኸይድ ድሕሪ ርኢና ኣብ ማሕበረኮም ንእትወሉ ወረቐቱ። እዚ ሚድያ እዚ ኣብ ሓፂን ኢና ንረኽብ ዘለና፣ ብማዕዶ ማዕዶ ስለ ዝኾንና ገፅና ኣይንፋለጥ፣ ብዘረባ ጥራሕ ስለ ዝኾነ ኣብ ዘለዎ ቤት ፅሕፈት፣ ኣብ ዝኾነ ቤት ፅሕፈት ወረቐት ክኣቱ ኣለዎ። ንሶም እቶም ቤት ፅሕፈታት ዘለዉ ኣብ ነፍሲ ወከፍ ቦታ ዘለዉ ከዓ ስርሖም ክሰርሑ ኣለዎም። እንታይ ደኣ ሰብ እናተናቆተ ድሕሪ ስቕ ኢሎም ዝርእይዎ ኮይኖም ሓደ ብዛዕባ ሃገር እየ ክዛረብ ፀኒሐ ይብለካ፣ እቲ ሓደ ከዓ ብዛዕባ ሃገር ጭብጥታት ሒዝካ ኣብኡ ጠጠው ኢልካ ወላ ቤት ፍርዲ ክበፅሕ ይኽእል እዩ እዚ ጉዳይ እዚ። ሓቂ ከዓ፣ ሓቂ ከዓ ትውለድ። እንቋቑሖ ዝተወልደት እያ ጫቑ ትወፅእ። በልፊካ ኣይኮነን። ብልሕጣት እኮ እዮም እዚኦም ክነግረካ። ተሓላሊኾም፣ ተሓላሊኾም እበልዑና እዮም ዘለዉ። እዋ። ስጋዕ ጨጉሪ በጊዕ ተኸዲኖም ዘለዉ ክንኣምኖም ኢና፣ ኤርትራውያን ኢና ክንብሎም። ነቲ ንፈርሖ፣ ንፈርሖ ኢና፣ ንጥንቀቐሉ ኢና። መሪእኹ እሾኽ ኣይረግፀን እየ ኣነ። ኣብ ድኹዑ ግን ድኹዑ ስቕ ኢለ ክጓዓዝ። ፅቡቕ ኢለ ክኸይድ ዝኽእል። ሕጂ እዚኣ ናሕና ንቕሓት ድሕሪ ሓቂ ክስታይ ኮይኑ ከዓ ኣብ ዝምልከቶ ኣካል ማሕበረኮም ድዩ ኤምባሲ ከዓ ክቋፃፀሮ ኣለዎ። ንኩልኩም ክቋፃፀርኩም እቲ ሓቂ ጠጠው ኢሉ ኣብኡ ከዓኒ ብሓቂ ኣትወፅእ ይመልስሉ እዞም ናይ ትማል ክዝረቡ እዞም ከይ ከዓ ወፂኡ ስለ ዝኾነ እኳ ኢና እቲ ዘረባ ንዛረብ ዘለና። ይመልከቱ ንሓቅነቶም። ሓቅታት ምዃኖም ከዓ ንሕና ንኣምነሎም። ድሕሪ ተጋግዮም ከዓ ተጋግኹም ኢልና ኣብ መስመሮም ከም ዝምለሱ ንገብሮም። ኦኬ። ይኣኽሎ ሃይኖም። ሕራይ፣ ታንክ ዩ። ኣዝየ የመስግነኪ ራህዋ ቀሺ ጓል ቀሺ። ታንክ ዩ። ሕራይ። ኦኬ። ብዙሓት ስለ ዘለኹም ይሕበኩም ይዕድል። ከሰተ ሓጎስ። ከሰተ ሓጎስ። ሄሎ። መርሓባ ከሰተ ሓጎስ። መርሓባ ሄኖክ፣ ከመይ ኣምሲኹም? ደሓን ዲኹም? ሰላም፣ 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 ኩሉ ደሓን እዩ። ብወገንካ? ሰላም፣ ሰላም፣ ደሓን ኢና። ኣብ ቦስቶን እዩ? ኣብ ቦስቶን እዩ፣ ኣማን እዩ። ሕራይ ቀጽል። ሕራይ እሞ ደሓን። ሕራይ ግዜ ቀጽል። ከይንቐትል ኣብ ኦኬ። ደስትና ክንኣቱ። ኦኬ። ብቐዳምነት ኩሎም ኣሕዋት ሰላም እንዳበልኩ፣ ሕጂ ነዚኦም ጻህያይ ዝገደፎም ወያነ ከመይ ጌርና ኢና ክንገጥሞም ንኽእል፣ ከመይ ጌርና ኢና ካብ ስሮም ክንብንቁሮም ንኽእል ንዝብል ኣተሓሳስባ ወይ ኣረዳድኣ፣ ምናልባት ከም ኣብነት መንግስቱ ሃይለማርያም ኣብ ዝገዝኣሉ ዝነበረ ኣብ ተሳዒሩሉ ዝኸደ እዋን፣ ንኤርትራ 30 ዓመት ገዚእናያ፣ ግን ገና እውን ሕጂ ን30 ዓመታት ዝኣክል ቃልሲ ወይ ክቃለሱ ከም ዘለዎም ፈንጂታት ዘሪእና ኣላ ከይድና ኣለና ኢሉ ተዛሪቡ ነይሩ። ብርግጽ ከኣ ክሳብ ሕጂ እቲ ፈንጂታት ዝተተኸለ ኣብ ርእሲ ህዝቢ ኤርትራ ዘውረዶ ዕንወትን ኣብ ርእሲ ህዝቢ ኤርትራ እኹን ኣብ ጥሪቱን ማሉን ዘዕንዎ ዕንወት ቀሊል ነገር ኣይኮነን። ስለዚ ሕጂ ነተጉትሲ ገለ ብዓይንኻ ትሪኦም ኣሎ፣ ገለ ኸዓ ስውራት ዓይኖም ወይ ብዓይንኻ ዘይረኣዩ ምስጢራውያን ነተጉቲ ኣለዉ ኣብ ትሕቲ መሬት ተቐቢሮም ዝዳለዉ። ስለዚ ሕጂ ንሕና ሕጂ እዚኦም ከኣ ኣብ ክልተ የድምቕሎም። ሓደ እቲኦም ብዓይንኻ ትሪኦም ነተጉቲ እዚኦም ንሪኦም ዘለና ዳውን ዳውን እንዳሉ ፈቐዶ ጽርግያታት ክዕንድሩ ዝውዕሉ ከም ዝጸገበ ፍተይ። እቲኦም ምስጢራውያን ኣብ ትሕቲ መሬት ተቐቢሮም ዝኸዱ ኸዓ ከምዚ ቀጻሊ ንዛረበሎም ዘለና ኣብ ውሽጥና ኮይኖም ይኹን ብዝተፈላለየ ዕላማታት ወይ ተልእኾታት ሰብ ረብሓ ዝተገዝኡ ዝተዓስቡን ትሕቲ ሃገራውነት ህዝቢ ወይ ዜጋታትና ኣለዉ። ስለዚ ሕጂ ኩሉ ግዜ ድሮ እንዳለ ዝመጻካ ጸላኢ ጸገም የብሉን፣ ሽግር የብሉን። ድሮ ብካ ስለ ዘሎ ትዳለወሉ ኢኻ ንስኻ እውን። በትሪ ሕጂ ክመጻካ ከሎ በትሪ ትሕዝ፣ ደንጎላ ሕጂ ክመጻካ ከሎ ኸዓ ደንጎላ ኢኻ ትሕዝ። እዚኦም ተሓቢኦም ንዓና እንዳመሰሉ ብዝተፈላለየ ነገራት ኣብቲ ህይወት ወይ ኣብዚ ኣብ ሃገራውነትና ኹን ኣብ ሒዝናዮ ዘለና እንቃለሶ ዘለና ኣብ ውሽጥና ኣትዮም ክንደይ ጌርና ኣለና፣ ክንደይ ኢና ዳርጋ ጌርና ዘለና ኣብዚ ህውከት ጥራይ። ብሓቂ እዚኦም ሓደገኛታት እዮም። ሕጂ ንሕና እንታይ ክንገብር ኣለና? ምናልባት ኣነ ሒቕታ እዩ፣ ኣብ ክበጽሕዎ ዝኽእሉ ነገር የለን። ግን እንታይ ዳ ሃመማ እንተዘይቀተለስ የቕሕር ብሉ ኣቦታትና። ንቕሓር ጥራይ እምበር ንሕና ህዝቢ ኤርትራ ሲ ንህዝቢ ኤርትራ ክስዕር ዝኽእል ሓይሊ እቲኦም ርእሰ ሓያላን ዝበሃሉ ከማን ኣይሰዓሩን። እዚኦም ካባና ተፈጥሩ ብማህፀን ኣዴታትና ዝፈረዩ ዘይኮነስ ንዓና ምስቲኦም ምሳና ብባህሉ ይኹን ብመንነት ይኹን ብዝተፈላለየ ርክብ ዘይብልና ከማን ህዝቢ ኤርትራ ገጢሙ ምስ እቲ ቅኑዕ መሪሕ ውድቡ ኮይኑ እዚ ንሪኦ ዘለና እዩ። ስለዚ ነዚኦም ንሕና ኣነ እንታይ እየ ዝብል፣ ሓደ ኩሉ ጸገም እንዲ ኮይኑ ዘሎ ከምዚ ክግለጽ ጸንሐ ዝተፈላለዩ ኣሕዋትና ከምዚ ከማይ ሕማቕ ዘይኮነ ብዝተፈላለዩ ዝረኽብዎም ዝድውሉሎም ኣለዉ። ግን ከምዚ ክጠቕሶ ዝጸንሑ ካብ ትማል ኣትሒዙ እውን ኣነ ትማል ድሕሪ ኣትየ ናይ ዕርዲ ዝነበረ ግን ጽቡቕ ገይረ ሰሚዐዮ። ክሳብ ብኣውራጃውነትን ብዓድን ዝተቋማጥዑ እንተኣተኻ ብዓዳውነት ብኣውራጃውነት ምሕታት ንሕና ህዝቢ ኤርትራ ሲ ኣይንፈልጦን ኢና። ኣስላማይ ክርስታናይ ንበሃል፣ ኣበይ ዓድኻ ኣበይ ዓድኻ ዝበሃለሉ መገዲ የለን። ስለዚ ብሓቂ ኣበየናይ ኣብቲ ናይ ዘበኑ ኡሪት ወዲ ሰብ ከይማዕበለ ከሎ ከይነቕሐ ከሎ ኣተሓሳስባ ወሪድካ ሕጂ ንድሕሪት ከም ሽንቲ ግመል ምምላስ ኣነ ብጣዕሚ እዩ ዘገርመኒ። ስለዚ ንሕና ሕጂ ጸገም ኮይኑ ዘሎ እዚኦም ንብሎም ዘለና ሰባት ሕጂ ብዝርዝር እንዲመፁ እዚ እቲ ግልፂ ነገር ብሓቂ እቲ ትብዓት እቲ ከምዚ ኢልካ ነቲ ሓፋሽ ምብርሁ ብጣዕሚ ኣገዳሲ እዩ። ኩሉ ግዜ ከዓ ኣክንዳ መስጢርካ ትኸይዱ ነቲ ሓፋሽ ምበርሃሉ። ምክንያቱ እንታይ ክንገብር ኣለና፣ እንታይ ክንሰርሕ ኣለና እውን ናይ ነፍሲ ወከፍ ሰብ ሓላፍነት እዩ። ናትካ ናይ ሄኖክ ዘይኮነ ወይ ናትካ ናይ ዓርዲ ዘይኮነ ወይ ናይ ሓደ ዘይኮነ፣ ንሕና እዚኦም ሰባት እዚኦም ዝጥቀሱ ዘለዉ ሰባት እዚኦም እንድሕር ከምዚ ካብ ኮነ ንሕና ፍርዲ ዋላ እንተዘይሃብና ንሕና ግን ከመይ ጌርና ክንከታተሎም ዘለና ሓቂ ድዩ ኣይኮነን? ከመይ ጌርና ኸ ክንገጥሞ ኣለና? እቲ ዝረብ ዘሎ ምንጭታት ሓበሬታ ዝመፅእ ዘሎ ከ ሓሶት ከይንብል ክሳብ ክንድኡ ደፊርካ ዝዝረብ ዘሎ ክሳብ ክንደይ ተኣማንነት ኢድካ ኣልዕል ኣቢልካ ሓፊስካ ክዝረብ ኣይከኣልን ዝኸውን። ግን ንሕና እዚ እንድሕር ሰብ ሓበሬታ ይግበር፣ ሓበሬታ ከኣትውና ኣለኹም። ነፍሲ ወከፍ ሰብ ግን ክዕዘብ ክኽእል ኣለዎ። ቅድም ገዛና ንፅሪ፣ ኣብዚ ንሳተፈሉ ዘለና ኩሉ ግዜ ኣትውና ከም ዘለዉ፣ በቢ ዝተፈላለዩ እንታይ ካትብሎ እንዳገበሩ ይኣትዉ ኣለዉ። ሕጂ ነዚኣቶም ክነፅንዕ ንክእል ኣለና። ኣብ ዝተፈላለየ ነገር እውን ንሳተፍ። ንሕና እዚ ዝረብ ዘሎ ናይ ተዋላዋሊ መርገፅ ዘትሕዘና ዘሎ፣ ንሕና ንሄኖክ ኣይንፈልጥ፣ ንዕቢ ንፈልጥ፣ ኢሳያስ ኣይንፈልጥ፣ ዋላ ማዕበል ኣይንፈልጥ። ኩላትኩም ኣሕዋትና ኢኹም። ኤርትራውያን ከዓ ንሃገራዊ ዕላማ ክሳብ ዝሰርሓኹም ንሕና ወጤል ወድላም ኢልና ንፈላለየሉ ነገር የለን። የማናይ ፀጋማይ ዓይንኻ ዝበሃል ነገር የለን። ግን ሰብ ብስርሑ እዩ በቲ ዝኸዶ ዘሎ ኣካይዳ ኣበይ ኣሎ? ንሕና እዚ ዝገድሰና መግለፂኡ ሰብ ስራሕ እዩ። መግለፂኡ ሰብ ቅንዕናን እምነትን ሓቅን። ስለዚ ኣብዚ መርገፂ ሕጂ ዝኸይድ ጥራይ ኢና ንሕና እውን ክንሳተፍ ንኽእል። ስለዚ ንሕና ንዝተፈላለየ ነገር ክንበልሕ ኣለና፣ ንንቃሕ፣ ንነገራት ከዓ ዓቲብና ንሓዞም፣ ንከምዚ ዝመፅእ ከዓ ዓገብ ንበል። ካብ ነፍሰይ ነፍሰይ ትሕሽካ። ግን ሓደ ነገር ዝብድሓና ሽግራት ኣሎ። ከምዚ ከማይ ብዝተፈላለዩ ነገር ዝመፅእ፣ ብኸመይ እቲ ሓበሬታ ዝመፅእ እንታይ፣ ኣነ ንባዕለይ ብጣዕሚ ዘፍቅዶ ንከታተል ኢና። ሓደ እቲ ከይነላዝብ ወይ ከይነረዳድእ እውን ፀገም ዝኸውን ዘሎ፣ ዋላ እዚኦም ዝፈተኑ ኣሕዋት እውን ከምዚ ክገልፅዎ ዝፀንሑ ኣይቅበሉኻን እዮም ዝብሉ። ስለዚ እዚ ፀገም ኣሎ። ብዝተፈላለየ መንገዲ ግን ንሕና እዚ ጉዳይ እዚ ዝረጋገፀሉ መንገዲ ከማን ኣብቲ ላዕሊ ዝበፅሓሉ መንገዲ እንታይ እዩ እቲ ዕላማታት? እዚ እንዳተሰምዐኸ ስለምንታይ ከምዚ ብፀይቲ ጓል ቀሺ ክትብሎ ዝፀንሐት ቀሊል ነገር ስለ ዘይኮነ፣ ሃገራውያን ክንሶም እንድሕር ኣንፃር ህዝብን ሃገርን ብታሪክ ህዝብን ሃገርን ዝነግዱ እንተልዮም እዚ ቀሊል ነገር ኣይኮነን። ታሪክ ህዝቢ ኤርትራ ማንም ሰብ ክነግደሉ፣ ማንም ሰብ ከም ድሌቱ ኣብ እዋኑ ከውዕለሉ ኣይክእልን። ስለዚ ሕጂ ኣነ ኣብዚ ኩሉ ነገራት እዚ ነፍሲ ወከፍ ሰብ ነዚ ናይ ሓደ ዝምልከት ኣይኮነ፣ በቢ ዘለናዮ እዚ ጉዳይ እዚ እንታይ እዩ፣ ከመይ እዩ ዝግለፅ ሓሳብ ዝተፈላለዩ በዓላት ብላይፍን ገለመታትን ገለ እንዳመሓላለፉ ይህቡ ኣለዉ። ስለዚ እዚ እውን ሓደ በዳሂ ዝኾነ ነገር እዩ። ስለምንታይ ኢልካ ሓደ ነገር መልሲ እውን ክትህብ ዘይድፍረካ ነገር ከ ኣለዉ። ሓንቲ ምልክት ሕቶ ንሕና ከምኡ ስለ ዝገበሩ ኢልና ስቃይ ንብል፣ ግን ሓቅነቱ ንክረጋገፅ ግን ነፍሲ ወከፍ ሰብ ክሰርሓሉ ክኽእል ኣለዎ። ንሕና ከዓ ከም ሰባት ከዓ ዓቲብና ነዚ ጉዳይ እዚ ሒዝና ተውለ ክንብል ክንክእል ኣለና። ሓሳብ ብስነ ሓሳብ፣ ብስነ ሓሳብ ከ ከዓ ንሰብ ትስዕሮ ብባእሲ ብምውጣጥ ብምስሓብ ዘይኮነ ካልእ ኮይኑ ክመፃካ ከሎ እቲ ካልእ ልዕሊኡ ኮንካ ክትመፅእ ትክእል ኣለካ። ስለዚ ኣብ ከምዚታት ናይ ነፍሲ ወከፍ ሰብ ሓላፍነቱ ኤርትራዊ እየ ዝብል ስለ ኤርትራ ዝግደስ ብሓቂ ኣብ መትከሉ ኣብቲ ሃገራዊ ዕላምኡ ኣለኹ ኢሉ እንተ ደኣ ጠጠው ዝብል ኮይኑ፣ ኣሊ ኮይኑ ልክዕ እዚ ዝበሃል ዘሎ ብዝተፈላለዩ ዝህቡና ዘሎ ሓበሬታታት ንዕኡ ግሉፅ ንምግባር ንዕኡ ኣብ ሓቁ ንምብፃሕ ናይ ነፍሲ ወከፍ ሓላፍነትና እዩ እሞ ስለ ዝሃብካና ዕድል ብጣዕሚ የመስግን። ዓወት ንሓፋሽ። ዓወት ንሓፋሽ። ታንኪ ብጻይ ከሰተ፣ የመስግነካ። ፈንቅል እንታይ ይብለኒ ኣሎ መስለኩም? ሓደ ኣባል ናይዚኦም እንዲ ፈንቅል፣ ሃይ ብመጀመርታ ሰላምታ የቐድም። ብምቕጻል እዚ ትገብሮ ዘለኻ ብሕጊ ከም ዝሕተተካ ኣብ ዝሓፀረ ግዜ ክትሪኦ ኢኻ። ሰብ ብሰናይ ተግባር ገንዘብ ኣዋፂኡ ንስድራ ስውኣት ይሰድድ፣ ንስኻ ኸዓ ናይ ኣውራጃ እንዳበልካ ተቋናፅብ ትዝልፍ ኣለኻ። እዚ ኸዓ ካብ ጸላእቲ ናይ ኤርትራ ዝገብሮ ዘለዉ ፕሮግራም ኣይፍለን እዩ ዝበለኒ ኮሜንት ከዓ ዝፀሓፍናዮ ኮፒ ጌርካ ሰዲድካለይ ኣለኻ። ሓደ ካብቶም ጉልሒንጣ ኢኻ። መን ኢኻ ብዘይገድስ ጉልሒንጣ ኢኻ። ሕጂ እውን ድሕር ድብል ከይመስለካ። ኣነ ሓይለይ ሓይሊ ህዝቢ ኤርትራ፣ ዓይነይ ዓይኒ ህዝቢ ኤርትራ፣ እዝነይ እዝኒ ህዝቢ ኤርትራ፣ ቅልጽመይ ካ ቅልጽም ህዝቢ ኤርትራ ምዃኑ ድምብርጽ ክብለኩም የብሉን። ኣብ ስምዒት ግን ክኣቱ ኣይደልን እየ። ገለ ተለኹም ቅድም ክበኩም እየ። ዮሴፍ ኣብርሃም፣ ዮሴፍ ኣብርሃም፣ መስመርካ ሕማቕ ኣሎ። ዮሴፍ ኣብርሃም ኣይሰርሕን ኣሎ መስመርካ። ሓራይ። ኦኬ። ካልኦት እውን እንተለኹም። ሕራይ። ካልኦት እንተለኹም ዕድል ክበኩም፣ እቲ ግዜ ቁርብተይ ሓደ 10 ደቂቕ ኣለና እንተለኹም ማለት እዩ። ተዘየለኹም ከዓ ደሓን። ምናልባት ሓንትላ ንባዕልኹም ትትንትንዋ ክገድፈልኩም እየ። እቶም ተጋደልቲ ንብሎም፣ ተጋደልቲ ሄኖግ ዝፀርፍ፣ ኮነሬላት ሄኖግ ዝፀርፍ፣ ተጋዳላይ መን እዩ፣ ኮነሬል መን እዩ፣ ሳላኦም ሳላቶም ጀጋኑ ከዓ ንፈልጥ ኢና። ተጋዳላይ መን እዩ? መን እዩ ተጋዳላይ? ዮሴፍ ደጋጊመ ይድውለልካ ኣለኹ፣ እስኪ ፈትነኒ። ኦኬ፣ ድውለልካ ሕጂ። ዮሴፋ፣ እስኪ ምናልባት ክንሰምዓካ። ዮሴፍ፣ መስመር ኣሎ፣ ጽበየካ ኣለኹ። ዮሴፍ ኣብርሃም። Please leave a message. ዮሴፍ ኣብርሃም። ኦኬ። እስኪ፣ ኦኬ። ዮሴፍ ደውል እንዲኻ ትብል፣ ኣብ ኦንላይን ከም ዘለኻ እኮ ሪኤካ ኣለኹ። እስኪ ደውል ዮሴፍ ባዕልኻ፣ ዮሴፍ ኣብርሃም ደውል። ዮሴፍ ኣብርሃም፣ ዮሴፍ ኣብርሃም። ኦኬ፣ መስመረይ ኣብ ሕማቕ ኣለኹ ይብለኒ ኣሎ። ሕራይ። ሕራይ። ሳህለ መሓሪ ኣለኻ መስለኒ፣ ካብቶም ዝተጠቐሱ ኣባላት ኢኻ። ሄሎ፣ ብጻይ ዕርዲ። መርሓባ፣ መርሓባ፣ ከመይ ምሳኻ? ሰላም ድዩ? ጽቡቕ፣ ጽቡቕ፣ ከመይ ምሳኻ ብጻይ ዕርዲ? ሰላም። መጀመርያ ንኩሎም ኣብ መስመር ዘለዉ ተኸታተልቲ መደብና መደብ ደቂ ሓደ ልቢ ሰላም በለለይ። ሕራይ፣ ሰላም ተኻጥዓም። ሕራይ፣ ኣነ ብዙሕ ክዛረብ ኣይደልን እየ። ገለ ቁሩብ እየ ክዛረብ። እታ እንታይ እያ? ወዲ ጋሽ ክዛረብ ጸኒሑ። ብዛዕባ ኮነሬል ግመ ኢሉ ዝዛረብ ጸኒሑ። ልክዕ እቲ ዝበሎ ተዓዲሙ መጺኡ። ክመጽእ ከሎ ግን ዘመሓላለፎ መልእኽቲ እየ ኣነ ተዛሪበ። ዘይተዛረቦ ኣይኮንኩን ተዛሪበ። ሕጂ እውን ኩሉ ሰብ ክበርሃሉ መጺኡ ኣብታ ቦታ ምሂሩና ክምህረና ከሎ ከዓኒ ኣብታ ናይ መወዳእታ ምሂሩ ኩልኹም ኣብዚ ዘለኹም ብቁጽሪ ውሑዳት ኣይኮንኩም ብዙሓት ኢኹም። ኣብቲ ናይ ማዕበል ሚድያ ስለ ዘለኹ ግን ኣብኣ መጺእኩም ኩልኹም ክትመሃሩ ኣለኩም ክብል ከሎ ኣነ ግን ኣብ ናይ ማዕበል ሚድያ ጥራሕ ድዩ ዘሎ ሚድያ? ቀዳማይ ሚድያ ናይ ሄኖክ ሚድያ እዩ። ካልኣይ ማዕበል ሰዓት 10፣ 11 ስለ ዝጅምር ኣብ ስዑድያ፣ ኣብ ኤሮፓ፣ ኣብ ኣፍሪቃ ዘለዉ እውን ግዜ እውን ስለ ዘይብሎም ምስቲ ናቱ ኣብቲ ካልእ ሚድያ መጺእኩም ከዓኒ ክትምህሩ ኣለኩም። ኩሉ ሰብ ክመሃር መታን ኣብ ናይ ማዕበል ሚድያ ጥራሕ ምፁ ምባልካ ካብ ምንታይ ተበጊስካ ኢኻ ኢለ ኣነ ምስ ሓተትክዎ፣ እዚኣ ሕጂ እውን ኣብ መስመር ክኣቱ ክእል እዩ። ወዲ ጋሽ ዘይከውን ዘረባ ኣይንዛረብ። ዝነበረን ንፁርን ዘይተፃሕፈ ኣይኮንኩን ኣነ ዘንብብ። ሓቂ ሒዝና ክንከይድ ክንክእል ኣለና። ዘይከውን ዘረባ ዘይከውን እዩ። እቲ ሓቂ እቲ ቁኑዕ ክንዛረብ ክንክእል ኣለና። መፂኡ እዎ መፂኡ ክመፅእ ከሎ ግን ዝተዛረቦ መልእኽቲ ኣነ ዕርዲ ኣብኡ ዝተዛረብክዎ ዘረባኻ ኩላቶም ከዓ ፈልጥዎ እዮም። እቲ ሓቂ ግን ኣበይ ንጎስዮ ኣለና? ሓቂ ክንጎስዮ የብልናን። ካልኣይ ምናልባሽ ንሕና ኩላህና ኤርትራውያን ኣሕዋት ኢና። ንሓደ ዕላማ ከምቶም ዝሓለፉ ጀጋኑ ሰማእታት ንሓንቲ ዕላማ ንወድቕ፣ ንሓንቲ ዕላማ ንምሕል፣ ኩላህና ኸ ሓንቲ መፅሓፍ፣ መፅሓፍ ውድብና ውድብ ህዝባዊ ግንባር ነንብብ። ሰባት ኢና፣ ክንጋገ ከም ንኽእል ንፈልጥ። ግን ንምንታይ ትጋገይ ትብሎን ኢኻ ነቲ ሰብ ንዝገበሮ ጌጋ ወይ ንዝኸዶ ዘሎ ናይ ፀገም መንገዲ ንዕኡ ኣዕሪ ከዓኒ ኩላህና ኣብቲ ናይ የማን መንገዲ ኣብቲ ቁኑዕ መስመር ክንኣቱ እዩ ዝግባእ። ሕጂ እውን ኣስማት ይጥቀስ ፀኒሑ። ስለምንታይ ኣስማት ይጥቀስ ኣሎ? ፅልኢ ወይ ቅርሕንቲ ወይ ምትህልላኽ ሃሊና ማለት ኣይኮነን። እንታይ ደኣ እቶም ዝጋገዩ ዘለዉ ሰባት ትጋገዩ ኣለኹም። እቲ ጌጋታት እንድሕሪ ዘይተኣምኑሉ እንተ ደኣ ኮይንኩም መፂእኩም ቃልኩም ኣስምዑ። ከም ኣሕዋት፣ ከም ኤርትራውያን፣ ከም ሃገራውያን ንሓደ ዕላማ ስኽ ብስኽ ንኸይድ እንተ ደኣ ሃሊና ወይ ክንላዘብ እንተ ደኣ ኮይንና፣ ኣብ ሓደ መስመር ክንኣቱ እንተ ደኣ ኮይንና፣ ክንወሓሓጥ እንተ ደኣ ኮይንና፣ ብዛዕባ እቲ ዘይንወሓሓጠሉ ዘለና ስነ ሓሳብ ኣብ ሓደ መስመር ኣቲና ክንረዳዳእ ምፁ። ልክዕ ከምቲ ኣሕዋት ክብልዎ ዝፀንሑ ማለት እዩ። እሱ እዩ ከዓ እቲ ንዓና ዘድልየና ዘሎ። ምናልባሽ ኣንጻር ህዝቢ ኤርትራ ወይ ኣንጻር ሃገረ ኤርትራ ዝኸይድ ኣምሓራይ ዝገደፎ ፃህያይ ብዛዕባ ጠቕምን ጠቕሚ ህዝብን ሃገርን ኣንጻር ዝሰርሕ ኤርትራዊ የለን። ብኸምኡ ክርዳእና ይኽእል ኸውን። ንወዲ ጋሽ ክእትወልካ እየ ብፃይ ዕርዲ ሓንሳብ። መርሓባ። ወዲ ጋሽ፣ ወዲ ጋሽ እቶ። ሄሎ፣ ሄሎ፣ ወዲ ጋሽ ከመይ ምስኻ? ወዲ ጋሽ ዕርዲ ትሰምዑ ኣለኻ ዶ? ሰምዑ ኣለኹ፣ ቀጽል። እወ፣ ኣነ ሰምዑ ኣለኹ፣ ሰምዓካ ኣለኹ። ኦኬ፣ ዕርዲ ኸ ሰምዓና ኣለኻ? እወ፣ እወ፣ ሰምዓካ ኣለኹ። ኦኬ፣ ጎ ኣሄድ፣ ቀጽሉ እስኪ ምስ ወዲ ጋሽ ኢሂን ምሂን ተባሃሉ። ኣራይ፣ ከመይ ኣለኻ ብሩታይ ወዲ ጋሽ? መርሓባ፣ ሰላም ድዩ? ሰላም እዩ፣ ኣምላኽ ይመስገን። እስከ እዛ ዘይ ሓንሳብ ጽንሓኒ፣ ሓንሳብ ጽንሓኒ። ኩልኻ ኣብዚ መስመር ዘለኻ ሽመይ ወዲ ጋሽ ባርካ ድብል ካልእ ከይመስለካ፣ ዓጋመ ዶ ዋላ ምንድን ዶ ክፀሓፍ ጸኒሑ እንዲ፣ ኣነ ምሕረት ኣብ ተኽሉ ይበሃል። ሕፅር ዝበለ፣ ሕፅር ዝበለ ምሕረት ኣብ ተኽሉ ይበሃል። ሕራይ፣ ቀጽል ምሕረት ኣብ። ኦኬ። እቶም ላይፍ ወፂኹም ድላይኩም ትዛረቡ፣ ድላይኩም ናይ ምዝራብ መሰልኩም ኣቲ ኣይዛረብን። ኣብቲ ገዛ ተዓዲሙ መፂኡ ኮረኔል ግመ። ሕጂ እውን ይፅለም ስለ ዘሎ ኮረኔል ግመ ኣብ ካልኡ ኣይትሰኒ፣ ኣብታ ገዛ ትብል ዘለኹም ማለት እዩ። ኣብታ ሽንቃሕ ይወደብ ትብል ጉሩብ፣ በቶም ኣብ ላይፍ ዝወፃኹም ትዛረብሉ ዘረባ ኣይገድሰንን እዩ ሕጂ ብዛዕባኡ። ኣብኣ ግን ኣድሚን ኣለዋ እታ ገዛ። ኣድሚን ንዕኡ ዕድል ተዋሂብዎ ሕቶታት ክሕተት ኣምስዩ ምሂሩ ምስ ወድአ ኣብ መጨረሻ ትብሎ ዘለካ ምስ ተባህለ፣ ወላ ኣነ ምስ ጥዕናይን ምስ ግዜ ዘይብለይን ኣብቲ ዓቢ ሚድያ ናይ ማዕበል ስለ ዝምህር ኣብኡ መፂኹም ተተምሃርኩም ይሓይሽ፣ ኣይተዓድሙኒ። እዚኣ ተቋሊኣ ኣብ መጨረሻ ተናጊርዋ ዝኸደ እዩ። ዕርዲ ኣብቲ ገዛ ኩሉ ዝበልካዮ ንስኻትኩም ሃገራውያን ኣይኮንኩም ወገናውያን ኢኹም ኢልካ፣ ንስኻትኩም ደቂ ዓዲ ኢልካ፣ ብዓብዩ ኣብቲ ገዛ ትኣቱን ትወፅን፣ ትኣቱን ትወፅን፣ ኣብ መጨረሻ ከዓኒ ገዲፍካዮ ዝኸድካ እቲ ዝተተግበረ ንኸይተትግብር እምበር ካልእ ምኽንያት ዝበሃል ኣይነበሮን። እቲ ካልእ ዝነበረ ብዘይገድስ ወዲኣ። ኣነ ከዓ ምሕረት ኣብ ምሳይ ኢኻ ተሃላሊካ። ንስኻ ኣብ ዘይሓደርካሉ ነቲ ገዛ ተፀልሞ ዝነበርካ፣ ኣሽማት ከም ድላይካ ተልዕለሉ ዝነበርካ፣ ንስኻ ኢኻ። ስለዚ ህዝቢ እንዲና ንብል ዘለና፣ ህዝቢ ዝደሎ ይፍለጦ፣ ይስምዓና ኸዓ። ስለዚ ህዝቢ ብሰንኪ ዘን ሚድያታት እዚኣተን፣ ኩሉ ሚድያታት ብዘየገድስ ተሳተፍ ዝብልዎ ኣብኡ ዝዝረብ ዘረባ ኩላና ተሳተፍቲ ኢና፣ ንዕዘቦ ኢና፣ ንሰምዖ ኢና። ኦኬ፣ ራይ ዛርዲ። ራይ ወዲእካ ዲኻ ቁርጣይ? ምክንያቱ ንዓኻ ሕጂ ዕድል ክበካ ኣብታ ዝሃበኒ ሰምዓካ ንዓኻ። ሕራይ ትብሎ ዘለኻ መጀመርያ ኣነ ኣብቲ ገዛ ናይ ወገን ዝበልኩ መጀመርያ ኣነ ኣርእስቲ ዘልዓልኩ ብዛዕባ ሄኖክን ማዕበልን ዘለዎም ምስሕሓብ ጉዳይና ስለ ዝኾነ፣ ነዞም ሰባት እዚኣቶም ኣብዚ ተሓቢእና ዘይኮና ንሕና ግሩፕ ክንፈጥር፣ ነዞም ሰባት እዚኣቶም መጀመርያ ከነረዳድኦም ክንክእል ኣለና ኢለ ተዛሪበ። ብድሕሪኡ ግን ጉዳይ ናይ ማዕበልን ናይ ሄኖክን ንዓና ኣብዚ ገዛ ኣይምልከተናን እዩ፣ ብዛዕባ ማዕበልን ሄኖክን ኣብዚ ገዛ ከይተልዕል ኢልኩም ዝተዛረብኩም ንስኻትኩም ኢኹም። ኣነ ኸዓ ብዛዕባ ጉዳይ ናይ ሄኖክን ናይ ማዕበልን እንድሕር ዘይተዓርዩ፣ እቲ ዝዓበየ ሜድያ ናይ ህዝቢ እሱ ስለ ዝኾነ፣ እዞም ሰባት እዚኣቶም ከይተረዳድኡ ኣብ ሓደ ነጥቢ ከይበፅሑ ንህዝቢ ይገማምዕዎ ስለ ዘሎ፣ ኣብዚ ተሓቢእና ከዓ ነበርክቶን ንገብሮን ነገር የለን ኢለኩም። ብዛዕባ እዞም ክልተ ሰባት እዚኣቶም ኣልዒልካ ድሕሪ ሕጂ ከይትዛረብ ኢልኩም ጋይድ ዝገበርኩምኒ ባዕልኹም። ከምቲ ዝበልካዮ ኮነሬል ልክዕ ክመፅእ ከሎ ናብቲ ገዛ ሮቤል ፍስሓፅዮን ኣብ ናይ ኢሳያስ ዘርኢ ድዩ ኣብ ናይ ማዕበል ሓንቲ ግሩፕ ናይ ኣውራጃ ተተኺላ ኣላ ኢሉ ምስ ተዛረበ፣ እስከ ኣፅንዓያ ተባሂሉ ኩነታት ናይታ ግሩፕ ንክፈልጥ ኢሉ ይመፅእ። ኣብኡ ከዓ ተዛሪብናሉ ኢና። መፂኡ ከዓኒ ኮነሬል ልክዕ ምሂርና እዩ። ፅቡቕ መልእኽቲ እውን ኣመሓላሊፉ። ከምቲ ዝበልካዮ ኣብ መወዳእታ ከዓኒ ሓንቲ ኣነ ክብለኩም፣ ብቁፅሪ ውሑዳት ኣይኮንኩምን ኣብዚ ዘለኹም ብዙሓት ኢኹም። ግን ኣብቲ ናይ ማዕበል ስለ ዘለኹ ኩልኹም ኣብቲ ናይ ማዕበል መፂእኩም ክትመሃሩ ኣለኩም ኢልና። ኮነሬል ግመ ናይ ማዕበል ሚድያ ጥራሕ ኣይኮነን ዘሎ፣ ሚድያ ብዙሕ ሚድያ ኣሎ። እቲ ህዝቢ ከዓኒ ምስ ሰዓታቱ ዝኸይድ ናይ ማዕበል 10ን 11ን ስለ ዝጅምር፣ ኣብ ኤሮጳ ይኹን ኣብ ስዑድያ ኣብ ኣፍሪቃ ዘሎ ስለ ዘየርክበሉ፣ ኣብቲ ብትኽክል ሰዓታቱ ዘለዎ እቲ ዝዓበየ ሚድያ ቅድሚ ሕጂ ዝነበረ ናይ ሄኖክ ስለ ዘሎ፣ ኣብ ኩሉ ሚድያ መፂእኩም እንተትምህሩ እቲ ዝሓሸ መንገዲ እዩ። መን ኢኻ ንስኻ? ብዛዕባ መንነተይ ኣይምልከተካን፣ ኤርትራዊ፣ ሕር ኤርትራዊ ኢለ እየ ኣነ ሽዑ። ኔርካ ዲኻ ኣይነበርካን? ብድሕሪኡ ነታ ኢለዮ ሽዑ ከዓኒ እስኻ ኣብቲ ናይ ሚድያ ናይ ማዕበል እንከለኻ፣ ማዕበል ጌጋ ኣለካ፣ ነዚ ጌጋ እዚ ንኣርሞ ክብሎ ከለኹ ኣነ ብሎክ ስለ ዝገበረኒ፣ ሕጂ እውን ኣብኡ ስለ ዘለኻ፣ ማዕበል እናተጋገየ ስቕ ኢልካ ካብ ትርእዮ እስኻ ኣረዳኣዮ። ነዛ ዘረባ እዚኣ ግን ክቕበላ ኣይከኣለን። ኣነ ሽዑኡ ግን በቲ ናይ ማዕበልን ናይ ሄኖክን ዝነበረ ምስሕሓባት ግን እስኻትኩም ኣብኡ ክንዘራረበሉ ጋይድ ስለ ዝገበርኩምኒ፣ ኣነ እዚ ግሩፕ እዚ ኣይኣምነሉን እየ። እንድሕር ነዞም ሰባት እዚኣቶም ክንዓርቕ ኣይንደልን ኢና ትብሉ እንተ ኮይንኩም፣ ወገን እዩ ኢለ ኣነ ኸዓ ወፂአ ካብኡ። እዚኣ ትመስል። ወዲኻ ዶ? እወ፣ ሓደ ኢኹም መስለኒ ዘለኹም። ትቃወሞ ዲኻ ወዲ ጋሽ? ሓንሳብ፣ ሄኖክ፣ ሄኖክ፣ ስምዓኒ፣ እታ ዘረባ ሕዛ፣ እታ ዘረባ ሕዛ። መጀመርያ ሮቤል ፍስሓፅዮን ኣነ ካብቲ ጅምር በዓል ዕርዲ ብሓንሳብ ኮይና ጀሚርናያ። ነዚ ኩሉ ጉዳይ ብሓንሳብ ኮይና ንዛረበሉ ነርና። ብዛዕባ እዚ ናይ ተግባር ማለት እዩ እምበር፣ እቲ ካልእ ግደፎ። ሄኖክ፣ እቲ ሮቤል ፍስሓፅዮን ኣባልታ ገዛ ኣትዩ ወፂኡ ባዕሉ፣ ሄኖክ ኣቲኻ ወፂኡ ባዕሉ፣ ማዕበል ኣትዩ ወፂኡ ባዕሉ፣ ዕርዲ ሰለስተ ግዜ ተመላሊስካ ወፂኻ ባዕልኻ። ኣነ ኸ መዓስ ደኣ ኣትየ? መዓስ ደኣ ኣትየ ኣነ ኸ? ላ፣ ላ፣ ሓንሳብ፣ ሓንሳብ፣ ጽናሕ፣ ጽናሕ፣ ጽናሕ። ሓንሳብ ኣወዳእኒ ንዓይ፣ ኣወዳእኒ። ኣነ ኸ መዓስ ኣትየ ደኣ ወዲ ጋሽ? ወዲ ጋሽ። ኣረ፣ ሄኖክ ክነግረካ። ኣረ፣ ንዓ ክነግረካ፣ ክነግረካ ሄኖክ። ስምዓኒ ሄኖክ። ንሕና እንታይ ኢና ንገብር ነርና? ኣብ ማዕበል ኣብ ኮመንት ዝፀሓፍ፣ ኣብ ሄኖክ ኣብ ኮመንት ዝፀሓፍ ሰብ ኢነ ኣብቲ ገዛ ትም ኢልና ነእትዎ ዝነበርና። ትፈልጥ? እዚ ከዓኒ ወፂኻ ኣለኻ እሱ። ኣነ ኣትየ ነይረ እውን? ወፂኻ። ሓሳብካ ኣሃብካን ወፂኻ። እወ፣ እወ፣ ኣቲኻ፣ ወፂናካ። ባዕልኹም ኣቲኹምኒ ዶ? እወ፣ ባዕልና ኣቲናካ ወፂኻ ብለካ ኣለኹ። ስምዓኒ፣ እንታይ ዝብለካ ኣለኹ? ኣብ ኮመንት ምሳኹም ንራኸብ ዝነበርና ሰባት ኢና ንእቱ ነርና። እዚኣ ብለካ ኣለኹ ኣነ። ብዕርቂ ተሓቂንካ ልክዕ ከም ናትኩም ርእይትኡ ኣይሃበ፣ ተሳቲፉ ኣይፈልጥ፣ ወፂኡ። ብዛዕባ ኣፅናዓዮ፣ ኣፅናዓዮ፣ ብደግኹም ትብሎ ዕርዲ ብዛዕባ እሱ ተዛረበሉ። እታ ዝብለካ ዘለኹ ናይ ኮሎኔል ቃል ስማዕ። ኣነ ምስ ጥዕናይን ምስ ግዜይን ስለ ዘይጥዕመኒ፣ ኣብቲ ከዓ ብዙሕ ሰብ ስለ ዝመሃር፣ ኣብኡ ከዓ ስለ ዝኸይድ፣ ኣብኡ መፂኹም ተተምሃርኩም ምሓሽ። እዚ ኣብ መጨረሻ ዝተዋሃበ ዕድል ብኣድሚን ተወዲኣ። ዕርዲ እስኻ ተጋጊኻ ኢኻ ነዚ ዘረባ እዚኣ ዘመሓላለፍካያ። ከምዚኣ ኢለ ሓቲተዮ፣ ከምዚኣ ኢለ፣ ከምዚኣ ኢለ፣ ኣብ ደገኻ ዝገበርካዮ ወደሓንካ። እዚ ግን ኣንቢርና ክሳብ ንውድእ፣ ክሳብ ሕጂ ኣብኡ ስለ ዝቕፅል ዘለና፣ ጌጋ መልእኽቲ ንሰብ ኣይነመሓላልፍ። እዘን ኩለን ሚድያታት ከዓኒ ነቲ ግሩፕ እኮ ፀሪፈን እየን። ኣብኡ ዘሎ ሰብ ግን ኣይፈልጥዎን እዮም። ከምቲ ኩሉ ኤርትራዊ ኢልካ ትዛረቦ ዘለኻ ከምኡ ጥራሕ እዩ። ሕራይ። ሕራይ፣ ክቡር ተኽሉ፣ ሰምዓኒ ኣለኻ? ኣሎ፣ ሰምዓካ ኣለኹ፣ ወዲ ኣለኹ። ሕራይ፣ ኣነ ኣብታ ግሩፕ ክነግረካ፣ ኣብታ ግሩፕ ናይ ዕላል ናይ ምዝንጋዕ እያ ነይራ። ኣነ ንመጀመርያ ግዜ ኣብኡ ይኮንኩን ኣትየ። መጀመርያ ሄኖክን ማዕበልን ኣትዮም ወፂኦም ኢልኩምኒ። ጸጋ ተኽለ ቅድሚ ምእታወይ፣ ጸጋ ተኽለ ንኢሳያስ ዝርአ ሄኖክን ማዕበልን ኣትዮም ስለ ዝወፁና፣ ኣብ ላይፍ ስለ ዘለኹም ንስኹም ተጨንበሩና ኢለ ንኢሳያስ ዝርአ ደዊለሉ። ኢሳያስ ዝርአ ክሓስበሉ ስለ ዝበለኒ፣ ኣነ ናባኻ ደዊለ ኣለኹ ኢላትኒ፣ ጸጋ ተኽለ። እዚ ንኢሳያስ ዝርአ ኣብ ውልቂ ተዛረብካዮ ኣይተምጻዮ። ኣብቲ ከምዚ ሓፋሽ ዝሰምዓ ዘሎ፣ ሓፋሽ ዝሰምዓ ዝነበረ ዘረባ ተዛረብ። ኣብ ውልቂ ዝገበርኩሞ ውልቂ። ብሓንቲ ሓና ወዳእኒ እሞ፣ ኣነ ምሳኻ እየ ጀሚረዮ ክትብለኒ ከለኻ፣ ኣነ ምሳኹም ኣይጀመርኩን። ሕራይ፣ ሕራይ ብጾት፣ ሕራይ ብጾት፣ ሕራይ ብጾት። ካብ ጉይ መዓል ክሳድ ምሓዝ ሓሳብኩም ተረዲእናኩም ኣለና። ኣዝየ የመስግነኩም። ከውጻኩም እየ ንክልቴኹም። ስምዓኒ፣ ብጻይ ሄኖክ። ኖ፣ ወላ ሓንቲ ትደግምዎ ኢኹም ዘለኹም። እታ ርእይቶ እኮ እሳ እያ። ደሓን ካልእ ኣነ ክዛረብ። ኦኬ፣ ካልእ ኣነ ክዛረብ። ተዛረብ ሕራይ። ሕራይ። ደሓን እዚ ወፂ ኣሎ፣ ወፂ ኣሎ እሱ በዓል ወዲ ጋሽ። ደሓን፣ ደሓን፣ ወዲ ጋሽ ደሓን ውፃእ፣ ደሓን ግደፎ። ኣነ ግን ሓንቲ ክብላ፣ ትማሊ ተዛሪበ፣ ትማሊ ክዛረብ ከለኹ ግን ዝኾነ ይኹን ኤርትራዊ ሃገራዊ ኣብ ዝኾነ ሜድያ ዝከታተል ምሉእ መሰል ኣለዎ። ትማሊ ዝተኸታተልክዎ ናይ ኢሳያስ ዘርአ፣ ኢሳያስ ዘርአ ትማሊ መሳኪን ተኸታተልቲ ዝመሃሩ ኤርትራውያን ሰናይት ኣማኑኤል፣ ኣጅቦ፣ በዓል ኤልዊ ነይሮም እዮም ኣብቲ ናይ ኢሳያስ ዘርአ። ኢሳያስ ዘርአ ትማሊ ከተጣቕዑ ኣብቲ ኣምሲኹም ኣነ ናተይ መሲልኒ ደኣ እምበር ንስኻትኩም ናተይ ኣይኮንኩምን። ሕጂ ግን በብሓደ ከንጥረኩም እየ ክብል ከሎ ኮፍ ኢለ ኣነ እከታተሎ ነይረ። ኮፍ ኢለ ክከታተሎ ከለኹ ነዞም ሰባት እዚኣቶም ብሎክ ክገብሮም ከሎ ተመሊሱ ዕርዲ ጀጋኑ ዝገበርካዮ ቪድዮ ኣነ እስንዶ እየ ኢሉ ኣብኡ የርኢ ነይሩ ማለት እዩ። ኣብ ዝሓለፈ ከምኡ ገይሩ ነታ ቪድዮ ደምሲስዋ። ትማሊ ሎም መዓልቲ ብናቶም ማለት እዩ ዝገበራ እታ ቪድዮ ከዓኒ ደምሲስዋ። ስለምንታይ ደኣ ደምሲስዋ? እንድሕሪ ሓቅነት እንተ ደኣ ሃልይዎ ወይ ኮንፊደንስ ገዛእ ርእሱ እንድሕሪ ዝሰርሕ እንተ ደኣ ሃልዩ፣ ዝተዛረቦ እንድሕሪ ዝደግም እንተ ደኣ ኮይኑ፣ ስለምንታይ እታ ቪድዮ ኣውፂእዋ? እቶም ዝከታተሉ ኣብ ኩሉ ሚድያ ናፃ ፕረስ ከም ድላዮም ክከታተሉ ዝኽእሉ ሰባት ከ ኣብ ሓደ ሚድያ ስለ ዝተኸታተልኩም ኣባይ ጥራሕ ተኸታተሉ፣ ኣብ ካልእ ሚድያ ስለ ዝተኸታተልኩም ንስኻትኩም ናተይ ወገን ኣይኮንኩምን፣ ኣይተድልዩንን ኢኹም ክብሎም ኣይግባእን እዩ ነይሩ። ነዞም ሰባት እዚኣቶም ጌጋ እንተ ደኣ ሃልይዎም ቅድሚ ብሎክ ምግባሩ ሓቀኛ እንተ ደኣ ኮይኑ ደዊሉ ስለምንታይ ኢሉ እቲ ንዕኡ ዘይበርሃሉ ክሓቶም ይግባእ። ኣበይ ደኣ ኣሎ እቲ ሃገራዊ ንቕሓት? ኣበይ ደኣ ኣሎ እቲ ሃገራውነት ዘብለካ? ዝኾነ ይኹን ኤርትራዊ ሃገራዊ ኤርትራዊ ኣብ ዝኾነ ሚድያ ክከታተል ኣብ ደስ ዝበሎ ንዕኡ ክጥዕሞ ዝኽእል ንዕኡ፣ ሃገራዊ ንቕሓቱ ክብ ከብለሉ ዝኽእል ሚድያ ከይዱ ክመሃር ምሉእ መሰል ኣለዎ። ኣብ ሚድያ ደቂ ሓደ ልቢ ስለ ዝተኸታተልኩም ኢልካ ግን ናተይ ወገን ኣይኮንኩምን እንዳልካ ከምዚ ዝግበር ኣነ ኣይኣምነሉን እየ። ኣነ ከም ዕርዲ ካልኣይ ከምቲ ኣቐዲሙ ክቡር ብጻይ ተስፋ ዓለም ዝብሎ ዝነበረ ማለት እዩ። ንሕና ኣሕዋትና እዮም። ሕጂ እውን ሕማቕ ናቶም ዘይኮና ጽቡቕ ናቶም ኢና ንደሊ። ጌጋታት ክገብሩ ስለ ዘለዉ እቲ ጌጋታት ኣሪሞም ኣብቲ ቅኑዕ መስመር ክኣትዉልና ጥራሕ ኢና ንሕና ንደሊ። ምስ ዝኾነ ይኹን ሰብ ፍቕርን ሰላምን ክንገብር እምበር ጽልእን ቅርሕንትን ዝደሊ ሰባት እውን ኣይኮናን። ራይ፣ ታንክ ዩ። ኣዝየ የመስግነካ። ሓደ፣ ጽንሓኒ፣ ሓደ ኣራም ጸጋይ፣ ኣራም ጸጋይ ወገንነት የብልናን፣ ኣውራጃ የብልናን፣ ዓሌት የብልናን ኢሉ ክዛረብ ከሎ ማይክ ሒዙ ኣብ ሚድያ ኣብቲ መስመር ሕጂ እውን ኣለዉ። ኣበይ ዓድኽን ኣበይ ዓድኹም? እዚ እንታይ ኣምፅኦ? እቶም ኣቐዲሞም ዝጥቀሱ ዝነበሩ ሰባት ከዓኒ ልክዕ ካብቲ ሚድያ ካብኡ ተላኢኾም ንሰባት ኣበይ ዓድኹም እንዳልካ ኣብዚ ሚድያ ዝተኸታተሉ እንዳበልካ ክስቶ ከምዚ እዩ፣ ክስቶ ከምዚ እዩ፣ ንሰባት እናፀለምካ ዘይስሙ እናሃብካ ንሰባት ኣብ ምንዋት ዝተዋፈሩ ሰባት እዮም። ኣሽመላሽ ጸጋይ፣ ኣሽመላሽ ጸጋይ ባንዴራ ብደም ጀጋኑ ሰማእታት ዝተርከሰት ምስ ወዲ ኢረ ኣስሊ ኣብ ናትካ ሚድያ ክዛረቡ ከለዉ፣ ክጻረፉ ከለዉ ብፕራይቬት ኣነ ረኺበዮም እየ። ንስኻን ሄኖክን ደው ኣብልዎ እዚ ሚድያ እዚ። ደው ከነብሎ እንተ ደኣ ኮይንና እንታይ ስለ ዝኾንና እዩ ኢለ ኣነ ሓቲተዮም እየ። እዞም ሰባት እዚኣቶም ግን እንታይ እዮም ክብሉ ተረኺቦም? እዚ ሚድያ እዚ ህዝቢ ፋሕፋሕ ተብሉ ኣለኹም፣ ህዝቢ ትዕንዉ ኣለኹም። ኣባና እቲ ጌጋ እንተልዩ ጌጋ ምሕባር ደኣ እምበር ምጽራፍ ትርጉም ዘለዎ ኣይኮነን። ኣባና ጥራሕ ድዩ ዘሎ እቲ ጌጋ ወይስ ኣብ ካልእ ሚድያ ከ ኣሎ እዩ? ናይ ካልእ ሚድያ ንዓኻ ኣይምልከተካን እዩ ዝብል መልሲ ተዋሂብኒ። እዞም ሰባት እዚኣቶም ክጥቀሱ ዝጸንሑ ኸ ሕጂ ኸ ብትኽክል ሃገራውያን ኮይኖም ንፍቕሪ፣ ንሰላም፣ ንሓድነት ድዮም ዝጓዓዙ ዘለዉ? ዝተረሓሓቐ ልቢ ኣብ ክንዲ ምርድዳእ፣ ኣብ ክንዲ መንጎኛ ኮይንካ ሓበራዊ ዝኾነ ሚዛናዊ ዝኾነ ምቅርራባት ኣብ ክንዲ ዝገብሩ፣ ንሰባት እንዳጎስጎስካ፣ ንሰባት ዘይስሙ እንዳሃብካ፣ ንሰባት እንዳጸለምካ ግን እዚ ትሕቲ ሃገራውነት እምበር ምስ ሃገራውነት ዝስራዕ እውን ኣይኮነን። ልዕሊ ዝኾነ እቶም ኣብ ናይ ማዕበል፣ ማዕበል፣ ማዕበል ናይ ሕጂ እውን ክጋገ ከሎ ግን ትጋገ ኣለኻ ክንብሎ ናይ ነፍሲ ወከፍ ሓላፍነት ኤርትራዊ። ካብቶም ተጋደልቲ ኢና ኢሎም ዝኣምኑ ሰባት፣ እዞም ሰባት እዚኣቶም ልክዕ ኣብኡ ኣለዉ፣ ይምህሩ ኣለዉ። በቲ ዝምህርዎ ዘለዉ ንሕና ንሕጎስን ንሕበንን። ግን ከ ጌጋ እናተገብረ ከሎ ግን እቲ ካልእ ህዝቢ ጫውጫው ክብል ከሎ፣ ንሳቶም ግን ንዘሎ ጌጋታት ኣብ ክንዲ ዝእረሙ ዓይኖም እናረኣየ ዝዓወረ፣ እዝኖም እናሰምዐ ዝጸመመ ረብሓ ድዩ ከምኡ ዝገብሮም ዘሎ ወይስ ኣውራጃውነት ኣተሓሳስባ ድዩ? ክርድኣኒ ይክእልን እዩ ንዓይ። ራይ፣ ታንክ ዩ ብጻይ ዕርዲ፣ የመስግነካ። ክንረዳዳእ እንተ ደኣ ኮይንና፣ ንዘለና ጌጋታት፣ ንዘለና ሕማቕ ኣከያይዳ፣ ሕማቕ ስነ ሓሳባት ተረዳዲእና ኣብ ሓደ ነጥቢ በጺሕና፣ ኣሕዋት ኮይንና፣ ኢድን ጓንትን ኮይንና፣ ጽቡቕ እንዳሓሰብና፣ እናተኸባበርና፣ ብስኒትን ፍቕርን ሰላምን ሓድነትና ኣደልዲልና ንክመጸና ንዝኽእል ተጻብኦታት ብመትከል ደኣ ደው ክንብል ክንክእል ኣለና እምበር፣ ኣበይ ዓድኻ፣ ኣበይ ዓድኺ፣ ኣውራጃ መን ኢኻ፣ መን ኢኺ? ዝራኸበና ሃገራዊ ዕላማ እምበር ካልእ ኣይኮነን። ብመትከል ከኣ ንሓንቲ ዕላማ ከኣ ሓቂ ሒዝና ከኣ ደው ክንብል ክንክእል ኣለና። ሕጂ እውን ንጸልኦ ወይ ሕማቕ ንሓስበሉ ወይ ነወንጅሎ ሰብ የብልናን። ንዘለና ጌጋታት ካባይ ጀሚርካ ኩላህና ኢሂን ምሂን ተባሂልና ኢድን ጓንትን ኮይንና ብፍቕርን ስኒትን ሰላምን ከኣ ናይ ሓባር ስራሕ ክንሰርሕ እንተዘይኮይንና ኣብ ከምዚ ዓይነት ሓሸውየ ንኣትወሉ መንገዲ የለን። ጌጋ እንዳርኤና ግን ስቕ ኢልና ኣይንርአ፣ ስቕ ኢልና ኣይንስማዕ፣ ንዘሎ ጌጋታት ንኣርም። ወደሓንኩም ክቡራት ኣሕዋት፣ ዘረባ ኣብዚሐልኩም። ስለቲ ዝሃብካኒ ዕድል ካብ ልቢ የመስግነካ። ክብርን ሞጎስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ኦኬ፣ ታንክ ዩ። የመስግነካ ብጻይ ዕርዲ። ኣነ እውን። ሕራይ፣ ናይ መወዳእታ ክኸውን ግዜ እኸይድ ስለ ዘሎ ማለት እዩ። ሕራይ፣ ኩሉ ተዘሪቡ እንድዩ። መጀመርያ፣ በዓል ሳህለ መሓሪ ኣለኻ፣ እስኪ እቶ ሳህለ መሓሪ። ወይ ኢሳያስ ዘርአ እንተለኻ እቶ፣ ወይ ግመ እንተለኻ እቶ፣ ወይ ኤፍሬም እንተለኹም እተው፣ ወይ ማዕበል ወይ ወዲ ሰውራ እንተለኹም ክትህበኩም ቀዳምነት ዕድል ክበኩም ክጽበየኩም። ንሕና ኢና ንብል ንሕና። ንሕና ንሓድነት ህዝቢ ኤርትራ፣ ንልእላውነትን ናጽነትን ህዝቢ ኤርትራ ደው ኢልና ንማጎት ደኣ እምበር፣ ኣብ ውሽጥና ኣቲኻ ፋሕፋሕ ንምባል ተልእኾ ማሕበር ለማኖ ትግራይ እዩ ክንብል ከለና ጥንቁልና ኣይኮነን። ተልእኾ ማሕበር ለማኖ ትግራይ እንታይ እዩ? ወይ ዘርኢ ማሕበር ለማኖ ትግራይ እንታይ እዩ? ጁን ኣስማት ክደግም እየ። ኮነሬል ግመ፣ ገንዘብ ኣብ ዝዋፃልካ ዝነበረ ግዜን ሰዓትን ሄኖክ ክንገር የብሉን ተባሂለ። ሄኖክ ኤርትራዊ ይኮንኩን። ኤርትራዊ ኢኻ፣ ሽግርካ ወይ ሓሚምካ ክዋፃልካ ገንዘብ ፍቑድ እዩ። ገንዘብ ሄኖክ ክንገር የብሉን። መርከብ ሕጂ መግለፂ ጀሚረ። ዓቕሊ ግበር መርከብ፣ ዓቕሊ ግበር መርከብ። ሕጂ ዓቕሊ ግበሩ። ኣብቲ ግዜ ገንዘብ ዝዋፃእ ዝነበረ ሄኖክ ክንገር የብሉን ትብል ነበረት። እታ ስኻ ትኣምነላን ትሰግደላን ብካልኣይ ቻነል ማሕበር ለማኖ ትግራይ ዝተመወለት ብካልኣይ ቻነል መደብ ደቂ ሓደ ልቢ እያ ትበሃል ነይራ። ወዲ ሰብ ገንዘብ ድየሽክዖ የለን። ሕጂ እውን ደው ኢለ ዝዛረብ ሄኖክ ይበሃል። ዝዛረቦ ግን ንሓድነት ህዝቢ ኤርትራ ዝጠምር እምበር ንህዝቢ ኤርትራ ዝብትን ኣነ ሓሲበን ሓሊመን ኣይፈልጥን እየ። ሓይለይ ሓይሊ ህዝቢ ኤርትራ፣ ዓይነይ ዓይኒ ህዝቢ ኤርትራ፣ እዝነይ ግን ዓይኒ እዝኒ ህዝቢ ኤርትራ እዩ ናተይ። የብልኩምን ትሕዝቶ፣ ትገብርዎ ነገር የብልኩምን። ንሕና ከምዚ ኢና ትብሉ። ስቕ ኢልና ኣይንዛረብን ኢና፣ ኣይንጥንቁልን ኢና ኸዓ። እንታይ እዩ ዝዘርእ ማሕበር ለማኖ ትግራይ እንተኢልኩም፣ መጀመርያ መደብ ደቂ ሓደ ልቢ ክዓኑ ብኣኻትኩም ኣይኮነን ቅድም ተጀሚሩ፣ ብጀነራል ሳሞራ እዩ። ጀነራል ሳሞራ ንፋለጥ ኢና ምስኡ፣ ይፈልጠና፣ ኣነ ኸዓ ይፈልጦ እየ። ነዚ መደብ ዝኽዕኑ ቢልዮናት ዶላራት ንትግራይ 2 ዓመት መብልዐ ብዕሱባት ናይ በዓል ማዕበል ትግራይ፣ በዓል ማዕበል ክፍላይ፣ በዓል ወዲ ሰውራ ትልእኽዎን ብገንዘብ፣ ትልእኽዎም ብገንዘብ። ካበይ እዩ ድምወል እቲ ገንዘብ? እንታይ እዩ ዕላምኡ እቲ መደብ ደቂ ሓደ ልቢ ግን? ንስኻትኩም ገርሀኛታት ተኾንኩም ተገሪህና ክትብሉ መሰል ኣለኩም። እዚ መደብ እዚ ኸዓኑ ቅድም ብኣኹም ኣይኮነን ተጀሚሩ። ብኣኹም ኣይኮነን። ማንም ሰብ ከይድውል ሕጂ። በጀካ እዞም ድብለኩም ዘለኹም ብኣካል ዝፀዋዕኹም ኣስማት ሕጂ ግዜ የለን። ብኣካል ዝፀዋዕኹም እንተልዮም ግን እሳቶም ሙሉእ መሰል ኣለዎም ኣብ ሰዓት እዚ። ሳህለ መሓሪ ተለኻ፣ እስያስ ዘርአ ተለኻ፣ ናይ እስያስ ሓንቲ ቪድዮ ከስማዓኩም እየ፣ ንኣብነት ባዕልኹም ክትገልፅዋ። ሓንትላ ድምፂ ከስማዓኩም እየ። ኣነ ንተጋዳላይ ይፀርፍ ድየ፣ ተጋዳላይ የኽብር ድየ፣ ኣየኽብርን እየ፣ መን እዩ እስያስ፣ መን እዩ ተጋዳላይ፣ መን እዩ ኣነ፣ ሓንቲ ቮይስ ከስማዓኩም እየ። ገንዘብ ተዋፂልካ እንተዘይኮንካ ማዕበል ኤርትራዊ ሕልፈይ ኣለዎ ኢልካ ኣይኮንካን ግመ ኣብ ናይ መሽሙ ትሰግድ ትቆርብ። ኣነ ግን ኣይሰግድን እየ ኣብ ማንም ኤርትራዊ። ኤርትራዊ እየ ክትፈልጥ ተጋዲልካ ኮነሬል ኣምፂኻ፣ ኮነሬል ግመ ናይ ውልቅኻ ግን ኣይኮነን ኮነሬል ክትፈልጦ ዘለካ። ኣብ ዓለም ዘይቅንጠጥ መዓርግ ናይ ውልቂ ዶክተርን መምህርን ጥራይ እዩ። ፕሬዚደንት ኢሳያስ ኣፈወርቂ ኣሳይለም ተሓቲቱ ኬንያ ኸይዱ ፕሬዚደንት ዝበሃል የለን። ኮነሬል ናትካ ናይ ብፆት፣ ናይ ሰማእታት፣ ናይ ጀጋኑ ኤርትራውያን እዩ። ኣብ ቤት ፅሕፈትካ ክስመየሉ፣ ኣብ ቤት ፅሕፈትካ ክሰርሓሉ ምሉእ መሰልን ሓላፍነትን ኣለካ። ሕጂ እውን ድንብርፅ ኣይብለንን እዩ። ኣብ ቤት ፅሕፈትካ ጥራይ ኮነሬልካ ትሰርሕ። ደጊመ ደጋጊመ ካብ ኮነሬል እዞም ምሳኻ ዝተጋደሉ ኣብዚ ኣሳይለም ሓቲቶም ዘሎ ካብኡ ፈልየ ዝሪኦ ነገር የለን መዓርግ። ብክብርነትካ ግን ኤርትራዊ ኢኻ ክብረካ፣ ምሂርካ ፅቡቕ እወ። ክትምህር እንተኾንካ ግን ውድብ ህዝባዊ ግንባር ከምዚ ንስኻ ትገብሮ ዘለኻ ኣይኮነትን ጌራ ምሂራ ኣዕብያትካ ንዓኻ። እቲ ኮነሬል ትበሃል ንበይንኻ እናተገታኾስካ ኣይኮንካን ኣምፂኻዮ። ኤፍሬም እውን ምስኡ ክሕውሰካ። ናይ በይንኻ መዓርግ ኮነሬል ዝበሃል የለን። እዞም 90,000 ሰማእታትና ብሳለኦም ዝተዋህበኩም ኮነሬል ደኣ እምበር ናይ ውልቅኹም ሰቦኹም ሰዲኹም ተጋዲልኩም ዘምፀኹም ኮነሬል የለን። ቃልሲ ቃልሲ እዩ፣ ፖለቲካ ፖለቲካ እዩ። ወይ ትቁንፅሉኒ ወይ ቁንፅለኩም ድሕር ዝበሃል የለን። ንስለ ኤርትራ እዩ ግን እዚ። ንስለ ውልቂ ኢለ ኣነ ኣይቃለስን እየን፣ ንስለ ውልቂ ኢለ ከዓ ፖለቲካ ዓለም ኣይኣቱን እየን። ንሓድነት ህዝቢ ኤርትራን ንልእላውነትን ህዝቢ ኤርትራ ግን በዚኣ ድሕረ ድየ ሄኖክ ሕጂ እውን ክትፈልጡኒ። ኩንትራተይ ወዳእኹም ክትብል ከለኻ ኤፍሬም እንታይ ትኽፈል ካብ ማዕበል? ማዕበል ኣብ ዩቱብ ኢቱ ክሽየጥ ከሎ ማሕበር ለማኖ ትግራይ እያ ነቲ ዩቱብ እትያቶ። ቅድሚኹም ኣነ እየ ተለሚነ። ቅድሚኹም እየ ኣነ ብወያነ ክዕሰብ ቢልዮናት ዶላራት ክኽፈል ተሓቲተ። ስቕ ኢልካ ኣይኮነን ኣነ ኤርትራዊ እየ ኢልካ ዝበሃል ዘረባ የለን። ቢልዮናት ዶላራት ተሓቲተ ኣነ። ንሓድነት ህዝቢ ኤርትራ ክብትን፣ ኣብ ቢዝነስ ክኣቱ፣ ዩቱብ ክእቱ፣ ኣብ ዩቱብ ክሸይጥ፣ ላይክ ግበሩ ደቂ ኤረይ። እቲ ላይክ ግበሩ ደቂ ኤረይ ከዓ ኣብ ሓሶትን ኣብ ወረን ዝዋፈሩ በብ100 በብ200 ንቁሩብ ቁራቦ ንሓጢኣት ተዘይኮንኩም ቀንዲ ዝበልዓሉን ዝሰትየሉን ዋኑ ኣለዎ። ከመይ ገይሩ እዚ ማዕበል እዚ ተኸፊቱ ክትፈልጡ ዘለኩም? ማዕበል ሰለስተ ኣርባዕተ ሰብ ዘለዎ፣ ኣነ ባዕለይ ካልኣይ ቻነል መደብ ደቂ ሓደ ልቢ ኢለ ኣነ ኣብ መገሻ ዝኸድኩሉ ንህዝቢ ዳኣወጅኩ። ኣሽሓት ኤርትራውያን ቻነል ክኽፈት ለይትን ቀትርን ዝፅዕር ዝነበርኩ ኣነ። በታ ዓቕመይ ማለት እዩ፣ ምስ ህዝበይ። ኮነ ንዓኻ ኣይፈልጠካን እየ ኣነ፣ ኣይትፈልጠንን ኢኻ፣ ኣብዚ መጺኻ ኣይትፈልጥን ኢኻ። ኤርትራዊ ደበለ ግን ኣብዚ መጺኡ። ኤርትራዊ እንድሕር ኮንካ፣ ውድብ ህዝባዊ ግንባር ከምቲ ድምሃረትካ፣ ዓሌት፣ ሃይማኖት፣ ኣውራጃ፣ ረብሓ፣ እዚ ኩሉ ወጊድ እንተኾይኑ ኣብዚ መጺኻ ክትምህር ምስ ተፈቐደካ ነይሩ። ቀዳምነት ከማን እንተደሊኻ። ክምስረት ከሎ ቅድሚ ሰብ ዝተመስረተ፣ ሓያላት መምሃራን ዘለዎ፣ ሓያላት ለባማት ህዝቢ ዘለዎ፣ ዓበይትን ንኣሽቱን ምሁራትን ዘለዎ፣ መደብ ደቂ ሓደ ልቢ ክበሃል ከሎ፣ መደብ ናይ ደቂ ሓደ ልቢ ናይ ህዝቢ ኤርትራ እምበር ናይ ትግራይ ከይመስለካ። ኣብዚ ክትመጽእ ይግባኣካ። ኣብ ኖርወይ ኢኻ ትቕመጥ፣ ምሳይ ዘሎ ሰዓታት ናትካ። ንኣሜሪካ ዝኸይድ ሰዓታት እውን ኣይነበረካን። ኤፍሬም ልክዕ ከምቲ ናቱ ንስኻትኩም ከማን ሓደ ንእሽተይ ቆልዓ ንዓኹም ከሽከርክረኩም ከሎ ብምንም ተኣምር ተጋዳላይ ህዝባዊ ግንባር ብፍላጥ ገብሮ ኢለ እውን ሓሲበ ኣይፈልጥን እየ። ዘካ እዛ ብሬን ምትኳስ ተዘይኮይኑ እዚ ኩሉ ዝብለኩም ዘለኹ ፈሊጥኩም ጌርኩሞ እውን ኣይብልን እየን። ኣዳዕዲዕኹም ግን ትሰርሕሉ ኣለኹም ስጋዕ ሕጂ። ኣብዚ መደብ እዚ ምክትታል ዝኸልኣኩም ሰብ የለን። ኣብ ናይ ሄኖግ መደብ ከይትኸዱ ናይ ሸፋቱ ሄኖግ ኢል ከይበልኩም ከማን ከይተረፍኩም ኢኹም ትዛረቡ። ብምልኡኹም ተማኡ። ሄኖግ ንተጋደልቲ ጸርፍ እዩ። ተጋዳላይ ህዝባዊ ግንባር ግን መን እዩ? ንሓድነት ህዝቢ ኤርትራ ዋላ ካብ ሃገር ወፂኡ ደው ድብል፣ ናይ ሓባር ናጽነት ዝእውጅ፣ ናይ ሓባር ልእላውነት ዝእውጅ፣ ናይ ሓባር ንቕሓት ዝእውጅ፣ ናይ ሓባር ሓድነት ዝእውጅ፣ ናይ ሓባር ዕጥቂ ከዓ ይዕጢቑ ከርተት ድብል ለይትን ቀትርን ዋላ ኣብ ደገ እውን ክቃለስ ዝደሊ ካብቲ ኣብ ግንባር ባድመ ዘሎ ንላዕሊ ቃልሲ ኣለዎ። ካብኡ ንላዕሊ ቃልሲ ኣለዎ ንክቃለስ ተደልዩ። እዚ ሄኖክ ገንዘብ ክዋፃእ ከይትነግርዎ ንሄኖክ እንዳበልካ እዘን ተዋህባኻ ክንደየን ኮነሬል ግመ ናይ 10 መዓልቲ ስራሕ ኣለኹ ግን ኣብኡ ኣነ ትፈልጠኒ እንድሕር ደሊኻ ክዋፃልካ ከሎ መን እዮም ኣዋፂኦምልካ? ስለምንታይ ኣዋፂኦምልካ? ንሰብ ክተፅፎ ተደሊኻ እኮ ብቁሩብ ቁራብ ኢኻ ተፅፎ እምበር ሄኖክ የኽብረካ ከም ተጋዳላይ፣ ኣዝየ ከዓ ከም ተጋደልቲ ከ ንኩላኹም እየ ዘኽብረልኩም። የኽብር ደ የኽብርኒ ግን ሓንቲ ዝርርብ ኣላ ምስ እስያስ ንዓ ከቕርበልኩም እየ፣ ባዕልኩም ክትፈርድዎ ኢኹም። እዞም ካልእ ዝብለኩም ዘለኹ በዓል ሳህለ መሓሪ፣ እዞም ገለመለ፣ በዓል ጎይትኦም፣ እዞም ገለመለ፣ ኩላኹም ኣብ ዘየድሊ ምቁምጣዕ ናይ ዘርኢ ወያነ ዝተለኣኩም። ዘርኢ ወያነ ከዓ ኣውራጃነት፣ ወገንነት፣ ዓሌትነት፣ ትሕተ ሃገራውነት ዝውንን ዘበለ ኩሉ ዘርኢ ናይ ወያነ እዩ። ንሕና ከዓ ንሓንሳብ ሓንትን ንሓዋርን ካብ ዘርእና ሓኺኽና ክነጥፍኦም ንዓና ዝመስሉ ዘይኮኑስ ንዓና ዘይመስሉ ጥራይ ቃልስና። ኤርትራዊ እየ እንድሕር ኢልና ኣነ ኣርባዕተ ዓይነይ ወይ ክልተ ዓይነይ ዝበሃል ፍልልይ የለን። ሓደ ዓይኒ ገይረ እየ ዝሪኦ ዘለኒ ኩሉ ኤርትራዊ። ከምኡ እንተ ጌርና ከዓ እዩ ከዋፃና ዝኽእል። ንፅድቂ ኢልካ ኣይኮንኩን እዚ። ሓይልና ክንነብር እንድሕር ኮይንና ኣብዚ ዓለም ኢድን ጓንትን ኮይንና ክንነብር ኢና። ለይትን ቀትርን ፅዒርና፣ ለይትን ቀትርን ከዓ ክንፅዕር ኢና። እዚ ሕብኡን ኢልካ ዝሕባእ የለን። ሶሻል ሜድያ ምሕባእ እውን ዝበሃል የለን። ሕጊ እንተኮይኑ ሕጊ፣ ካብ ሕጊ ወፃኢ እንተኮይኑ ካብ ሕጊ ከም ትሕተትካ። ዕድመ ነዚ ውድብና ውድብ ህዝባዊ ግንባር ሃይማኖት ዘይፈሊ፣ ዓልየት ዘይፈሊ፣ ወገንነት ዘይፈሊ፣ ኣውራጃነት ዘይፈሊ፣ ሎሚ ኣሎ ፅባሕ ኣሎ ክህልው እዩ ከዓ ህዝባዊ ግንባር ንዘለኣለም። ህዝባዊ ግንባር ዝሓተተካ ፅድቂ፣ ህዝባዊ ግንባር ዋላ ተሰየፈካ ፅድቂ። ንህዝባዊ ግንባር ክትመስል ተኾንካ ግን ኣብ ደገ መፂኻ ካልእ ክትመስል ኣይኮንካ። ኩንትራተ የለን ትብል ኤፍሬም ኢኻ። ጠው ኢለ ሰምዓካ ነይረ ኣብ ናይ ዕርዲ። ናይ መን ኩንትራት እዩ ዘለካ? ክንደይ ኢኻ ክትክፈል? ክንደይ ትኽፈል? ናይ ምንታይ ኩንትራት እዩ? ሕራይ እምበዓር ብፆት ክትብል ነርካ። ኣብ ናይ እንዳ ዕርዲ ዘለዉ፣ ኣብ ናተይ ዘለዉ ደቂ መን ድዮም? ደቀይ ድዮም? ንዓይ ጽልኡኒ። ናይ ሸፋቲ እዩ ትብሉ። ናብ ናይ ሄኖክ ገጽኩም ከይትኸዱ ኢልኩም ትጉስጉሱ። ብምሉእኩም ከዓ እቶም ኣውራጃ ሓንቲ ኣውራጃ ኢኹም። ፍተው ጽልኡ። ንክልተ ኣውራጃ ሰላም ከሊእኹም ዘለኹም ከዓ ንስኻትኩም ኢኹም። ንክልተ ኣውራጃ ብኣፍኩም ነቲ ሓንቲ ኣውራጃ ትጸርፉ፣ ነቲ ሓንቲ ኣውራጃ ትጸርፉ። ናይ በይንኹም ኣንቁራ ክትፈልዩ ከይደቀስኩም ትሓድሩ ዘለኹም። ቁርዲድ ኣብ ላም ወይ ኣብ ብዕራይ እንተለገበ ክነግረኩም ደልየ። እታ ላም እንተመይታ ምሳኣ እዩ ዝመውት እምበር ቁም ነገር የብሉ። ቁርዲድ ኢኹም ከዓ ንኤርትራ ኩላኹም እቶም ኣብ ከምኡ ተዋፊርኩም ዘለኹም ሰባት። እቶም ኩላኹም ተበዛሕኹም 20 30 ካብኡ ላዕሊ ትበፅሑ። ቁርዲድ ኢኹም ግን ህዝቢ ኤርትራ። ህዝቢ ኤርትራ እንተሎ ኢኹም ትህልው፣ እንተዘየለ የለኹም። ሽምኩም ክዓቢ ልክዕ ህዝቢ ኤርትራ ክህሉ ኣሎ ክዓቢ ተኾይኑ። ካብ ኩላኹም ዝሕዝነኒ ሓደ ሰብ ጥራይ ኣሎ። ጎይትኦም ተኽለ ዝበሃል ቀዳማይ ተኸታታላይ ናትና ዝነበረ ብሕማም ቫይረስ ናይ ኣውራጃ ከይተለኽፈ ከሎ ኣዝየ ደመስግኖ ኤርትራዊ። ብሓሳባቱ ኣዝዩ ሃብታም፣ ብልበንኡ ኣዝዩ ሃብታም ዝነበረ ኣብዚ ቫይረስ እዚ ኣትዩ ተቋማጢዑስ ገና ለዋሲ ብሒቕ ኮይኑ ኣሎ ምስኦም። ኩሎም እዞም ኣስማት ተፀውዑ ነናቶም ኣለዎም። እሶም ከዓ ናይ ኣውራጃ እዮም። ማዕበል ክምስረት ከሎ እዚ መደብ እዚ ንሕና መደብ ደቂ ሓደ ልቢ ካልኣይ ክንብሎ ከለና ሳሚ ቤስቲ ወይ ከዓ እዛ ኣዝያ ዋዕሮ ትብልዋ ብኣኹም ዋዕሮ ደራሲት ናይ ባሕሪ ነጋሲ ኢልኩም ተኣምኑላ ትሰግዱላ ካበይ እያ ተበጊሳ ኣይትፈልጡን ኢኹም። ኣነ ንህዝቢ ኤርትራ ሚልዮን ግዜ ክደግመልኩም ኣይደልን እየ። 200 ተለኹም ሎም እኹል፣ 300 ኣለኹም እኹላት፣ 400 ኣለኹም እኹላት። ዳግማይ ክደጋግም ኣይደልን እየ ኣነ። እቶም ዝሰምዓኹሞ ክትሰምዑ ጥራሕ ይደለኩም። ግን ጭብጢ ኣለኩም ድዩ የብልኩምን? ግን ጭብጥታትና ግን ሙሉእ ዘይጉደል ኣሎ፣ ንዝምልከቶ ኣካል ጥራይ ግን ዝምልከት። ተደሊኹም ግን ኢለኩም እየ። ሓንቲ ኣብነት ንእሽተይ ክበኩም እየ፣ ንእሽተይ እያ። ንስኻ እታ ግሩፕ ትበሃል ዘለኻ መን ኢኻ? ምሕርቲ ኣቢልካ ትፍክር ዘለኻ ሓደ ካብቶም ኣንቁራ ቫይረስ ናይዚ ሚድያታት ኢኹም ንስኻትኩም። ሓደ ካባኹም ከ ኣሎ ካብኡ ካብዚ ቫይረስ ኣብኡ ተኺሉ ዘሎ ኣብዚ ክትሰምዖ ኢኻ ማዕረ ክንደይ ቅኑዕ ንሓውኻ እንድሕር ተጥቅዕ ኮንካ እቲ መንነት ናትኩም ማዕረ ክንደይ ሕሱርን ክቡርን ክትፈልጥዎ ኢኹም። ዕርዲ ኣብነታዊ መንእሰይ ኤርትራዊ ኣዝየ የመስግኖ በዚ ኣጋጣሚ ኣብ ቅድሚ ኩላኹም። ኣብነታዊ መንእሰይ ስቲል ስጋዕ ሕጂ መንበሪ ገዛ ደይብሉ ኣብ ኮንቴነር ኮይኑ ስጋዕ ሕጂ ምእንቲ ሃገርን ምእንቲ ሰላምን ፍቕርን ዝቃለስ ዘሎ ኣብነታዊ መንእሰይ ክምስገንን ክሽለምን ከማን ይግብኦ። ምሽ ከምዚ ናትኩም ኣብ ሸቐጥ ዓለም ተዋፊሩ ኣብ ሓሶት ዓለም ተዋፊሩ ክምስገን ዝግብኦ እዩ። ጸሊም ተመን እንዳበልኩም ትምስልዎ፣ ጸሊም ድሙ እንዳበልኩም ግን ትምስልዎ። ኣብነታዊ መንእሰይ ግን ክትፈትዉ ክትጸልኡ ኣብነታዊ መንእሰይ ምስ 100 200 ሰብ እናተቐመጠ እዩ ስርሑ ዘየቋርጽ ስጋዕ ሕጂ። በጀካ ሓቅን ቅንዕናን ከዓ ጉድለት ዝበሃል ካብ ዕርዲ ኣይትረኽቡን ኢኹም። ሓርበኛ መንእሰይ ከማን ክተባባዕ ዝግብኦ መንእሰይ። ኣነ ተደላዲለ ህይወተይ ሰሪሐ ነብር መነባብሮይ ጽቡቕ ክኸውን ይኽእል እዩ። 7 ዓመት 8 ዓመት ስቲል ስጋዕ ሕጂ በጀካ ወረቐት ካልእ መንበሪ ገዛ ዘይብሉ ሰብ እዩ። ነቲ ሓደ እንዳቃባጠረ ነቲ ሓደ ሕኾሕኾ ንዑ እንዳመሰለ ሓንሳእ እንዳተኸሰሰ ሓንሳእ ኢንተርነት እንዳተቆርፀ ዝነብር ዘሎ ኣብነታዊ መንእሰይ ክንዲ ርብዑ ኣይትኾኑን ኢኹም። ገሌኹም ናይ ክተት ዶ ገሌኹም ናይ ገለ ዶ ገሌኹም ኣለና ዶ ትበሃል ክንዲ ርብዒ ዕርዲ ኣነ እውን ኣይከውንን እየ ክተውፅኡ ኣብ ዝጥዕመኒ እየ ዝገብር ኣነ። ይጥዓሞ ይጥዓሞ ዘይደቀሰ ግን ኣብነታዊ መንእሰይ ኢለ ኣለኹ ብናተይ እዚ። ናትኩም ድሌትኩም ግለፅዎ። ግን ኣብነታዊ መንእሰይ ኤርትራዊ ድምብርፅ ከይብለካ ቀፅል። ሕጂ እውን እቲ ሃገራውነትካ ድምንጥለካ ሰብ የለን። ዝመፀ እንተመፀ ፀርፍታትካ ወላ ሓንቲ ስኽፍ ድብል ነገር የለን። እዚ ኩሉ ጠንቅታት ካበይ እዩ እንድሕልኩም ኩሉ ንምንታይ ኢኻ ዘርኢ ናይ ወያነ ተኢልኩም ግን ዘርኢ ናይ ወያነ ደብለኒ ምኽንያት ኣለኒ። ሳሚ ቤስቲ ነዚ ኩሉ ፔጅ ከፊትልኩም ናይ ማዕበል ናይ ወዲ ሰውራ ናይ በዓል ኣረጋይ ሓጎስ ብዙሓት ብሓፂር ዋላ እቶም ተቃወምቲ እሱ ብገንዘብ እዩ ካብ ደብረ ዘይቲ ዝተላእኸ እዩ። እዚ ሰብ እዚ ፔጅ ክኸፍተልኩም ከሎ ኣነ ክንድዚ ሚድያ ኣለኒ፣ ኣርባዕተ ቻነል ኣለኒ፣ ኣርባዕተ ክንድዚ ኣለኒ፣ ክንድዚ ሚእቲ ኣታዊ ኣለኒ፣ ክንድዚ ስራሕ ቅድሜኹም እዩ ኣነ ተመዊለ። ቅድሜኹም ክምወል ለይትን ቀትርን ከይደቀሱ ድሓደሩ ማሕበር ሎማነ ንዓይ። ሓንቲ ነገር ኣላ ካብ ክቡር ፕሬዚደንት ኢሳያስ ኣፈወርቂ ዝተምሃርክዋ ኣነ። ገንዘብ ንዕኡ ኣይንታዩን እዩ። ኣብ ገንዘብ ዝኣተወ ሰብ ከዓ ኮነሬል በሎ፣ ቀሺ በሎ፣ ጳጳስ በሎ፣ ኩሉ ሻዕ ረሳሕ እዩ። ንጅግንነትካ የፍርስ፣ ንትምህርትኻ የፍርስ፣ ቁም ነገር ዝበሃል ኣይገብረካን እዩ። ክህብትም እንተትደሊ ነይረ ኣነ በዚ ናትኩም ላይክ ደቂ ኤረይ፣ ላይክ ደቂ ኤረይ፣ ብደይ ላይክ ከማን ምሃብተንኩ። ዝህብትምሉ ዘለዉ ካልኦት ሰባት እዮም፣ ፈልጥ እየ ናተይ ዩቱብ። ኣብዚ ስራፍ ኣብ ኣዲስ ኣበባ ይሽየጥ ናተይ፣ ናይ ወዲ ውጭ ተባሂሉ፣ ናይዚ ኩሉ ህዝቢ ኣብዚ ዘሎ። ኣይደልን እየ ግን ኣነ ገንዘብ፣ ገንዘብ ግን ኣለና ኣነ ድኽፈሎ። ዕድመ ንህዝቢ ኤርትራ ክብሪ ኣለኒ ብህዝበይ። ኣነ ንህዝበይ የፍቅሮ፣ እሱ እውን ንዓይ የፍቅረኒ። ካብዚ ንላዕሊ ደሞዝ ኣይደልን እየ፣ ሰሪሐ ድበልዕ ሰብ እየ። ድምርፅ ከዓ ኣይብለንን እዩ። ንህዝበይ ግን ኣነ ጫምኡ ክኸውን ይደሊ እየ። ስጋብ ደላ ህይወተይ ከዓ ንህዝቢ ኤርትራ ደው ክብል እየ ኣነ። ብምንታይ? ሶሻል ሚድያ ዝዓቕመይ ስለ ዝኾነ። ከምቶም ኣብ ግንባር ዘለኹ ኣይኮንኩን። ናብ ዝኾነ ኮነሬል ይኹን ጳጳስ ግን ኣነ ኣይሰግድን እየ፣ ክትፈልጥዎ ዘለኩም። ስግዳን ዝበሃል የለን ምሳይ። ክሰግድ ኣይደሊ፣ ህዝቢ ኤርትራ የስግድ እምበር ኣይሰግድን እየ። ካብቶም ደይሰግዱ ከዓ ሓደ ኣነ እየ። ኣይሰግድን እየ። ምእንቲ ረብሓ ክትብሉ ግን እዚ ናይ ማዕበል፣ እዚ ናይ ማዕበል፣ ነቲ ቆልዓ ንስኹም ኢኹም ለኪምኩሞ። እሱ ቁሩብ ቁራቦ ካብቲአን እንዳሃበኩም፣ እስኻትኩም ከዓ እሳተን መሲልኩም ትኸዱ፣ ትኸዱ፣ ትኸዱ ኣለኹም። ተሓተቲ ናይዚ ሶሻል ሚድያ፣ ኮነሬል ግመ ኣለኻኡ፣ ዮናስ ኣለኻኡ፣ ወዲ መን ኢኻ ትብሎ፣ ሃቡኒ እዚ ወዲ ከንቲባ ኣብኡ ኣለኻ፣ ኤፍሬም ኣብኡ ኣለኻ። እዞም ኩሎም ዓንተወይ ተስፋ ኣለም ጠቕሶም ኣብኡ ኣለዉ ኩላቶም። ብኤርትራውነት ግን ከምዚ ዓይነት ስራሕ ርኢናን ሰሚዕናን ኣይንፈልጥን። ዕድመ ንህዝባዊ ግንባር ካብ ኤ ስጋዕ ዜድ ምሂርና፣ ስጋዕ ኣፍንጫና ምሊእና እዩ። ንቁርባን ስግዳን ኣይተምሃርናን። ዕድመ ንህዝባዊ ግንባር። ኤርትራዊ ክትከውን እንታይ የድልየካ? ሓያል ሃገራዊ ንቕሓት የድልየካ። ኤርትራዊ ክትከውን ሓያል ሓድነት የድልየካ። ኤርትራዊ ንክትከውን ሓያል ዕጥቂ የድልየካ። ዕጥቂ ቦምብ ፈንጂ ዘይኮነ ግን ንህዝቢ ኤርትራ ከመይ ጌርካ ብሰላምን ፍቅርን ተንብሮ ክትሓስብ ኣለካ። ናይ ውልቅኻ ኣነ ደኺመ እየ፣ ኣነ ሓሚመ እየ፣ ኣብቲ ደርብሓካ፣ ኣብቲ ድኸፍለካ፣ ከምኡ ይኮነን እዚ። ቮይስ ኣዳል ሕጂ እውን ኣይገድፈኩም ነቶም ኣብ ከምኡ ዓለም ተዋፊርኩም ዘለኹም። ናይ ዝኾነ ይኹን ናይ ውልቂ ኣካውንቲ ቃል ፕሬዚደንት ኹን፣ ቃል ደረፍቲ ኹን፣ ቃል ደረስቲ ኹን ፍጹም ኣይፍቀድን እዩ። ክትሕተቱ ኢኹም ብመዓልትኹም። ሕጂ ኣብ ግዜ መኸተ ኣለና። ምሕታት ከም ደላ ግን ፍለጥዋ። ህዝባዊ ግንባር ህዝባዊ ግንባር እዩ። ህዝባዊ ግንባር ህዝባዊ ግንባር እዩ። ናይ ዝኾነ ይኹን ድምፂ ህዝቢ ወይ ናይ ደረስቲ ስነ ጥበብ ወላ ናይ ክቡር ፕሬዚደንት ኢሳያስ ኣፈወርቂ ኣብ ውልቂ ናትካ ክትእትዎ ኣይፍቀድን። ሕጂ እውን እቲኻ ኣለኻ ቮይስ ኣዳል ኣብ ውልቂ ናትካ ክትእትዎ ኣይፍቀደካን እዩ። ቮይስ ኣዳል ዝብል ኣካውንት ዩቱብ ኣለካ፣ ኣይፍቀደካን እዩ። ተሓታቲኻ ኣብ ሸቐጥ ዓለም ተዋፊርኩም ከዓ ሃገር ክበር ከም ዘይብልኩም፣ ብዛዕባ ሃገር ክትዛረቡ ዘይኮንኩም፣ ምእንቲ ላይክ ክትረኽቡ ካልእ እናቃናበርካ ባንዴራ ስእሊ እንዳገበርካ ኣይኮነን ድምፂ ናይ ህዝቢ ምሻጥን ምስራቕን። ብሕጊ ህዝባዊ ግንባር ሕትት እዩ። ኣብ ግዜ መኸተ ኣለና። ውድብና ትም ኢሉ ሪአና ህሉ ኸውን፣ ትም ኢሉ ሰምዓና ህሉ ኸውን። ኣለውና ግን ብድሕሬና ኣለዉ፣ ብጎንና ኣለዉ። ዕድመ ንህዝባዊ ግንባር፣ ህዝባዊ ግንባር ዘይተሓተሉ ክትገብር ከዓ ሓላል እዩ። ድሕትት ተጌርካ ከዓ ዋላ እታ ህልወት ስጋዕታ ደላ ክትሕተት ኢኻ ሓንቲ መዓልቲ። ድምፂ ህዝቢ ኣይሽየጥን እዩ። ሰባት ዝደረስዎ ኣይሽየጥን እዩ። በዚኣ ክልተ ዘረባ ትገብር ናይ ሓደ ደርፊ በዚ ማእኸል ጌርካ ኣይሽየጥን እዩ። ኣብ ረብሓ ኣቲኹም ስለ ዘለኹም ረብሓ ከዓ ንዓና ኣይዕውተናን እዩ። ወያነ ከዓ ንዑ እያ ዘሪኣ። እዚ ረብሓ ዝበሃል ንገዛ ርእሱ ቅድም ኣነ ቅድሚኹም ኣነ ተሓቲተ ኣካውንት ናተይ ክኸፍት፣ ኣብ ዩቱብ ክእቱ፣ ከመይ ገይረ ክህብትም፣ ከመይ ገይረ ክምዕብል። እዚ ድርሰት ትበሃል ናይ ባሕር ነጋሽ ንዓኹም ንኩላኹም ኣጥፊእኩም። እዚ ድርሰት ባሕር ነጋሽ እንታይ? ናይ 300 ዘይኮነስ ናይ 3000 ዓመት ሕንቅል ሕንቅሊተይ ዓዲ ኩስቶ ተባሂሉ ጅግና ተባሂሉ ኢልኩም ነናይ ከባቢኹም፣ ኣነ ፈልጥ እየ፣ ነናይ ከባቢኹም ኢኹም ኣውሎ ማሰ ትብሉ ነይርኩም። ሰማእታትና ግን ንሳቶም ምዉታት ትብልዎም ነይሮም። በዓል ሊያ ባሕር ነጋሽ ኣብ ቮይስ ኣዳል ኣብኡ ኢኹም ትነጥፉ። በዓል ማዕበል ኣብኡ ኢኹም፣ ዒራዳ መሳርሕቶም ኢኻ እምበር ኣብኡ ኢኹም ትነጥፉ። በዓል ወዲ ሰውራ ኣብኡ ኢኹም ትነጥፉ። ክትርእይዎ ግባኣኩም ነይሩ። ምዉታት ክብልዎም ከሎ በዓል ሳሚ ቤስት፣ በዓል ባሕር ነጋሽ ምዉታት ትብልዎም ነይሮም። በዓል ሙሳ ራብዓ ምስ ንበዓል ጽገሬዳ ምዉታት እዮም፣ ሞይቶም ይብልኹም ነይሮም። ኣበይ ዳ ኣሎ እቲ ንቕሓትኩም ኣብ ሶሻል ሜድያ ትነጥፉ? ትምድሩ ጥራይ። ወያነ እንታይ ዘርእ? እዚ ድብለኩም ዘለኹ ኣብ ረብሓ ጥራሕ ኢኹም ኣቲኹም። ላይክ ግበር ወዲ ኤረይ፣ ላይክ ወዲ ግበር። እዚ ኣብ ከምዚ ዓለም ዝእተወኩም ማሕበር ለማኒ ትግራይ ዝዘርእዎ እዩ። ሕጂ ይወቅል ኣሎ። ብኸመይ ዕጸድ ግን ህዝቢ ኤርትራ ይደዓዞ። ድምብርጽ ከይብለኩም። ሓያል ንቕሓት ዝውንን ህዝቢ ኤርትራ ሎሚ ትዛረቦ ጽባሕ ኣይገብሮን እዩ። ተጋደልቲ ትጸርፍ ኢኻ፣ ተጋደልቲ ትጸርፍ ኢኻ። ብተጋደልቲ ዝመጸኒ ሰብ ኣነ ሴፍ ሕለፍ እየ ትብል ነርካ እስያስ። ትሕልፍ ዲኻ ኣይትሕልፍን ግን ሕጂ ናብኣ ክሕልፈኩም እየ። ተጋደልቲ እንታይ ከም ድበልካኒ ምሳይ ኣለኒ። ስቕ ኢለ ኣይኮንኩን ኣነ ግን ባዕልኩም ክትፈርድዎ ናብኣ ክሕልፈኩም እየ መታን እታ ግዜ ክንጥቀመላ። ተጋደልቲ ኣነ ይሕለፍ እየ ዋላ ስመይ እስያስ ኣይጸዋዕ ኢልካ ነርካ እስያስ። ትማሊ ከምኡ ትብል ነርካ ኣብቲ ናትካ። ተጋደልቲ ዋላ እስያስ ኣይጸዋዕ ግን ሓልፈሎም እየ ንተጋደልቲ። በዓል መን እዮም ንተጋደልቲ ትጸርፉ ትብል ነርካ። ንተጋደልቲ እስኪ እንታይ ኢኻ ትብሎም እስያስ? ኣኽብረካ እየ እስቲ፣ ከም ተኽብረካ እውን ኣብኡ ክትረኽቦ ኢኻ። እንታይ ኢኻ ክትብል እስኪ ብዛዕባ ናይዚ ንሰምዓካ እስያስ? እንታይ ኢኻ ክትብል? ከስምዓኩም እየ እሞ ባዕልኹም ክትፈርድዎ። ሓንቲ ንእሽቶ እየ ደልየኩም፣ ንኻልእ ዋላ ንዓና እዩ ዝምልከት። ሓንቲ ንእሽቶ ግን ክበኩም እዩ። ፍትው ተለኻ ከእቶ፣ ፍትው ሰሎሞን። ዮናስ ተለኻ እቶ። እቶም ኣለውና ኣለና ትበሃሉ እተው። መጀመርያ ኣነ እስያስ። መጀመርያ ኣነ ኣብ ቅድሚ ኣምላኽ እንኳዕ ከምዚ ኢልና ተራኸብና። ኣሜን፣ ኣሜን። ኩሉ ዘይጋገ የለን ነይሩ። ምክንያቱ ንስኻ ትብሎ ከምቲ ኣነ ዝብሎ እዩ። ንዓይ ሄኖክ ተጋዳላይ ኢሳያስ ኢልካ ተዛሪባ፣ ኣነ ከም ዘይትፈልጥ ትፈልጥ እየ። ግን በጃ ምሕላፍ ክንደ ሰብ ምዝራናይ ናይ ትማሊ ኮይኑ ኣሎ። እዚ ኩሉ ሰብ ዘይገድስ ግን ሄኖክ ሕጂ ኣነ እንታይ ሓንቲ ክብለካ። ንዓይ እውን ከይትኣምነኒ ከለኪ። ኣነ ከም ሰብ ክንዲዚኣ ጌርካኒ ይብልኒ። ክንዲዚኣ ጌርካኒ ይብልኒ። ብሰብካ ከም ዘይብላ ኣነ ፈልጥ እየ። ንሰናይካ ዳ ሰሪሐ ሓሲበ እቲ ቅድም ዝነበረ ኩሉ ፈለጥካ እየ። ደርጋሕ ምዃነይ፣ ዘይረብሕ ምዃነይ፣ ህውኽ ምዃነይ ነግረካ ነይረ። ንሱ ስለ ዝኾነ ዓቕሚ የብለይን ኢለ ዋላ ንስኻትኩም ድዩ ክትኣትዉ ከለኹም ማንም ሰብ ዝፈልጦ ሓቂ ኮፍ ኢለ ዝሓድር ነይረ ገዛ። ኮፍ። ምክንያቱ ፅባሕ ንግሆ ገለ ክብል እዩ፣ ዋላ ተባኢሰ ከለኹ መዓበል እውን ገለ ክብል እዩ እናበልኩ ንኩልኩም እናተሰከምኩ ለይቲ ኮፍ ኢለ ሓቂ ገንዘቡ ክሳብ ወጣ ሓቂ። ሕጂ ግን እቲ ሓቂ እናበርሃለ ይመፅእ። ዋላ እቲ ተኣምኖ ኣብቲ ግንባር ዝነበረ ምሳኻ እውን በዓል ሚካኤለ ደው ኢሎም ለዮም፣ በዓል እዚ ክትሪኦ ዝፀናሕካ በዓል ባሻይ ዘውደ ደው ኢሎም ለዮም። ዋ፣ በቲንካ ልባ ጅጎን ሓንቲ ሰከንድ እውን ትኹን እንታይ እዩ ዝብል ዘሎ? ስራሕ እኮ እየ ዘለኹ፣ በጃኻ ባግደፉኒ ገለ ኢለ። ኣብ ናይ ሄኖክ ኣቲስ ከምዝን ከምዝን ይብል ኣሎ። መን ኣባ ጅጎ ይብለኩም ድዩ? ሰተርካ ክትኣምን፣ ኣነ እዚ ከምዚ ጌርካ ታሽም ዘይኮነ፣ ሰብ ብቕንዕና ከገልግል እየ ዝፈትዎ። ከም ሰብ ከምዚ ተጋዳሊ ዓይነት ንዓይ ክቐርበና ኣይደልን። ከርእየካ እየ እታ ሰይቲ ዝለይ ዘሎ። ኣይ ሚንታ 10 ግዜ ደደዊሉስ ዋይ ዘሰሓቅካኒ፣ ዋይ ዘሐጎስካኒ ክብል ሓዲሩ፣ ንዓኻ ትምልከት ጉዳይ ስለ ዘይኮነት በዓል ፋሽን ዝገብርዋ እዞም ቆልዑት ከዓ ንዓይ ትትንክፍ ምዃና ምስ ፈለጥኩ እታ ሳንሱር ዝገበርኳ ጥራይ ተዘይኮነ ከምዚ ገይረ ፎሎ ገይረ እምበር ኣነ ንዓይ ዘዕግበኒ ኣይኮነን፣ ብዛዕባ ሃገርካ ኣይኮነን። ከም ሰብ ግን ኣባ ጅጎ ሕጂ ኣብ ናይ መሽሙ ግዜ ምስ ረኸብካ ክትዛረብ ምፍታንካ ብጣዕሚ እየ ዝሓረቕ እንደ ኢለዮ። ንሱ እውን ነዛ ሰዲድዋ ዘሎ ክሰደልካ እየ ክትኣምን። ኮፒ ገይረ እታ ናቱ። ልዕሊ ሽዱሽተ ግዜ ግን ሚስኮል ገይሩ ንዓኻ ኣይትምልከትን እያ እንዳልኩ ከውፅኦ ከም ዝነበርኩ ማንም ሰብ ፈልጦ እዩ። ክሰደሉ ይኽእል ማንም ሰብ ሕጂ። ሓንቲ ግን ሓንቲ ክብለካ ዝደሊ ሕጂ ክፈታዊ ፀላኢ ሄኖክ ከዓ ከምዚ ዝዓብዶ ይሰማዓካ እዮም ዝብሉ ሰውራ ትዛረቦ ከዓ ኩሎም ነጊሮም እዮም። ኣነ እኳ ዳርጋ ሓንሳብ ድሕር ሰብ ታሽም ገይሩ ቀጢለ እንድሕር ዳ ወፂኡ ኣይ ክብሎ ሰኒ ዝብል ግምት እዩ ዝብል ነይሩኒ ከም ሰብ። ሕጂ ግን ተማሂረ፣ ተማሂረ። ክሳብ ሄኖክ ተጋዳላይ ኢሳያስ ዘይበለ ኮሎኔል ይፅረፍ፣ ተጋዳላይ ይፅረፍ፣ ሓደ ይፅረፍ፣ ንዓይ ዘእትወኒ ከም ዘይኮነ ፈልጥ። ብስውኣትን ብተጋዳላይ ኢሳያስን ዝበለ ግን ከምታ ክትሪኣ ነበርካ ቅድሚ ሕጂ ክስየፈላ እየ። ከም ሰብ ግን በዲለካ ይርዳእኒ፣ መበደለይካ እንታይ እዩ? ምናልባት ንስኻ ከምቲ ትሓስቦ ዝነበርካ ኮሎኔላቶም ዝሃደሙ እዩ ኢልካ ኣለኻ። ኦኬ፣ ፅቡቕ። ከም ሰብ ከዓ ነብቲ ሓንጎለይ ዝነበረትካ ተጋደልቲ ሃዲሞም መልመስቲ ኮይኖም ዝፀናሕኳ እንታይ ኮይንካ ዝወዲ እንታይ ገይርና 91 እንድሕር ኣምፂና እታ ናፅነት ካብ ከብሪና ኣይግብኦን ካብ ዝብል ምብጋስ እያ ሓንቲ ካልኣይቲ ነቐፌታ ካልዒልካ ነርካ። ዋ፣ ነቐፌታስ ከምዚ ኣይኮነትን፣ ከምዚኣ ስለ ዝኾነት ነቐፌታ ዝንቀፍ ሰብ ኣብ ኮፍ ዝበለ ምሳኻ ተዘይኮይኑ ምሳኻ ዘይላ ኣይንቀፍ። እዚ ግን ሓዊ ዘባርዑ ሰባት ነይሮም። ንዓኻ ዓዲ ከም ዘባርዓካ ፈልጥ እየ፣ ንዓይ ከዓ እዚኣ ጥቓይ ዘሎ ቆልዓ ከም ዘባርዓካ ፈልጥ እየ። ስለምንታይ ተልካኒ ግን ኣነ ንሕና ኢና ኣምፂእናዮም በዓል ግመ። ማዕበል ኣየምፅኦም፣ ሓሊ ኣየምፅኦም። ኣነ የምፅኤ ንእፍሬም፣ ንግመ ከዓኒ መን ኢኻ ትብሎ የምፅእዎ፣ ብርሃነ የምፅእዎ። ብርሃነ ከበደ እዛ ኖርወይ ዘሎ ኣይፈልጦን እየ፣ ከም ሰብ ኣብ ሜዳ ክዛረብ እየ ዝፈልጦ ግን ሕጂ እውን ክምብል በለት እምበር ኣይተኸዓወትን። ድላይ ክኣዝዘኒ ዋላ እታ መቕፃዕተይ ክወስዳ እኳ ኣይፈልጣን። ኣብዚ ዝኸፍእ ክፋእ የለን። ኣብ ክንዲ ከም ዓለም ሒዙ ናይ ካትሎ ባጅጎ ክትዛረብ፣ ኣብ ክንዲ ግመ ክትዛረብ፣ ኣብ ክንዲ ኩሉ ክትዛረብ፣ ኩሉ ሰብ ሓደ እዩ ማለት ኣይኮነን። ኣነ ኸዓ በታ ዝገበርክዋ ጉድለት ኣዝየ፣ ኣዝየ ሕጂ ተሓሚመ ኣለኹ። ብክልተ ሰለስተ ቃል እኳ እንታይ ረኺብካ ዶ ብዓርክካ ከፈቲኑ ዶ ምሰሉ። ዋ፣ እስከ ደይድውለሉ ወደይ ምሰ ኩሉ ይተበልኳ ብሎክ ኢለ ጸኒሓ ተቕነቱ። ኣብ ቅዱስ ሰብኣይ እዩ ዝብለካ ዘለኹ። ዋ፣ ኣንታ ዝወዲ ተጋዳላይ ዝብል ዘሎ ናይ ባዕሉ ተጋዳላይ፣ ኣነ ከም ሰብ ኣይፈልጦን እየ፣ ከም ሰብ። ኣብታ እንዳ 52 ናይ ዓዲ ኣብዑር እንዳ ድኩም ከነጥቅዓ ከለና፣ እሶም ተኸቢቱ ነይረ፣ ብረት ነይሮም ብድሕሬና። ንሕና ተቐሚጥና ኢና ክንዋጋእ ክንኣቱ ከለና፣ ኣብዚኣ ፈተካ እዩ። ዳሴ እንታይ ሞገካ ፈተካ። ምናልባት ሽማኡ ዝነበሩ ሓለፍቲ ትፅውዖም ስለ ዝነበርካ ግን፣ ኦኬ፣ ያው ዝነበርካ ሓጂ ረጋጊፀ ኣለኹ። ተባሂልና እታ ናይ ማዕበል ዝተገብረት ናይ ጥቅምቲ እንታነ ናይዛ ዓዲ ኣብዑር ዝነበረት ቃል ዕለት 10 ሰዓት 10 በዚኣ ኢና ፀላኢ ትመስል። ተጋዳላይ እንድሕር ነይሩ ግን ንዓይ ሓደ ንኽድውል እናሰሓቐ እዩ ዝዛረብ ነይሩ። ቧዕ ዝገበርካዮ በሎም ክብል ሓዲሩ ከምዛ ታሽሙ ግዜ ንዓኻ ዝኣክል የብለይን ኢሎም መዓልቲ ነዞም ግዳይ ኮይንና ዘለና ጥራይ። ግደፍ በጃኻ እናልኩ ከለኹ ወፂኡ ግን ንዓይ ብሎክ ገይሩ ናባኻ መፂኡ። ኢሳያስ ዝብሎ ተጋዳላይ ቦጤ እኮ ከምዚ ከምዚ ደሓን ረሰሚዐ ኣለኹ ሕጂ ሳላ ዘኸበትኳ ታሽሙ። እታ ክትብል ዘለኻ ባጅጎ እዩ፣ I mean፣ ባሻ ኢለ። ከምዚ ዝብለካ ነይሩ፣ ንዕርቂ ፈቲኑ ዶ? ነዚኣ ጥራይ ክሓተካ መፂአ። ዋ፣ ኣቱም ሰባት ደይድውለሉ ዝሓዘ ባጅጎ እኮ ትማል ትማል ምሳይ ይዛረብ። ክትውለሉ እሞ እንታይ ደኣ ኢኻ ትብል ዘለኻ ክብሎ። ርእይቶ በልኳ ግን ብሎክ ኮይና ጸኒሓ። ኣነ ሌላ በጃ ዝሓልፍ ዘለኹ ናይ ቀደም ተጋዳላይ ምስ ክብል ሰብ። ሕጂ ግን ኣብ ክንዲ ተጋዳላይ እመን ከዓ ሄኖክ ኣብ ክንዲ ስዋት እየ ዝብለካ ዘለኹ፣ ኣብ ክንዲ ተጋዳላይ ኣካላይፍ ትኹን፣ ናይ ዕርዲ ትኹን፣ ናይ ሓደ ትኹን፣ ናይ ሓደ ትኹን ተጋዳላይ ኢሉ ክዛረብ ዝረኣኽዎ ሰብ ኢሳያስ ክሳብ ዘይበለ ክሳደይ ክርትም ትበል ስጋ ዞም ብጾት ከኣትዋ። ዋላ ተቃዋማይ ይኹን ተጋዳላይ ኢሉ ክዝልል እንድሕር ሰሚዐዮ ስጋ ዞም ብጾት ከኣትዋ። ቻው፣ ካብዚ ዝኸፍእ ነገር የለን። መቓብር እዩ ዝንዓል። ስለዚ በዲለካ ክኸውን ይኽእል እየ። ኣነ ከዓኒ ከምቲ ናትካ ሰናይ ዝሓስቦ ዝነበርኩ እንተ ነርካ ከለኻ ማዕረይ ከምኡ ኣብ ኣዘራርባ ብዓቕመይ ትፈልጣ ሄኖክ ስእሊ ሒዘ እንድሕር ዳ ሒዘ ናይ ሳዕሲዒ ናይ ወዲ ኣፈወርቂ እኽልቲ እያ ከፍትም ተቐብሎም እያ ብለካ ነይሩ ዝምሰለይ ዝመጣ ባዕልኻ ትፈልጦ ኢኻ። ንሰንኪ ፍትውን ጸጋ ተኽለን ኢኻ ኣትያ እዛ ኮፍ ኢልካ ምዝራብ። ግደፉ ዓቕሚ የብለይ። ጽባሕ ንጎ ዲሞ ስባይ ከይትረድኡ። ኣነ ተጻራፋየ፣ ኣነ ተባእሳየ፣ ኮፍ ኢለ ከም በዓል መን ኢኻ ትብሎ ከኣ ኣለይክኒ ኢላኩም ፈትን። መሰልቶ እዮም ኣተቓዒ ይረሓሓቑ ኣለዉ። ጽባሕ ንጎ ጥርንፈና ከይስእን። ንስኻ እቲ ዓቕምኻ ግን ወይ ተጋደልትና ምሳኻ ዲኻ ወይ ድማ ደርፊ እናስማዕኻ ዲኻ ከተዘናግዓና ክትብል ሓንጎልና ክትቐስም። ንሶም በዚኣ ጥራይ ተበጊሳ። ቅንኣት ንሓደ፣ ሓንጎል ንሓደ ይሓስቡ። ብድሕሪኡ መጺኡ ናትካ ዘረባታት ትሰምዕ ነይረ። ቢልዮናት ምምጻኹ ነይረ፣ ዩቱብ መእተኽዎ ነገርታት። እንታይ እዛ ቋንቋ እዚኣ ስማዕ ኣይድየን ማለት። ንዓይ እንድሕር ዳ ገንዘብ ትበልዓላ እንዲኻ ኮንካ እዛ ታሽሙ ብቕንዕና ንገረኒ። ክበልዕ ዓቕምኻ ስጋዕ ሕጂ ይበላዕኹም ኢለ። ኣነ እብለካ ኣለኹ ኢሳያስ ኢድኒ ብፍጹም እብለኒ። ንብርሃነ ኸኣ ደዊሉ፣ ስማዕ ብርሃነ ኢለ፣ ከምዚኣን ከምዚኣን ትዛረበኒ ኣለኻ፣ ቀጻሊ ኢና ንዘራረብ፣ ምስ ተጋዳላይ ብርሃነ ንዘራረብ ወይ ዘሎ። ከምዚኣ ትብለኒ ኣለኻ፣ ትፈልጣ ኣካል ኣለሃካ? በዚኣ ሄሮድ ዝፈልጣ ስለ ዘላቶ እዮም ዝፈልጣ ኣለዉ። በዚኣ ኸኣ ንስኻ ተምጽኣ ኣለኻ። ንወልዕሉ ተዘይኮይኑስ ከመይ ኢሎም ይባእሱ ኣለዉ ትብል ኣለኻ። ነዚ ዝያዘረት ሄኖክ ምባል ተኽእሎ ኣብ ዘይተደልየ ኩነታት በጺሑ፣ እዋ፣ ኣነ እውን ነታ ዝዛረበላ ዘለኹ ስለ ዝምልሰሉ ዘለኹ ኣብ ሕማቕ ኩነታት ኣለና ሕጂ። ነዚ ማዕበል ትብሎ ዘለኻ ግን ኣነ ክሓቶ፣ ንስኻ ንሄኖክ ርኸቦ። ትበልዓላ ዲኻ ንበሎ፣ እወ እንድሕር ኢሉ እዚ ናይ ገንዘብ ጥቕሚ በዚ ናይ ሰብ መላይ ኣይኮነን። እንተዘይኮይኑ ብዘይተደልየ ኩነታት ኢና ተባሂልና ነዚ ወዲ ክሳብ ትማሊ ለይ ኣነ ታሽሙ ገይረ ባይዘወይ ግን ኣብ ከምኡ ሕማቕ ኩነታት ካብ ትብለኒ ብጣዕሚ ታሽሙ ኢለ ዘለኹ ሄኖክ ኣነ ከማን በቃ ሕጂ ምስ ሄኖክ ምዕረቐና ኢለ። ምስ ሄኖክ ምዕረቐና እታ ትደልያ ንስኻ ከምጻያ ካብ ሕጂ እኒኦ ኣብ ናይ ሄኖክ ኣትየ ክገጥም እየ፣ ኣብ ናይ ሄኖክ ኣትየ እታ ድላይ ክገብሮ እየ፣ ላይፍ ዝበሃል ከዓ ከቋርጾ እየ። ንሱ ተዘይኮነ ምስ ሄኖክ ቀደም ብግጥሚ ሕጉዞ ክጸርፍዎ ከለዉ ኣትዮም ናብኣይ ተላዒልኩም እየ ዝብል። እንታይ ይፈጠር ሄኖክ ኣነ? እንታይ ይፈጠር ማዕበል? ማዕበል ሓንቲ ግዜ ርእይኒ እታ ሱዳን ትበሃል ክንመጽእ ከለና ዳስ ኢት። ከዓ እኒ ኣብዚኣ ምስ መጸኻ ላይፍ ምስ ከፈተኻ ተፈጠካ ምስለኒ ድዮ? ኦ፣ ከም ስለ ንኸውን እዩ፣ በዛ ኢና ተላሚድና። ኣነ ወዲ ስዉእ ድዩ፣ ሓው ስዉእ ድዩ፣ ስድራ ቤቱ ከም ስለ ዝፈልጦ ነገር የብለይን። ናይ ማንም ሰብ ዓሌታዊ ከዓ ኣይኮንኩን። ኣቐዲሙ ኩሉ ሰብ ዝዛረበሉ ኩሉ ኤርትራ ሓወይ እንዳልከ እየ ዝዛረብ። ሕጂ እውን ክፈልጥ መንካዕ ሰዓት 5:30 ወጋሕታ እዩ ዘሎ። ግን ኣብ ግዜ ዝነበረሉ ሄኖክ ደሓን ስርዓት ስለ ዝኣተወቶ፣ ስለ ዝኣኸለቶ ስርዓት ኢሉ ሓንሳብ ሓንሳብ ኢሉ ዓሙ መሲሉ መስለኒ። ኦኬ፣ ደሓን ኣብ ድላይ ይደውለሉ። ካብ ሕጂ ንየው ግና ጸላእተይ መን ምዃኖም ፈሊጠ ስለ ዘለኹ፣ ሄኖክ ኣብዚ መደሮ ይመድሮ፣ ሓደ ይመድር፣ የተቆጻጸሮ ይመድር፣ ተጋዳላይ ይበል፣ ዋላ ኮሎኔል ይበል፣ ዋላ ጅብዓሽን ጅብዓፍሪት ይበል፣ ግን እመን ከሓድ ባሻ እዩ፣ እመን ከሓድ። ብጀካ ኢሳያስ ተጋዳላይ ምስ ተዛረብ ክምልሰሉ፣ ንኻልእ ጉልባብ ገይሩ ካብ ሕጂ ንየው፣ ግደፍ ተጋደልቲ ይትጽረፍ፣ ግደፍ ኮሎኔል ኣይትጽረፍ፣ ገለ ገለ ብፍጹም ክሳብ ንኻራ እዩ፣ ስጋዞም ክብሶት። ዋላ ተቃውሞ ኣይኹን፣ ስጋዞም ክብሶት። በዚ ኣሚንካ ሕጂ ሄኖክ፣ እንተ ኣነ ክኸፍት፣ እንተ ንስኻ ክትከፍት፣ ኣዘንጊዕኻ ጥራይ እትወኒ ንዓይ። ማንም ሰብ ክከፍት ኣይደሊ። ኣዘንጊዕኻ እትወኒ፣ እንተ ግጥሚ ሒዘ ክመጽእ ከም ቀደመይ፣ እንተስ ከም በልበለት እምበር ኣይተኻዕወት እሞ ጸላእትና ክንፈልጥ ኢና ዝገበርናዮ ዲኹም ናባይ ግደፎ ትርስ። በዚኣ ግን ኣሚንካ ብልቢ፣ ስጋዞም ብጾት ኣሚንካ ጥራይ እትወኒ። ብምኽንያት ናይ ዝብለካ ዘለኹ። ምኽንያቱ ኣክንዲ ኩሎም ተጋደልቲ በጃ ኮይና። ኣክንዲ እዚ ትሪኦ ዘለኻ ኣባጅጎ፣ ኣክንዲ ግመ፣ ኣክንዲ ኩሎም እዩ በጃ ኮይኑ። ዘይፈልጦም ፍልስጤም። ሕጂ ግን እታ ዓለም እንዳረኣኹዋ ከይድ ስለ ዘለኹ፣ እዛ ዓለም ጥራይ ክበኣስ ከም ዘለኒ ንሓንጎለይ ይቃኒ ኣለኹ። እንድሕር ተጋግየ ኮይኑ ኣቕርበኒ። መጀመርታ ኣቕርበኒ ገርኩም ሰባት። እሱ ሓወይ፣ እንታይ ኣሎ መስለካ? መጀመርያ ከም ተጋዳላይ ህዝባዊ ግንባር ኣዝየ ደፍቅረካ። ተጋዳላይ ህዝባዊ ግንባር፣ ተጋዳላይ ህዝባዊ ግንባር ገርሂ፣ ተጋዳላይ ህዝባዊ ግንባር ቅኑዕ፣ ተጋዳላይ ህዝባዊ ግንባር ወላ እቲ መሪሕነት ዓቢ እንተሎ ብግርህና እምበር ብትንኩልና ዝሰርሕ የለን። ያኒ ኣነ ከም ተጋዳላይ ህዝባዊ ግንባር ስቲል ዋላ ምስ ሰባት ዕሊለ ከማን ብዛዕባኻ እንድዕሎም፣ እስያስ እንታይ ይውፅእ ኣሎ? እስያስ ምስኪን እዩ። እስያስ ምናልባት ሕጂ ገድሊ ጥራሕ ኣብ ሓንጎል ተሃሪምካ ኣይኮንካን። ገድሊ እንድሕር ነዊሑ፣ ናይ ኣእምሮ እዛ ንሪኣ ዘለና ኢና። ክንመጽእ ከለና ሕጂ ሓንጎልና ሓደ የለን። ምስቲ ዝነበሮ ስንክልና ንእስያስ ክቕየሞ ሰብ ክኽእል የብሉን እየ ድብል ኣነ ኩሉ ግዜ። ኩሉ ግዜ። ንእስያስ ዘጸልሎ ዘሎ ሰብ ግን መን እዩ ክንፈልጥ ኣለና። ሕጂ ኣነ ከም ሰብ ኣነ ክነግረካ፣ ከም ሄኖክ ኣዝየ እየ ደኽብረካ፣ ከም ተጋዳላይ ህዝባዊ ግንባር ንዓይ ነቢ ኢኻ። ምስ ነቢያት ከኣ ስለ ዝሰርዓኩም ተጋደልቲ። ሓንቲ ጸገም እንታይ ኣላ ክነግረካ፣ ጸላኢኹም ኣይተለልዩን ኢኹም። ትማሊ ዝፈነኻዮ እስያስ ኣቐዲምካ ንዓይ ረኺብካኒ እንተትኸውን፣ ካብ ብኣኻ ክመሓላለፍ ብኣይ ክመሓላለፍ ይቐልል ነይሩ። ምኽንያቱ ኣነ ሓደ ተራ ሰብ ስለ ዝኾንኩ፣ ገዲም ተጋዳላይ ከምዚ ዓይነት ኣጸያፊ ክመሓላለፍ ገበን እዩ። ኣነ ብጣዕሚ ይከታተለካ ሓዲረ፣ ስጋዕ ውግሕ ትብል፣ ስጋዕ ትውድእ፣ ስጋዕ ትውድእ። ኣነ ብጣዕሚ ግን እንታይ ክገብር ነይርኒ መስለካ? ኣነ ካብ ሓደ ገዲም ተጋዳላይ ከምዚ ዓይነት ኣይትጸረፍን ኢኻ። ኣነ እንተተመሓላልፎ፣ ክላብ በዓል ሄኖክ እንታይ ኣፍሊጦም ዘይትማል ዝመጹ ኣገልግሎት እዮም እዚኦም ምበሉኒ። እቲ ዝቐለለ ንዓይ ምኾነ። ካብ ሓደ ገዲም ተጋዳላይ ከምዚ ናይ ሕሜታ ኣነዋሪ ዝኾነ ኣብ ሜድያ ናትካ ክትዝርግሕ ኣምበይ ኣይምስተገባኣካን ብጻይ ኢሳያስ። ኣነ ብልቢ እየ ደኽብረካ፣ ከም ሓወይ ከኣ ክምዕደካ። ነዚኣ ክምልሰልካ ብቕንዕና ኩሉ ሰባት ክምልሰልካ ነዚኣ። ኣብዚ ሕጂ ጽቡቕ ኣሎ ምሳኹም። ኢሳያስ ብዛዕባ ጓል ሓንሳእ ክነግረካ፣ ሄኖክ ሓወይ በቦኻ ሓንሳእ። ኣወድኣኒ እሞ ክሰምዓካ፣ ኣወድኣኒ እሞ ክሰምዓካ። ኣወድኣኒ ክሰምዓካ ኢሳያስ። ሕጂ እዚ መን እዩ ከቃልሖ ኣብ ማስ ሜድያ ተዘርጊሑ ነይሩ? ሰሚዕናዮ ዘይኮናስ ኣንቢብናዮ ኢና። መን ከቃልሖ? ከቃልሖ ዘይክእል ሰብ ግን ሓደ ዘይጠቅም ነፋጥ ክንዲ ጫማኹም ዘይኣክል ብርእስኹም ክፃወት ግን ብጣዕሚ ከዓ ይሓዝን። እቲ ሜድያ ንስኻ ዝኸፈታዮ፣ እዚ ናይ ኢሳያስ ናይ ገለ ንእቶ ዝፅናሕ እሞ፣ እቲ ሜድያ ብቐንዱ ዝመሓላለፍ ዝነበረ ካብ ሓደ ሃገራዊ፣ ካብ ሓደ ንህዝቢ ንሃገር ቅድሚኡ ሙሉእ ክርትት ዝበለ ተጋዳላይ ዝኸውን ክትሰምዖ ኣሰካፍን ኣነዋርን እዩ። እቲ ዝተኻየደ ከዓ ወላ ሓንቲ ንፖለቲካ ዝትንክፍ ነገር የለን። ኢሳያስ ሰብ እንድሕር ሓምየ ኣነ፣ ንስኻ እንድሕር ሓሚኻ ሃተርተር ትገብሩና ኣብኡ ንላዕሊ ተዛሪብና። ካብኡ ንላዕሊ ሕሜታ እዩ። ሕሜታ ምስ ፖለቲካን ምስ ሃገርን ዘተኣሳስር የብሉን። መጀመርያ ንክብርታት ናትና ክውክል እንድሕር ኮይኑ፣ ክንሓምዮ ጥራይ ከማን ንዕርዲ ንበይኑ ሰዲድካሉ ነርካ ተትኸውን፣ ዕርዲ እዚኣ ተጠንቀቕ ንዘበን ረቂቕ እንድዩ ኣካል እግርኻ ንክትክብ እንትብሎ ዕርዲ ጽቡቕ ነይሩ። ካልኣይ፣ ኣነ ክነግረካ፣ ዕርዲ ፕራይቬት ንዓይ ኣይፈልጠንን እዩ። እመነኒ፣ ዋላ ከማን ተዛሪብኩም ኣሎ። ንዓይ ኣይፈልጠንን እዩ ፕራይቬት። ዕርዲ ኣበይ ኢኻ ትፈልጦ ነርካኒ? ኣብዛ ሜድያ ትፈልጦ። ኣብታ ናይ ሜድያ ምክልኻል ተዘይኮይኑ ምስ ዕርዲ ኣይፋለጥን እዩ። ብፕራይቬት ብዙሕ ናይ ዕልል ግዜ የብለይን፣ ሓቂ ይሓይሽ። ሕጂ እቲ ኩሉ ክነግረካ ንዓይ ዕርዲ ክጠውየኒ ዝኽእል ፍጥረት እውን ኣይኮነን። ንዓይ ጥውየኒ ዕርዲ። ብዕርዲ ጥውየ ኣይኮንኩን። ሳላ ሃብታም ተመክሮ፣ ሳላኹም፣ ሳላ ውድብ ህዝባዊ ግንባር፣ ህዝቢ ኤርትራ፣ ሃብታም ተመክሮ ኣብቲ ሜድያ የለን። ካብኡ እየ ዝመሃር ኣነ። ኮፍ ኢለ ሜድያ መሃር እየ። ፕራይቬት ዝፅሕፈለይ ከዓ ኣዝዩ መሃሪ እዩ። ምሳጋ ዝፅሕፈኒ ሰብ እዩ ንዓይ የለን። ካብ ዝሓዘነ ግን ቁሩብ ኣነ ኢሳያስ ስጋ ስውኣት ምሕል እየ ነዚ መደብ እዚ ንስኻ ዘይትሓስቦ ምዃንካ። ብቕንዕና እምበር ብተንኮል ከም ዘይትኸይድ ከዓ እፈልጥ እየ። ንዓኻ ግን ሓደ ዘይጠቅም ነፋጥ ቆልዓ ኣብ ዘይተደልየ ኣእቲካ። ስለዚ ኣነ በቲ ዝገበርካዮ ብጣዕሚ የሰክፈኒ። ድሕሪ ሕጂ ከምዚ ዓይነት ከይትደግም፣ ከምዚ ዓይነት ከይትደግም። ሕጂ ንዓኻ ክበካ እየ። ሓቋ እንድሕር ረጊፀ፣ እዛ ዝንሓቋ እንድሕር ረጊፀ እብለካ ኣለኹ። ያ። ኣቃልሓ፣ እዛ ዝቃለ ዝገበርኳ ኣቃልሓ እናሓልካላ ኣይክነግረካ። እዚኣ ኦኬ። ሳንሱር ገይረ እየ። ሳንሱር መግበሪተይ ብኸመይ እየ ዝብለካ ዘለኹ? ኣነ ንዕርዲ ኣብ ቅድሚ ስውኣት እየ ዝብለካ ዘለኹ፣ ኣብ ቅድሚ ስውኣት። እዚ እሱ ዝብሎ ዘይኮነስ ኣነ ደቀይ ምርኣኽዎ ዝገዛ ኣለዉ። ከመይ ኢሉ ካበይ ምፅኡ እንታይ ኣርይዎ፣ ኣይ ንዓይ ገዛእ ሰብ ገሪማትኒ እያ። ግን ኣብ ውሽጢ እዚ ውሑዳት ናይ 5 ደቂቕ ኣይትኣክልን፣ ስጋ እዞም ብፆት እየ ዝብለካ ዘለኹ። ኢሳያስ እውን ኢልዎ፣ እስኻ ከፊእካ ኣለኻ፣ ዓለም ከፊኣ ኣላ። ስለዚ ራእያ ስምዓያ እሞ እንድሕር ትኸውን ኮይና ትኸውን፣ ኣይትኸውን ግደፋ። እንታይ ኮይነ እሞ ዝኸብር? ስምዕ ምስ ኣበልክዋ፣ ኢሳያስ ከዓ ከምዚ ኢሉ፣ ወዲ ዘርአ ከዓ ከምዚ ኢሉ፣ ከምዚ ኢሉ፣ ሓደ ኣረጊት ጠዋይ ኢሉ፣ ዋላ ከመይ ረኹ ዝወድ፣ እ? እንታይ ገይረ ኣነ እዚ ኩሉ ዋል ከይስሕታ ካብ ውሽጢ እናኩሉ ዝዛረቡ ነው። ግበሩ ኣይለ፣ እዛ ሕጂ ደሓሽ ልዑል ዓዲ ከለኹ፣ ስራሕ ኣይከልኩም። ኣፍቂደ እዮም ከለኹ፣ ስጋ ብፆት እየ ዝብለካ ዘለኹ። ብቐትሪ ኣትየ ይፈልጥኒ ኣነ። ራእያታት ኣዋ ሕጂ። ሽመይ ስለ ተጠቕሰት ግን ንኩላ ብፅፅ ኣቢላ። ናይ መን እያ ክትፍኖ ሓሲባን ገለን ገለን ግን ንዓይ መን ሂብኒ መሲልካ? ፎቶ ሰሎሞን ጥራይ ተዘይኮነ ማንም ሰብ ዝሃበኒ የለን። ፎቶ ሰሎሞን ከዓ ምስ መን ኣራኺብኒ? ምስ የናስ መሊዋ ዘሎ ቆልዓ፣ እቲ ቆልዓ ዘይፈልጦን ኣይፈልጦን። እዎ፣ ከም ሰብ ኣይፈልጦን። እዎ፣ እሞ ሕጂ ኣብኣ እኮ እያ ደው ከብለካ፣ ኣብኣ ከፈልጣ ኢልካ። ኢሳያስ እዚ ባስ የናስ ትግራዋይ ድዩ፣ ተንቤናይ ድዩ፣ ኣምሓራይ ድዩ? ኣልዕል ኣቢልካ ኣብ ሜድያ ኢሳያስ፣ ኣነ ድሕሪ ሕጂ እውን ኩሉ ሻዕ ብሓንሳብ ኣለና፣ ሳንሱር ከይገበርካ ኣብ ሜድያ ደው። ወላ ንማዕበል ኣነ ክነግረካ፣ ሃካይ ምዃኑ እናፈለጥክዎ ደው በል እየ ሕትቶ ነገር፣ ደው በል። ዘይምልከተካ ኣይትእቶ። ሳንሱር ግበሮ ቅድም ትብል። ሕጂ ስኻ እውን፣ ኣነ እኮ ይብለካ፣ ኣነ ኢለካ እኮ፣ ኢሳያስ ኢለካ እየ። ብግርህነትካ እምበር ብተንኮልካ ዝገብሮ ነገር የለን። ግርህነት ግን ሓደ ሓደ ግዜ ንሰባት ይቐትል እዩ። በዓል ፍትዉ ሰሎሞን ሓቂ ኣለዎም፣ ኣብ ሜድያ ኣለዉ፣ የዝርግሕዎ ባዕሎም ክትብል ነይርካ። እቲ ዝበለካ የናስከ መን ምዃኑ ክትፈልጦ ነይርካ። ትግራዋይ ዋላ ኸውን፣ ካብዞም ተቃወምቲ ከዓ ይኸውን። ብኸመይ ትፈልጦ ነዚ ሰብ እዚ? ፍትዉ ሰሎሞን ስለምንታይ እዩ ነዚኣ ኣዳልዩ ንዓኻ ከምኡ ኢልካ? ፍትዉ ሰሎሞን ሜድያ ኣለካ ድዎ? ክፈታ ባዕልኻ በሎ ክትብሎ ነይርካ። ባዕሉ ከዓ ምተኮሳ። ጽልኢ ኣለዎ ድዩ ምስኡ? እሱ ክምልሳ ነይርዎ። ሕጂ እዚ ኩሉ ንዓኻ እንታይ እዩ ገይርካ ክነግረካ? ግርህነት እዩ። ግርህነት ስለ ዝኾነ ከዓ ኣነ እመነኒ ሕጂ ከማን ኢሳያስ ሓወይ ከምቲ እቕረ ኢልካዮ ዘለኻ ተጋዳላይ ህዝባዊ ግንባር ነቐፌታ ነብሰ ነቐፌታ እንድዩ። ዋላ ንዕርዲ ከማን ይቕረ በሎ። ኣነ ብዘይ ሓሳብ እዮም ሰባት ኣጽዲፎምኒ፣ ይቕሬታ በሎ። ሓውኻ እዩ፣ ብጻይካ እዩ። ማንም ሰብ ንዓና ገዛ እንዳባሓጎና ዘይተንከፈ ሰብ ክንጸልኦ የብልና። ይቕሬታ ከማን በሎ ንዓኻ። የናስ መን ምዃኑ ኣይትፈልጦን ኢኻ ንስኻ። ፍትዉ ሰሎሞን መን ምዃኑ ኣይትፈልጦን ኢኻ። ብሽም ትግርኛ ተዛረብቲ ኣብ ሜድያ ናትካ ከምዚ ዓይነት ተኣፋፊ ክተቃልሕ ኣይነበረካን። ምኽንያቱ እዚ ኩሉ ሻዕ ተኣፋፊ ነገር እንታይ እዩ ይመስለካ? ሕጂ ናይ ፖለቲካ ኣይኮነን፣ ሕሜታ እዩ። ኢሳያስ ሰበይቲ ከላትካ ሰበይቲ ክትገብር ትኽእል ኢኻ፣ ሰብኣይ ኢኻ። ተረዲኻኒ? ዝኾነ ሰብ እዚ ናይ ሰበይቲ ናይ ገለ ናይ ገለ ናይ ገለ ዕርዲ እንድሕር ሪኢኻዮ ብገርሁ እዩ ስቕ ኢሉ ፉፍ ድብል ነይሩ። ፉፍ ብገርሁ እዩ። እዚ ብገርሁ ከምዚ ንስኻ ብገርህኻ ነዚ ሜድያ ዘርጊሕካዮ ዘለኻ ንመን ክፍእ? ንፍትው ሰሎሞን? ኖ፣ ፍትው ሰሎሞን እንዳ ጎራሕኒ። ፍትው ሰሎሞን ዘይኮነ ግን ማዕበል ክዝርግሓ እዩ ተባሂሉ ነይሩ። እዚኣ ማዕበል ክዝርግሓ ተባሂሉ ተፃሒፉ፣ ማዕበል ግን ጎራሒ ኣብ ስራሕ ኢልዎ። በርከ ደማፆ ደውፆ ስለ ዝፈልጥ እዩ። ኣብ ስራሕ ኢልዎ። ዘርጊሕዋ እዩ በዓል ማዕበል። ሕጂ እዚኣ ብምሉእ ብዝተገብረ ብቕንዕና እምበር ብተንኮል ስለ ዘይኮነ ግን እቕሬታ ሕተቶ፣ ዋላ ንዕርዲ እቕሬታ ሕተቶ። እዚ ስምዒታዊ እምበር ሃገራውነት ኣይኮነን። እዚ ዋላ ነቲ ሕብረተሰብ ከማን ኣቱም ሰባት በል ላይፍ ኣውፃእ ብል ክሓፀር ኣቱም ሰባት በዚ ኣነ ዝገበርክዎ ምናልባት ምስ ደለኒ ኩሉ ግዜ ተሃዋክ ክኸውን ስለ ዝኽእል ብክፉእ ሓሰብክዎን ብምሉእ ህዝቢ ኤርትራ ግን እቕሬታ ክሓስቦ የብሉን። ኣነ ብጌጋ ዝገበርክዎ ድሕሪ ሕጂ ከይድገም በሎ ንህዝቢ። እቕሬታ ናይ ለባም ሰብ እዩ። ይቕሬታ ድፋዕ ናይ ሓደ ክቐትል ዝደለየ ሰብ እዩ። ይቕሬታ እንተኢልካ ኩሉ ሻዕ ተወዲኡ እዩ። ረዲኻኒ? ሕጂ ዋላ ነቲ ሕብረተሰብ ከምኡ በሎ፣ ዋላ ንዕርዲ እውን ብፕራይቬት ፅሒፍካ ይቕሬታ በሎ፣ ዋላ ከምታ ወዲ ሰውራ ዝበላ፣ እዚ ኩሉ ትማሊ ወዲ ሰውራ ዝዛረቦ ነበረ ሰሚዕካ ኢኻ። ንዓይ ይቕረ በል ብለኒ፣ እንታይ ገይረ? እንታይ ኣቢሰ? እቕረ ክብል ንሕብረተሰበይ ኣነ ድሕር ኣይብልን፣ ግን ክእብስ ኣለኒ ቅድም። እቕረ ኢሉ ግን ወፂ ዶ? እወ ተወዲኣ። ስለዚ ዋላ ነቲ ሕብረተሰብ ሓፃር ቪድዮ፣ ዋላ ኣብ ኮላ ቪድዮ ጌርካ ብምሉእ ካ ህዝቢ ኤርትራ በዚ ኣነ ትማሊ ዝተፈነወ ኣብ ናተይ ሜድያ ብተሃዋክን ብዘይ ኣፍልጦን ስለ ዝኾነ ይቕሬታ ኢልካ ሕተቶ። ኣነ ብዘይ ቃል ዓለም ንዓኻ መኽበሪኻ እዩ። ሲያስ መን ምዃንካ መኽበሪኻ ይቕሬታ ምሕታት። ኣቱም ሰብ ሕቡእ ነገር ነይሩ፣ እንታይ እቲ ፀገም ኢልካ እዩ እቲ ናይ መወዳእታ ነጥቢ ዝወሃብ። ስለዚ ክቡር ተጋዳላይ ኢሳያስ ኣዝየ ክብረካ፣ ኣዝየ ከዓ ከም ተጋዳላይ ህዝባዊ ግንባር የፍቅረካ እየ። ንተጋዳላይ ህዝባዊ ግንባር ከዓ ኣነ ተረዲእኻኒ፣ ተጋዳላይ ስሙ ነቢ ኢለ እውን ደውፅእ ሰብ እየ ኣነ። ነቢ እዩ ተጋዳላይ ህዝባዊ ግንባር። እዚ ደው ኢልካ ዝፀንሐ ባሻይ ዘውደ ተጋዳላይ ከምዚ ናትካ እዩ። 10 ትእዛዝ ናይ መፅሓፍ ቅዱስ ኣብ ውድብ ህዝባዊ ግንባር ይካየድ ኣሎ ኢሉ ንዓይ ዝመሃረኒ ሰብ እሱ እዩ። እዚ ሕጂ ንተጋዳላይ ይሕስብ ኢልካ ዝወፀ ሜድያ ኣነ ብግርህነትካ ስለ ዝኾነ እዞም ዘይጠቕሙ ቆልዑት ሓባባት ከዓ ንዓኻ ንዝኩሉ ክብርነትካ ንዝኩሉ ተጋዳላይ እኮ ኻ ዕድሜኻ ሙሉ ንናፅነት ኤርትራ ደምፃኻ እኮ እያ። ስለዚ እዚ ንክብሪ ናትካ ኩሉ ግዜ እንታይ ትግብር ኣለካ? ይቕሬታ ሕተቶ ነዚ ህዝቢ ከማ። ብዘይ ቃል ዓለም እየ ዝብለካ። ብዘይ ፍልጦ ኢሞሽን ንዓይ ሰባት ኣጋግዮምኒ። ንዓይ ዘጋገዩኒ ሰባት ከዓ ከምዝን ከምዝን ክገብሩ በዓላት እዮም ክስቶን ክስቶን እዮም ከምዚ ኢሎምኒ፣ ግን ኣፍልጦ ኣይነበረኒ። ስለዚ እቕሬታ ሓተካ ኣለኹ ህዝበይ በሎ። ንዓኻ ክብርኻ እዩ። ክብርኻ እዩ። ብእውነት እየ ዝብለካ፣ ክብርኻ እዩ። ሕጂ ብድሕሪኡ ግን ከምዚ ዝብለካ ዘለኹ ከይትቕየመኒ። ኣብዚ ሜድያ ንኺድ ብሓንሳብ ንጓዓዝ። ብቕንዕና ንጉየ፣ ከምቲ ብቕንዕና ተጋዲልካ ብዘይ ደሞዝ ዘምፃኻ ሃገር፣ ሕጂ ኸዓ ንሃገር ምህናፅ ንጉየ። ንፍቕሪ ሃገር ንጉየ፣ ንሓድነት ሃገር ንጉየ። ጠጠው ከብለና ዝኽእል ሓይሊ የለን። ተንኮልን ሽርሕን ኩሉ ሻዕ ወደቓ እዩ፣ ትፈልጥ ኢኻ። ተንኮልን ሽርሕን ዘለዎ ህዝቢ፣ ተንኮልን ሽርሕን ዘለዎ መንግስቲ ወደቓ እዩ። ንሕና ኸዓ ተንኮልን ሽርሕን የብልናን ኣባና። ኤርትራዊ ካብ ካልእ ዓለም ዝፈልዮ እንታይ እዩ? ንገባናቱ ብረቂቕ ኣለልዩ ቀልጢፉ ይቕሬታ ሓቲቱ ኣብ ቦትኡ ዝምለስ እዩ። እዚ እቲ ቀንዲ ናትና መርገፂ፣ እቲ ቀንዲ ናትና ንጓዓዘሉ ዘለና ህይወት እዚ እዩ። ካልእ የለን። ንስኻ ትኽፈለሉ የለ፣ ኣነ ዝኽፈለሉ የለ፣ ሓደ ዝኽፈለሉ የለ። ዝኽፈል ሰብ ተሎ ኸዓ ነብሱ ይሕኻኽ፣ ካልእ የለን። ሕጂ እዚ እዚኣ ትመስል ብሕፅር ዝበለት እስያስ ነቲ ተገብረ ግን ክነግረካ ጌጋ ኩሉ ሻዕ ኣሎ። ጌጋ ኩሉ ግዜ ኩሉ ኣሎ፣ ኣሎ። ኣብ ሜድያ ኢኻ ዘለኻ፣ ስኽፍ ኣይበልካ። ኣብ ሜድያ ስለ ዘለኻ ግድን ኢኻ ትጋገ። ንስኻ ግን ነዛ ወፂኣ ዘላ ይቕሬታ ሕተተላ። ከምዛ ወዲ ሰውራ ትማሊ ዝገበራ ብዙሓት ሰባት ንዓኻ ከይክዕቡኻ፣ ሞት መዓርግ ናተይ ናትካን በበይኑ። ገዲም ተጋዳላይ ህዝባዊ ግንባር ኢኻ። ካልእ ኣርኣያ እዩ ሰብ ዝፅበ ካባኻ። ካልእ ትምህርቲ እዩ ካባኻ ዝፅበ። በዚ ዓይነት ዝዛረብ ዝነበረ ግን ኣነ እቶም ሰባት ተሃዊኸ ህውኽ ኮይነ ወይ እውን ከምዚ ኢለ ስምዒት ኣትየ ዘጋገዩኒ ሰባት ግን ክስቶን ክስቶን እንዲዮም ብጌጋ እየ ተጋግየ ይቕሬታ ግን ንህዝበይ ይበሉ። ህዝብኻ መታን ኤሳ ሓወይ፣ ኤሳ ሓወይ፣ ኤሳ ሓወይ ዝብለካ እምበር ዝነቕፈካ የለን ብድሕሪ። እመነኒ፣ እመነኒ፣ ተጋግየ ንዝበለ ሰብ ኣይስሕቐን ሰብ። ስለዚ ብሓፃር ከማ ጌርካ እንተፈኒኻሎም ዋላ ብቪድዮ መሰረት ተጌርካ ከማን ተመራፂ ይኸውን። ዋላ እንድሕር ፀሊእካ ላይፍ ግን ሓፃር ግን ይቕሬታ ዘለዎ ሕተቶም ንህዝብና። ምኽንያቱ ንኽብሪ ናትካ የድላኒ። ክቡር እንዲኻ ክትከብር ኣለካ። ከምቲ ተጋዳላይ ህዝባዊ ግንባር እወኒ። ተጋዳላይ ህዝባዊ ግንባር ክብል ከለኹ ብናተይ ኣተሓሳስባ ተጋዳላይ ህዝባዊ ግንባር ነቢ ሃዋርያ እየ ድብሎ። ንምንታይ ነቢ ሃዋርያ ኮይኑ? ኩሉ ግዜ ነዚ ንብሎ ዘለና ስለ ዘማልአ። ወላ ብቕዓት እውን። ሄኖክ ኣስማዓኒ፣ ሄኖክ ሕጂ እንታይ ይገብር ምሽካ? ኣነ ተኸትሎ እንድያ። ኣነ እውን ባሻይ ዘሎ ንዓይ በቃ ሰዓት ዕድል። ኣነ ዝሓሰብኳን ከማን። ከመይ ሰሚዓ ኣለኹ፣ ክልተ ሰለስተ ደው ኢሎም ኣለዉ። ትሪኣ ዶ ኣለኻ እዛ ናይ ሄኖክ እኳ፣ ሄኖክ ዳ እሞኒ፣ ኣብታ ሰማዕኩማ እንድያ። እዚ ምስ ኣበልኳ እዛ ታሽሙ እንደ ምለሳ ኣለኹም እንደ። ማለት ኢና ግን ስምዓያ፣ ስምዓያ፣ ኩሉ ኩሉ በጃ ተሓልፋ ኣለኻ፣ ንስኻ ኸዓ ትሕስር ኣለኻ እዩ። ኣንታ ኣትንደላ፣ ኣታ ኸይድካ ምሳያ ገለ። ዘበሎ፣ ከምዚ ምሳኻ ዝነበረ እሞ ኩሉ በጃ ዝሓለፍካሉ ነቲ ሓደ ከዓ ዘፀለምካዮ፣ ሕጂ ኣብ መን ከበፂሑ እቲ ጉዳይ ስለ ዝተረዳእኒ ኣነ ይብለካ ኣለኹ እየ ብቃዕ ሕጂ እንታይ ተረዳእኒ። ምክንያቱ እዚ ቅሬታ ንዓይ ሓገዘካኒ ጉዳይ ይኮን። ተጋጊኻ ሲ እንታይ ትገብር ኣለካ ግዜ ንሰብ ከዓ ቅሬታ ክትብሎ እታ ግቡእ እያ። ኣነ እዛ ዝበልኩ ሕጂ እዚ ሰብ እዚ ኣነሲ ከመይ ሓደ ዝብለካ ክፉእ እዩ ሓሲቡ። ንሱ ምሽ ከምዚኣ ገይሩ ሕጂ ንሓንቲ ቆልዓ ዶ ዋላ ንሓንቲ ከምዚ ገይሩ ዶ ከምዚ ሓሲቡ ምስ ማዕበል ተማኺሉ ስጋብ ዝፀወት እየ ዝብለካ ዘይሓስቦ ኣይሓስቦን። ሰበይተይ ከዓ ኢላትኒ ኣብዚ ላብሳይ ኣቐርቅረኒ ንስኻ ደቅኻ ሒዝካ ተቐርቅር ምስ ኣደኻ እያ። ኣነ ከዓ ኣነ እምበር በዓል ቤትካ ከምዚ ኢላ ተሓሲቡ ይፈትኒ ምስ እብለካ ተባሶ ትሕሰቡ ኢለ ከዓ ክዛረብ ኢላ ስኹ ሓንሳ ነጊረ እያ ንበዓል ብንሃትሎ ትንበር ከምኡታት ኣይትእትዎ። ባዕልኻ ብታሕቲ ደረጃ ክትወድቕ ክብረትካ ሒዝካ ጥራይ ትንበር። ንስኻ ግን እንታይ ኢኻ ትህቦ ዘለኻ? ኣብ ክንዲ ናብ ካልኦት ዝሓልፍ እቲ ጉዳይ እሞ ንስኻ ሽዑ ክትዛረብ ትፍትን ባዕልኻ ድርግም ምባል ኩሉ ግዜ ንፈልጠካ ስለ ዝኾነ እዚኣ ግደፋ ግደፋ ኢና ንብለካ ዘለና። ደሓር ከዓ ዝገደደትካ እዚኣ ምስ ሰምዑ ራእያ ኣለች። ኣብ ክንዲ መን ኣብ ክንዲ መን ትሕለቕ ነርካ ባዕልኻ ተዘኪርማ። ዋ ኢለ እየ ማነ ደኣ ድሕሪ ሕጂ ብጀካ ስኡል ኢሳያስ ተጋዳላይ ዝተዛረበ ስጋብ ፆት ኢለኩም ኣለኹ። ዋላ ኩልኹም ተጋደልቲ ዋላ ንዓኻ በባሻ ኢለ ሕጂ ግን ኢለ ቀዳመይቲ ክገብራ ዝግባእ እንታይ እዩ? ሴሮ ክትዕረቕ ኣለካ እዩ። ፀዋዕ ሕጂ ኢለ ሕጂ ኣብ ቅድሚ ስውኣት ሕጂ ፀዋዕ ኢለ ገርካ ጠጠው ብላ ኢሉ ናባይ ኣቋሪፁ ናባኻ ከይዱ ድውል ከብለልካ ስራሕ ነርካ ግን መስለኒ ሓንሳብ ሓንሳብ ኢልካ ከይድካ ኢሳያስ ኣነ ክምለሶ እየ። እዚኣ ተገይርኩማ ህዝቢ ኤርትራ ኩሉ ሓንቲ ክጥርነፍ እዩ። ኣነ ከዓ ኣመን ክሓዲግ እየ። ኣብ ሄኖክ ንሓንቲ ሰከንድ እንድሕር ተፈልየ ስጋ ዝብፆት እየ ዝብለካ ዘለኹ። ምክንያቱ ፈተውተይ ፀላእተይ ሕጂ ፈሊጠ ኣለኹ። ሄኖክ እኮ ንዓይ ተጋዳላይ ኢሳያስ ኢሉ ዘለፈኒ። ግን ግደፍ ሄኖክ ዝብል ነበርኩ ኣነ ኮረኔላት ሃዲሞም ተጋደልቲ ፀላኢ ኣነ ከዓ ንዓመን ብሂል ተጋዳላይ ክሳብ 91 ጥራይ እምበር ኢኻ እኒኦ ማንም ሰብ ተባራሪ ክሕሱስ ግቡእ ጉዳይ ኣኽለና ኣብሎ ኢላ ፖስት ገይረ ነቐፌታ ፋርሲ ሄኖክ ኣይወድኩሽ ኣው ነቐፌታ ማለት ምሳኻ ዘሎ ኮፍ ኢሉ ባይታ ኢልካ ፖስት ገይረ መጀካ እዚኦም ብካልእ ምስ ሄኖክ ኣነ ሓንቲ ግዜ ተራሒሉ ይፈልጥ ኣይኣቱን ኤርትራ ኣይኣቱን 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 ኢኻ ስምዓ ምክንያቱ ፎ ኢሉ ኣሎ ፎ ኢሉ ኣሎ። ስለዚ እቲ ዘምፅኦ ዘሎ ጉዳይ ግን ሄኖክ ንካልኦት ይሸንድሓዮ ኣይሸንድሓን ካብ ሕጂ እዩ። ምስ ሄኖክ ግብፂ ዓላ ገይረ ክኸይድ እየ ኣብ ቅድሚያ ከምዛ ዝለመንካ ተቐቢለካ ኣለኹ ባሻይ። ኣነ ንስኻ ኣባይ ተዓቢ ስኻ ትግድብ ስኻ ዓራጅ ከም ዝነበርካ ፈልጠካ ፅቡቅ ገይረ ናትካ ኣማሚ ፀኒሕካ ከይድ እሱ ስለ ዝኾነ ይቐሪበካ እዩ። ዳዕዋ ካብኻ ኩሉ ግዜ ግደፎ ሕጂ ኣነ ብለካ ኣለኹ ንሄኖክ ጥራይ ይቐርበለ ሕጂ ወይ ኣዘንጊዕና ኣብ ላይፍ ኣቲና ኣነ ምስ ቅድም ክንዘራረብ ኣዘንጊዕና ኣነ ሰብ ፈተውትና ፀላእትና ክንፈልጥ ዝገበርናዮ እምበር ኣነ ምስ ሄኖክ ግዜ ኣቕራሕቲ ፈተውትና ፀላእትና ፈሊጥና ኣብ ሓሳብ ሄኖክ ንቕሬታ ሕጂ ብልቡ ክኣትዎ ይደሊ። ሕጂ እዚኣ ትብሎ ዘለኻ ቁሩብ ከቢዳትኒ ሄኖክ ንዓይ ቁሩብ ኣይፈለጥካን እምበሪ እዛ ናይ ህዝቢ ቅሬታ ክሓትት እየ ፅቡቅ ኣለኻ። እዛ ናይ ዓርዲ ግን ሸተት ሸተት ሸለል በለ ምክንያቱ ዓይነይቲ በዓልቲ ሓዳረይ እውን ተራኽበካ እዛ ናይ ዓርዲ ሸለል በለ። ኦኬ። ምክንያቱ በዓልቲ ሓዳረይ እውን ሓሚማ ስለ ዘላ እንታይ ሰብ እዩ ከምዚ ኢሉ ታሽም ዝገብረካ ዘሎ ከም ሰብ ከራኽበካ ምስ ወደይ ከራኽበካ ቪድዮ ክኸፍት ምስ ወደይ ሰበይቲ ከራኽበካ። ደሓን ከምዚ ግበር ደሓን የሱ ደሓን እቲ ናይ ዕርዲ ናባይ ግደፎ ደሓን ደሓን ሕጂ ሓሪቕካ ስለ ዘለኻ ደሓን ሸለል በል። ሕጂ ኩሉ ግዜ ክነግረካ እየ ቀስ እንዳበልካ ቀስ እንዳበልካ ቀስ እንዳበልካ እንዲ ኩሉ ግዜ እታ ናይ ህዝቢ ጥራይ ዘርግሓያ እሞ ብድሕሪኡ ምስ ዕርዲ እውን ብኸመይ ምስ ዕርዲ እኮ ሰብ መትከል ኢኹም ኣሕዋት ኢኹም እኮ ዘባእስ እውን የለን እኮ። ሕጂ እንታይ መፂኡ እዚ እወ እንታይ መፂኡ መሲልካ ሕጂ ካበይ ተበጊሱ ኢኻ ትብል እኮ ሕሜታ እኳ እዩ። ኣነ ቀሺ እውን ሕመ እኳ እዩ። ቀሺ ሕመ፣ ፕረዚደንት ሕመ፣ ሕሜታ እኳ እዩ። ንስኻ ግን ንስኻ ትገብሮ ንስኻ ኢኻ ዋንኡ። ማንም ሰብ ንዓኻ ኣብ ህይወትካ መፂኡ ዝደፍኣካ የለን። ሄኖክ ንዓይ ኩሉ ሰብ ክሓምየኒ ይኽእል እዩ። ኣነ ግን ኣነ እየ። እታ ዝረኣኻያ መጥቃዕቲ ሄኖክ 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 ርኢኻያ ኢኻ፣ እታ ቪድዮ ባዕልኻ ኢኻ ሰዲድካያ። ንሄኖክ እንተ ትረኽብሉ ነይሮም ኣይመናሓሰዩን። እቲ ቀንዲ ታርጌት ከማን ንመን እዩ? ንሄኖክ እዩ። ንስኻ ሕጂ ኣይትፈልጣን ኢኻ፣ እዚኣ ግዜ ኣይትፈልጣን ኢኻ። እታ ታርጌት ንመን እያ ክትሃርም ደልያ ግን ብቐንዱ እዛ ዝብለካ ዘለኹ ስለ ዝኾነት እዚኣ ጥራይ ነቲ ህዝብና እቕሬታ ሕተቶ እምበር እቲ ናትካን ናይ ዕርድን ናባይ ግደፎ። ናባይ ሓውኻ እየ፣ ዋላ ብዕድመ ንእሽተይ ይኹን ከም ንእሽተይ ሓውኻ ኸዓ ክንከባበር ኢና። ኣነ ዋላ ምስ ኣቦይ ባእሲ እንድሕር ተፈጢሩ ኣነ ኣቦይ ኢኻ ኣይብሎን እየ። እንታይ ደኣ ኣቦ ከምዝን ከምዝን ጌጋ ተፈጢሩ ኣሎ እሞ ከምዚ ከምዚ ጌርና ዶ ነዕርፎ? ስቕ በል ኣይብለንን እዩ ኣቦይ እንድሕር ለባም ኮይኑ። ደይ እሞ ንስኻ ኢኻ ከምዚ ጌርካ ስነ ስርዓት ዘይትገብር ኣነ እንድየ ኣቦኻ እዩ ክብለኒ ዝኽእል። ሓቀይ? ትብሎ ዘለኻ ኸዓ ቅቡል እዩ እኮ። ደይ ሓሪቐ ነይረ ኮይነ እምበር እዩ ትቦ ዋላ ትቦ። ሕጂ ኩላህና ከም ኣያን ሓውን ከም ኣደን ሓብትን ኩሉ ግዜ ውሉድን ወላድን ኮይና ክንከይድ እንድሕር ኮይና ጥራይ ነቲ ሕብረተሰብ ደጋጎይኑ ሰባት እዚኦም እዮም፣ እዚኦም ከኣ መን ምዃኖም ኣይፈልጥን እየ በቲ ግርህነተይ። ተጋዳላይ ህዝባዊ ግንባር ከኣ በጀካ ቅንዕና ብሬን ምትኳስ እውን ቀልጢፉ ስለ ዘየንብብ ኣነ ግን ምስ ህዝበይ ኣለኹ፣ ህዝበይ ይቕረ በለለይ። ንዓኻ የኽብረካ፣ ብእውነት እየ ዝብለካ፣ ብእውነት ልዕሊ ማንም ሰብ ኣኽብረካ። ኩሉ ሰብ ስሒቑ ኦ ኤሱ ኤሱ ጅግና ጅግና ሓቅኻ እንኳዕ ገበርካ እዩ ዝብለካ። ከምኡ እንድሕር ኢልካ ግን ክብርታት ናትካ ክጎድል እዩ። ንክብርታትካ ክዕቅብ እየ ዝብል ዘለኹ ኣነ። ንክብርታትካ ክዕቅብ ተጋዳላይ ህዝባዊ ግንባር ስለ ዝኾንካ እዚኦም እዮም ተጋደልቲ ህዝባዊ ግንባር ከይተብለና። ንዓይ ደጋገዩኒ ሰባት እዚኦም እዮም። መን ምዃኖም ግን እዞም ሰባት እዚኦም ኣይፈለጥኩን። ብግርህነተይ ከዓ እታ ሽመይ ስለ ዝሰማዕኹ እየ እምበር ኣነ ክቡር እየ፣ በዓል ሓዳር በዓል ናብራ እየ። ወላ እቲ ሕሜታ ከዓ ከም ሰብ ኩሉ ድሕመ እዩ። ግን ቅሬታ ህዝቢ ኤርትራ ደይ ባህረይ ገይረ ቅሬታ ከምዚኣ ኢልካ ጥራይ ፈንወሉ። ናይ ዕርዲ ናባይ ግደፎ፣ ንዓይ ግደፎ፣ ናባኻ ግደፎ፣ ንግዜ ንግደፎ። በቃ ከምኣ ግበር ኢኻ። ሕጂ እዋን ድቃስ ስለ ዝኾነ ምስ ሙሉእ ስድራኻ ኣብ ህይወትካ ሙሉእ ጥዕና፣ ኣብ ስራሕኻ ዓወትን ብልጽግናን ይምነየልካ። ኣዝየ የመስግነካ ከምዚ ኢልካ ምድዋልካ። ኣነ ኸኣ ድቕየም ሰብ ኣይኮንኩ፣ ንስኻ እውን ትቕየም ሰብ ኣይኮንካን። ኣነ ኸኣ ናትካ ክብሪ ኣለኒ። ጸሊኤካ ሕማቕ ተዛሪበ ኣይፈልጥን እየ ብዛዕባኻ። ተጋዳላይ ኢሳያስ ኩሉ ግዜ እንታይ ይብለካ ነይረ? እታ ናይ ኢሳያስ ከቕርብ እንታይ ዓቕሚ ኣለኒ? ዓቕምኻ እያ ደሓን፣ ንሳ እውን ጽብቕቲ እያ፣ መልእኽቲ እያ ይብለካ ነይረ። ኩሉ ግዜ ኣይትጀምር ኢሎምኒ። ገለ ስለ ዝኾንካ ኢኻ ኣይትጀምር ኢሎምኒ እኮ፣ ኣይዓቕምኻን ኢሎምኒ። እታ ትገብራ ዘለኻ እውን ጽብቕቲ እያ። ንገዛ ርእሳ ነቶም ጸላእትና ትሕርቆም እያ። ስለዚ ቀጽላ ደሓን ኢለካ። ሕጂ እቲ ላይፍ ምቕጻል ጽቡቕ እዩ። እቲ ምቕጻል እንድሕር ኮይኑ ግን ኩሉ ሻዕ እንታይ ኣሎ መስለካ ኣብ ኢሳያስ? እቲ ላይፍ ተኣፋፊ እዩ ከምዚ ዝረኣኻዮ። ክትመልሶ ኣይትኽእልን ኢኻ። ሓንሳእ ዝገበርካዮ ጌጋ፣ ሓንሳእ ዝገበርካዮ ጌጋ ኣይትመልሶን ኢኻ። ግን ምትዕጽጻፍ ክህሉ ኣለዎ። ሳንሱር ክግበር ኣለዎ። ፍትዊ ዓለም ከይትጸልኦ ነቢ ክመስል ንዓኻ ኣብ ሓዊ ኣእቲካ። እሞ ኸ ዝሓስበልካ ነይሩ እንተትኸውን ግዲም ተጋዳላይ ከምዚ ግበር ክብለካ ኣይግብኦን እዩ ፍትዊ። ኣይግብኦን እዩ ብመሰረቱ። ዮናስ ከ ዓጋመ ድዩ ኤርትራዊ ኣይንፈልጦን ኢና። ንምንታይ ኣብ ከምዚ እትዮምኻ? እዚኦም ንዓኻ ቀንዲ ቀዳሞት ጸላእትኻ እምበር ኣፍቀርትኻ ኣይኮኑን እዞም ሰባት እዚኦም። ቀንዲ ቀተልትኻ። ንክብርኻ ከማን ኣነ ሓሳብ መፂኡ ተትኸውን፣ ኢሳያስ ሓወይ፣ እዚኣ ንዓኻ ምስቲ ግድምናኻ ተኽፍኣካ እያ። ኣነ ክኣትዋ ምበልኩኻ ነይረ ኣነ። ብቕንዕና የብለክ። ኣነ ክኣትዋ። ዕድል ሃበኒ። በርከስኻ እቲ ግድምናኻ ቁሩብ ነቲ ክብርታትካ ከይብድሎ ኣነ ክኣትዋ። ንዓይ ጽረፉኒ ኢለ ምበልኩ ኣነ። ይሓልየልካ ስለ ዝኾንኩ። እዚኦም ግን ንስኦም ዘይጠቕሙ ቆልዑት በጸብጽ እዚኦም ንዓኻ ብሓዊ እትውኻ። ኣበይ ዘለዉ ጥልቁያት እዮም እዚኦም? ኣበይ ዘለዉ መሸምሽ እዮም እዚኦም? ስለዚ በታ ጅግንነትካ ህዝባዊ ግንባር ይቕረ ስለ ዝሓትት በዞም ክልተ ዘይጠቕሙ ክስቶን ክስቶን ኣብ ዘይስምዒተይ ኣትየ ዝኾነ ይኹን ምስ ሕጂ ምስ በዓል ሄኖክ ይኹን ምስ ካልእ ሜድያ ኣነ ተረዳዲእና ኢና፣ ጸገም እውን የብልናን። ዋላ እውን እንተደሊኹም ኣብቲ ሜድያ ናይ ሄኖክ የራኽበና ዘሎ። ኣነ ንእሽተይ ቂምታ የለ፣ ስጋ ሰማእታት ተኢለ ናተይ ናይ መወዳእታ መሓላ እዩ፣ ደጉመ የብለይ ምሳኻ። በቃ። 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 ስለዚ ከምኡ ግበር፣ በቃ፣ ደሓን፣ ከምኡ ግበር። ሕጂ ግን ሓንሳብ ዝግ ክብል ግደፈኒ፣ ሓሪቐ ስለ ዘለኹ በዚ ባጅ ዝብሎ ሰባት። ደሓን፣ ደሓን፣ ኣይትሕረቕ። ሕጂ ኩሉ ሻዕ እንታይ ትገብር መስለካ? ኩሉ ግዜ ንሕና ንስምዒትና ዋላ ኣባጅጎ እኮ ሕጂ፣ ዋላ ኣባጅጎ ክነግረካ ኣየንበቦን እኮ፣ ከምቲ ንስኻ ከየንበብካዮ ደኣ ኣተኻ። ኣየንበቦን። እንታይ ትብል ኣለኻ? የነውር ድዩ ኣየነውርኒ? ኣነ ክነግረካ ዶ፣ ተጋዳላይ ህዝባዊ ግንባር ቅኑዕ ተኳሲ ብሬን እምበር ኣብ ስነ ሓሳብ ቀልጢፉ ኣየንብብን እዩ። እመነኒ። እዚ ብዙሕ እዩ። ደሓን ካብዚ ግን ይኣኽለኩም። ምኽንያቱ እዚ ባዕልኹም ክትንትንዎ እየ ደልየዮ። ደይትዕረቑ፣ ደይትዕረቑ፣ ደይትረዳድኡ። ሰማእታትና ብምምሓል ኣዕጽምቶም ሰቢሮም ወዲኦሞም። ሰማእታትና መላገጺ ይኮኑን። እዚ ኩሉ ዝመሓለሉ ኢሳያስ ሓንቲ መዓልቲ ኣብዚ መደብ ናትና መጺኡ ኣይፈልጥን እዩ ብኦሪጂናል ስሙ። ሓንቲ መዓልቲ ይቕረ ኢሉ ኣይፈልጥን እዩ። ስጋ ሰማእታት እዩ ክብል ኣምስዩ። ንተጋደልቲ ከይጣበቕ ስጋ ሰማእታት ክሳደይ ይቆረጽ እዩ ክብል ኣምስዩ። ፍትዊ ሰሎሙን ለባም ቆልዓ ካብቶም ቀዳሞት ቀዳሞት ኣንጭዋ ክልተ ዓንዴል ወዲ ሰብ ብግርህነቱ ከሎ ብዮናስ ዝተባህለ ነዚ ምስኪን ብጻይ ዕርዲ ሃከር ዝገበረ ሰብ እዩ ድምፂ ዝቐድሖ። እቲ ድምፂ ክቅዳሕ ከሎ ግን ሰብ ብግርህነቱ ገለ ከዓ ብጉርሓ ብተንኮላ ኣብ ካልእ ዓለም እንከለና ኣብ ሃገራዊ ፍቕሪ እንከለና ኣብ ሃገራዊ መኸተ ከለና እዩ በዞም ኣናብስ እዚኦም ዝመስሉ ዘለዉ ሕጂ ሃገራውያን ተመሲሎም ዝፅውዑ ዘለዉ ተጀሚሩ እዚ ነገር እዚ። ዘይትዛረቡ ትብልና ካብዚ ንላዕሊ ክንዛረብ እውን ኣይንኽእል ኢና። ኣነ ብወገነይ ንምስ ማንም ተጋዳላይ ህዝባዊ ግንባር ኣነ ከም ነቢ ኢለ ዝሰግደሉ እየ። ሕጂ እውን ግን ናይ ብሓቂ ተጋዳላይ ክኸውን ኣለዎ። ተጋዳላይ ክበሃል እንተኮይኑ ሓባራዊ ርድኢት ክህልዎ ኣለዎ፣ ሓባራዊ ፍቕሪ ክህልዎ ኣለዎ፣ ሓባራዊ ሓድነት ክህልዎ ኣለዎ። ምሽ ዶ ከምዚኦም ሌላን ጎሌላን ናይ ዓሌትን ናይ ቢዝነስን ኮይኖም ኣብ ኣለና ዶ ኣብ ኣለና ኢሎም ዝፀዋውዑ ዘለዉ ተጋደልቲ ካልእ ተጋደልቲ እየ ዝፈልጥ ኣነ። ስኻ ፅናሕ ኣነ ክስዋእ ድብሉ ተጋደልቲ እየ ዝፈልጥ ኣነ። እስኻ ጽገብ ኣነ ክጠሚ ድብሉ ተጋደልቲ እየ ዝፈልጥ ኣነ። እስኻ ርወ ኣነ ክጸምእ ድብሉ ተጋደልቲ እየ ዝፈልጥ። ምሽ ብቢዝነስ ኣብ ደይ ረብሑ ተጫማሊቖም ኣብ ዓሌትን ኣብ ኣውራጃን ብረብሓን ተቆማጢዖም ተጋዳላይ ኢለ ኣይጽውዕን እየ ንኸምዚኦም ኣነ። ፍተው ጽሉ። ኣይጽውዕን እየ ኣነ ንኸምዚኦም ተጋደልቲ ኢለ። ተጋደልቲ ህዝባዊ ግንባር ኣለዉ፣ ቀደም እውን ነይሮም እዮም። ንሓድነት ህዝቢ ኤርትራ 30 ዓመት ብዘይ ደሞዝ ተጋደሉ። ስቲል ስጋዕ ሕጂ ድጋደሉ ግን ተጋደልቲ በሃሉ እዚኦም። ገለ ጣፋፊኣ፣ ገለ ንረብሓ ኢላ ብገንዘብ መንግስቲ ተሓኪማ ኣብዚ ኢዳ ሂባ ዘላ እኮ እያ ትበዝሕ። ገና መንግስቲ መሐከሚ ስኢንና እንዳበልኩም ገንዘብ ተዋፅኡ ተጋደልቲ ትፈልጥ እያ። ኤርትራዊ እየ ክብል እንድሕር ኮይነ ናይ ኤርትራዊ ባህሪ ክዛረብ ኣለኒ። የስግድ እምበር ኣይሰግድን እዩ ህዝቢ ኤርትራ። ካብኦም እኮ እያ ተወሊደ። ሕጂ እውን ድምብርፅ ኣይብለንን እዩ። እቶም በዓል ወዲ ከንቲባ ዶ፣ በዓል የናስ ዶ፣ በዓል ገለ ዶ ትበሃሉ ዘለኹም፣ በዓል ኤፍሬም ትበሃሉ ዘለኹም ተጋደልቲ ከምዚኦም ምሒሎም ጥሒሎም እዚ ኩሉ ለሚነዮ፣ እዚ ኩሉ ቅሬታ ክብለኒ ከሎ ንተጋዳላይ ህዝባዊ ግንባር ንሃዋርያ ከመይ ገይረ ቅረበለለይ ክትብለኒ? ኣነ ቅረበለለይ ይብለካ ኢለዮ። ምጻእ ናብ መደብ ኢለዮ። ምስ ኣባሽጎ እዚ ኩሉ ሓሪቑ ከሎ ኣለኒ መቐጸልታ። እዚ ኩሉ ሓሪቑ ከሎ ኖ ኣይትጋገ እስያስ ሓወይ። ከማኻ ተጋዳላይ እሱ እውን። እስያስ እዚ ሕጂ ትሪእዎ ዘሎ ኣባሽጎ ትሪእዎ ዘለኹም ሜድያ ሜድያ ከይዱ ዘጣቕስ ዘሎ ተጋዳላይ እኮ ወላ እሱ እውን እኮ። ነዚ መደብና መደብ ደቂ ሓደ ልቢ ካብ ወያነ ዝኸፍእ በደል ዝበደለ ኣባሽጎ እዩ። ቅኑዕ ክመስል ግን ይዘውር ኣሎ። ቅኑዕ ክመስል ይዘውር ኣሎ። ኣባሽጎ እዩ ግን ሓደ ካብኦም። ተጋዳላይ እዩ ግን እኳ ስሙ ኸ ተጋዳላይ እዩ። ስርሑ ፍርያቱ ኸ ተጋዳላይ ድዩ? ተጋዳላይ ዘይኮነስ ተጋዳላይ ናይ ወያነ እውን ኣይኣኸለን ንዓይ። ፍተውዎ ጽልእዎ፣ ተጋዳላይ ናይ ወያነ ኣይኣኸለን። ንሰብ ክሓሚ፣ ንሰብ ከባእስ፣ ዝገበሮ ገበን ክሽፍን ክብል ኣብ ዘይተኣደነ ገበን ዝኣቱ ዘሎ መሊሱ። ካብቲ ሓደ ኣንጭዋ ክልተ ዓንዴል ንብሎም ንበዓል እዚኦም። ወይ ከዓ ኣለዉ ከዓ ከምኣቶም መሳርሕቶም ፈላሲት ዕና ጉዶ ኢኻ ትብሎም እዚኦም። ተጋደልቲ ኢለ ኣነ ኣይሰግድን እየ እዚኦም። ተጋደልቲ ኢለ ይንብርከኽን እየ ኣብዚኦም። ፍተው ጽሉ። ህዝብና እውን ኣብዚ ክንብርከኽ ኣይደልን እየ ኣነ። ንደቂ ሰማእታት ከጥቅዑ ገዛ ገዛ ድኸዱ ክሓምዩ ድውዕሉ እዚኦም ድዮም እቶም ተጋደልቲ? ከመይ ኢና ተጋደልቲ ንብሎም? ተጋዳላይ ክበሃል ናይ ተጋዳላይ ባህሪ ክዕቀብ ኣለዎ። ናይ ተጋዳላይ ክብሪ ክዕቀብ ኣለዎ። ኣነ እኮ ዶክተር ሄኖክ ክብል እኽእል እየ፣ ባዕለይ ሕስው ኣቢለ ኣብዚ ሰፍየ። ክንድቶም ኦሪጂን ተጓትር ግን ኣይከውንን እየ ኣነ። ክንድቶም ኦሪጂን መምሃራን ግን ኣይከውንን እየ ኣነ። ተሰዲድኩም ሕራይ ተጋደልቲ ኮነርያት፣ ኦኬ። መሃሩና ግን ንፍቕርን ንሓድነትን ንሰላምን። ዘርኢ ወያነ ኣይትድጎምልና፣ ዓሌትን ኣውራጃን ቢዝነስን ኣይንደልን ኢና ንሕና። ሕጂ እውን ህዝቢ ኤርትራ ክትፈልጦ ዘለካ ንዓና ዘርብሓና ፈቲና ከይፈተና፣ ፈቲና ከይፈተና ኣብ ዓለም ሓይልና ክንነብር እንድሕር ኮይና ሓድነትና ጥራይ ኢና ክነትርር ዘለና። ንቕሓትና ኢና ክብ ክነብል ዘለና። ክብርታትና ኢና ክንዕቅብ ዘለና። ብጅግና ጅግና እንዳበልና ኣይንነብርን ኢና። ናይ ጀጋኑ ታሪክ ክንደግም ኣለና። ጀጋኑና ምእንቲ ትካቦ ምጽወታ ኢሎም ኣይሰገዱን። ቆጽሊ ጎብየ ጋርሳይ ተጋዳላይ ሓምሊ እንዳበልዐ እዮም ቆጽሊ ምጽዮምና ናጽነትና። ንናጽነትና ስጋዕ ሕጂ ብጎቦ ስሪኦም ይኸዱ ኣለዉ ኣቦታትና። ኣካዳድንኦም ረሲዖሞ ብዕድሚኦም ስጋዕ ሕጂ ክንዕርፍ ኢና ኣይበሉን። እኹል ደሞዝ ዘይብሎም ከርተት ይብሉ ኣለዉ። ኣሕዋትና እውን ፈቐዳ ድፋዕ ግንባር ኣለዉ። ጫማ ዘይብሎም ይጋደሉ ኣለዉ። ነዚኦም ኣይንርእን። ኣብ ኤውሮጳ መጺኻ ካልእ ረብሓ፣ ካልእ ቢዝነስ፣ ካልእ ዩቲዩብ፣ ካልእ ዓሌት ኣውራጃ። ካበይ እዮም ኮ በቂሎም እዞም ከምኡ ዝገብሩ ሰባት? ካበይ ኢኹም መጺኹም ክንብሎም ሓላፍነትናን ግቡእናን እዩ። የብልኩምን ጭብጢ የብልኩም። ጭብጢ ዘይኮነስ ንዕድሜና ሙሉእ ዝሓዝ እዚ ናይ ወያነ ሙሉእ ዶኩሜንት ኣለና። ከመይ ገይሮም ነዚ ሜድያታት እዚ ኣልሚሶሞ፣ ከመይ ገይሮም ነዚ ሜድያታት እዚ ኣብ ዘየድሊ ነገር እትዮሞ። ማዕበል ካብቶም ቀዳሞት ብወያነ ዝተዓስበ ቆልዓ እዩ። ደው ኢለ ዝዛረበሉ ሳሚ ቤስት ዝበሃል ቅድም ቀዳድም ንዕኡ ደልመሶ እዩ። ኣብ ደብረ ቢዘን ኣብ ኣራት ኪሎ ኣለና ኣባልና ኢሉ ክዛረብ ከሎ ካብቶም ኣብኡ ዘለኹም ኮነሬላት ተዛረበሎም ስኡ ኣባል ኣሎ ድዩ ኣብ ኣራት ኪሎ ኤርትራዊ? ናይ መን ኣባል እዩ ማዕበል ኢልኩም ተዛሪብኩም ዲኹም? ተዛሪብኩም? እስኪ ተዛረበ ተለኹም ኤፍሬም ኣለኻ፣ ሳህለ ኣለኻ፣ መን ኢኻ፣ መን ኢኻ፣ እቶም ተጋደልቲ ኮነሬል ተዛሪብኩም? ህዝባዊ ግንባር ኣለኹ ኣራት ኪሎ እንዳበለ ሰርሕ እዩ? ሰርሕ ድዩ? ሳሚ ቤስት ካብ ወያነ ተላኢኹ ከምኡ ክብል እየ ኢልዎ። ተልእኾ ናይ ወያነ ግን ነይሩ እቲ ግዜ እቲ። ወያነ ከምኡ በል ተባሂሉ ስለያ ናይ ሻዕብያ ኣራት ኪሎ ኢላ ንቢዝነሳ ክትጥቀመሉ፣ ንመጋውሒ ባስ ሜዳ ክትጥቀመሉ ዝገበረቶ እዩ እዚ። ነዚ ኣብኡ ኮነሬለ ጅግና እየ ተጋዳላይ እየ ትብሉ ግን ዓገብ ክትብሉ ርኢናኩም ኣይንፈልጥን። ወዲ ከንቲባ ድዮም ዝብሉኻ ቀንዲ መላኽዕኡ ደለኻ። ዮናስ ዲኹም ዋላ መን ኢኹም ትብሉ? በዓል ኤፍሬም በዓል ገለ ኣብኡ ዘለኹም ንማስ ሜድያኹም ኣይተቋፃፀርኩሞን እምበር ንሕና እኮ ክሳራን መኽስብን ህዝብና ጥራይ እምበር ከምዚ ናትኩም ላይክ እንዳበልና ክንኣሪ ኣይንሓድርን ኢና። የለን ኣባና መደብና መደብ ደቂ ሓደ ልቢ። ሕጂ እውን ፈቲኹም ጸሊእኹም መደብ ደቂ ሓደ ልቢ ስጋዕ ገምሃሎ ክኸይድ እዩ። ትምክሕቲ ግን ኣይኮነን። ትምክሕቲ ህዝቢ እዩ ዘለዎ፣ ቅንዕና ህዝቢ እዩ ዘለዎ። ሓቂ እዩ ሒዙ ከዓ ድጓዓዝ። ናብ ረብሓ ኣይጥምዘዝ። ዓሌታዊ ኣይኮነ፣ ኣውራጃዊ ኣይኮነ፣ ሃይማኖታዊ ኣይኮነ። ወያነ ዝዘርአቶ ሚድያታት ክንክይዱ ገሊኡ በጋእዝያን ዝተሸፈነ ናይ በዓል ቻይና ኣለኩም። ኣጋእዝያን እዮም ድምውልዎ። ናይ ኣጋእዝያን እዩ ዋላ እሱ። ሕጂ ኣብኡ ላይክ ላይክ ክትገብሩ ተሓድሩ። እዞም በዓል ፍትው ትብሎም ዘለኹም እዚ ሕጂ ንንቃሕ ዶ ገለ መለ ካብዚ ተባዕላቶም ተባሪሮም ዝኸዱ ብግብሮም ኣናፅዮም። ንብፃይ ዕርዲ ቀዳሞት ደጥቅዐ ፍትው እዩ። ፍትው ሰሎሞን ኣንጭዋ ክልተ ዓንዴል ድብሎ ኣነ። ኣንጭዋ ክልተ ዓንዴል ቀዳማይ ሃከር ክገብር ዝፈተነ ክትሪኦኹም ተኸታተሉ። ኣብ መደብ ኣለና ተኸታተሉ፣ መደብ ናይ ማዕበል። ማዕበል ግን ፖስት ምስ ገበሮ ግን ኣለዎ እዚኦም ዝሪኦኹም ኣዳኸርቲ ዘርኢ ናይ ወያነ ዘለዎም። ዘርኢ ወያነ ትሕቲ ሃገራውነት ማለት እዩ። ዘርኢ ወያነ ተበልኩም መንነት ኣይዕድልን እያ። ትግራዋይ ኢኻ ትብሎ ንሰብ ሓሳብ ስነ ሓሳብ እየ ትግራዋይ ድብል ኣነ። መንነት ኣይዕድልን እያ። ስነ ሓሳቡ ትግራዋይ ተኮይኑ ግን ትግራዋይ እየ ድብለ ስኽፍ ኣይብለንን እያ። መን ኢኹም እዚም ሕጂ ኣስማት እንዳቀያየርኩም ትዛረቡን ትፅሕፉን ዘለኹም? ኣብዚ ኩላኹም ብኢድ ቁፅፅር ንፈልጠኩም። እዛ ሃገር እዚኣ ኣለዋ ሕጂ ኸማን ክትፈትዉ ክትፀልኡ ምሽ ከምዚ ናትኩም ኣብዚ ጠቅም ተቋማጢዖም ዝነብሩ ኣለናልኪ ድብልዋ ኣለዉ። ኣለናልኪ ንስሌኺ ጋሕ ንብል ዝብላ ኣብ ዲያስፖራ ምሽ ኣብ ግንባር ባድመ ጥራይ ኣለናልኪ ድብልዋ ኣለዉ። ኣለናልኪ ስጋዕ ዘለና ድብልዋ ኣለዉ። እመኑ ኣይትእመኑ፣ ክሓዱ ኣይትኽሓዱ፣ ዋላ ንዓኹም ጥቀም ወሓጥዎ ኣይትውሓጥዎ ግን ንህዝብና ተሽካዕልሉ ዘለኹም ዘርኢ ናይ ወያነ ትደግሙ ዘለኹም ግን እዞም ክንብለኩም ፀናሕና ኣብዛ ናይ ብማሕበር ለማኖ ትግራይ ዝተተኽለት ናይ ማዕበል ሜድያ እያ ዘላ። ሳሚ ቤስት ክምስርታ ከሎ ከመይ ገይሩ ከፊትዋ? ሊያ ባሕር ነጋሽ ናይ ነገስታት ናይ ሰራየ ምሲለ እያ ንዓኹም ኣብ ከምኡ እትያትኩም ኩላኹም ዋላ ኣዳል ከምኡ ኢኻ ኣቲኻ። ኣደ ዓዲ እየ ዝብለኩም ድሕር ዝበሃል ነገር የለን። ንሓቅነት ህዝቢ ኤርትራን ንሓድነት ህዝቢ ኤርትራን በዚኣ ክትቁረፅ ኣለዋ ክሳደይ። ክትኣምኑ ዘይክትኣምኑ፣ ክትክሕዱ ዘይክትክሕዱ በዚኣ ክትቁረፅ ኣለዋ። ካብቲ ዝፈተንዎ ማሕበር ለማኖ ትግራይ ቅትለት ኣይመፀንን እዩ። ሕጂ እውን ስጋዕ ህይወት ዘለኹ ሕጉስ እየ ብመንፈሰይ፣ ሕጉስ እየ ከዓ ብህዝበይ፣ ሕቡን እየ ከዓ ብሃገረይ። ኣንጻር ማሕበር ለማኖ ትግራይ ስጋዕ ደላ ህይወት ክቃለስ እየ። ኣንጻር ነዞም ማሕበር ለማኖ ዝገደፈትኩም ዘርእታት ትሕቲ ሃገራውያን ዘለኹ ኣለኹ። ሕጂ እውን ኣለኹ ስጋዕ ዘለኹ ከዓ ደው ኣይብልን እየ። ወያነ ፈሪሱ እወ፣ ወያነ ዝገደፎ ዘርኢ ኣለዎ፣ ንዑ ከዓ ከጥፎ እየ። ምስ መን ኮይነ? ምስ ዝተባዕ ህዝቢ ኮይነ፣ ፈቃር ህዝቢ፣ በጀካ ፅቡቅ ካልእ ዘይምነ፣ በጀካ ሃገሩ ካልእ ትምኒት ዘይብሉ፣ በጀካ ክብሪ ህዝቡ ካልእ ሕስረት ዘይብሉ፣ ዘይቋማጣዕ ብረብሓ። እዚ እዩ እዚ ህዝቢ እዚ። ናይ ኣፍኩም ሰማእታት ኢልኩም ክትዛረቡ ከማን ሓንቲ መዓልቲ ብኣፍኩም ሰሚዕና ኣይንፈልጥን። መመኽኔታ ናይ ካንሰር ትብሉ፣ ኣበይ ዓድኻ ትብሉ፣ ከምኡ እዩ ክትሓቱ ዝግብኣኩም ነይሩ። ንማዕበል ክንደይ ግዜ ኣነ ዋላ ኣንጻር ናተይ እንዳተጓዓዘ ዋላ ነዚ መደብ ዝኽዕንዎ ኢሉ እናተላእኸ ከሎ ኣይትጋገ፣ ዓዲ ይሕተትኒ፣ ናይ ካንሰር ትሓትት ኣለኻ፣ ኣበይ ዓድኻ ይበሃልን እዩ። እዚ ግን ተልእኾ ካብኡ ኢኹም ጀሚርኩሞ። ኣበይ ዓድኻ፣ ኣበይ ዓድኻ፣ ኣበይ ዓድኻ፣ ዓዲ ኢኹም ትሓቱ ንስኹም፣ ብጀካ ዓዲ ካልእ ሕማም የብልኩምን። ከምዛ ናይ ቁርዲት ብዕራይ ከዓ ትገብርዎ ነገር የብልኩምን። ኣበይ ዓድኻ፣ ኣበይ ዓድኻ፣ ካንሰር ሓሚመ ኢልካ እምበር ዓዲ ነገረኒ ይበለካ። ዋላ ትግራዋይ ይኹን ዋላ ኤርትራዊ ይኹን፣ ኤርትራዊ ተኢልካ ኺድ ሃቦ ጥራይ። ስምካ ክፅዋዕ ደይኮነ ክትፀድቕ ኢኻ ትሕግዝ ዘለኻ። ፅደቕ፣ ኣስማት ዓዲ ግን ኣይትሕተት። ካልኣይ ክፋል ተባሂሉ ናይ ደብረ ዘይት ናይ ትብልዎ ዘለኹም ናይ ኣራት ኪሎ ናይ ኣዲስ ኣበባ ካልኣይ ክፋል ተባሂሉ ኣነ ጠጠው ኣቢለካ ማዕበል ዋላ 10 ግዜ ነዚ ማዕበል ክትዕንዎ እንዳፀዓርኩም ከለኹም ኩሉ መደብና መደብ ደቂ ሓደ ልቢ ዓንዩ ኣብዚ ናይ ማዕበል ክከታተል ይኽእል። ጥዋዕ ከብለካ ይኽእል ከሎ ወዲ ሰውራ ስቕ ኢሉ ድዩ? ትሒዝዎ ዝነበረ ወረቐት ብምሉእ ማዕበል ከም ዝሃቦ ስኑድ ከምዚ ናይ ኢሳያስ ምሳይ ኣሎ። ስኑድ 48 ደቂቕ ኣለኒ። ከመይ ገይሩ እዩ ከምኡ ኢልዎ? ኣየንበብክዋን ከማን እንዳበለ ንዓይ ሂብኒ። መደብ ደቂ ሓደ ልቢ ወያነ ክትዕንዎ ቅድም ትእዛዝ ተመሓሊፉ። ድሕሪኡ ብሃገራውያን ከዓ ነዚ ቫይረስ እዚ ገዲፎም ከይዶም። ኣነ ኤርትራዊ እየ በለኒ፣ ኮነሬል ኩን፣ ታራ ኩን፣ ጳጳስ ኩን፣ ዌልካም ኣብዚ። መሃሩ። ኣብዚ ኣይመጻኹም ከ ኣፍኩም ኢድኩም እግርኩም ኣክቡ። ነዚ ህዝቢ እዚ ቫይረስ ኣይትዝርኡሉ። በቲ ዝተጋደልኩሞ ነኽብረኩም፣ ብማዕረኩም ነኽብረኩም። ሓድነት ህዝቢ ኤርትራ ክብትን ዝተለኣኸ ግን ጳጳስ በሎ ኮነሬል ኣይነፍቅድን። ክትፈትዉ፣ ክትጸልኡ፣ ክትቁሕምዎ ጥራይ እዩ ዘለኩም። እዛ ሃገር እዚኣ ሰማእታት እዮም ተኸፊሎምላ። እዛ ሃገር እዚኣ ወርቂ እዩ ተኸፊልዋ ዕድመ ናይ ህዝቢ ኤርትራ። ኣቦ ተኸፊሉ፣ ኣደ ተኸፊላ፣ ሓትነ ተኸፊላ፣ ብዓሌት ኣውራጃ ግን ኣይተኸፈለን። ደርሆስ ኣንዊሕኻ ተኣሰርካያ ዝተፈትሐት ኮይኑ መስላ፣ ከምኡ መስለኩም ኸውን። ኣነ ኤርትራዊ እየ ድብል ግን ሓለንጊ ህዝባዊ ግንባር ዘይፈልጥ የለን። ስለዚ ንሕና ክንበኣስ ሓንቲ መዓልቲ ሓሊምና ኣይንፈልጥን። ዘይበኣስ መልኣኽ እዩ። ዘይዕረቕ ከኣ ሸይጣን እዩ። እቶም ኣይንዕረቕን ትብሉ ዘለኹም ኩላኹም ሸይጣውንቲ ምዃንኩም ንፈልጠኩም ኢና። ህዝብና ከኣ ክፈልጦም ኣለዎ። ዘይበኣስ መልኣኽ እዩ። ብጻይ ዕርዲ ኹን ከምዚ ድበልኩሞ ክተባባዕ ዝግብኦ መንእሰይ፣ ኣነ ከም ናቱ ከይደ ከማን ኣይኮንኩን። ኣነ ኮፍ መበሊ ጽቡቕ ኣለኒ፣ ገዛ ጽቡቕ ኣለኒ፣ ኢንተርነት ጽቡቕ ኣለኒ። ከመይ ገይሩ ላይፍ የመሓላልፍ ኣሎ? ንዑ ብልጫ ክወሃቦ ዝግባእ ሕቡን ኤርትራዊ። ንዑ ክተጥፍኡ ግን ወዲ ሰውራ ሕጂ እውን ክደግመልካ። ነልማዝ በየነ ናባይ ሰዲድካ ቅድም፣ ድሕሪኡ ናብ ብጻይ ዕርዲ ዝሰደድካ ብገንዘብ ስኻ ምዃን ምስ ኣበካ ትደሓዝካያ ቪድዮ፣ ናይ ሴክስ ቪድዮ። ኣቱም ኣነወርቲ ጽዩፋት፣ ኣቱም በዓለገታት ክፉኣት፣ ወዲ ተባዕታይ ምስ ጓል እምበር ምስ ወዲ ይከይድን። ኣቱም ክፉኣት በዓል ኣትማን፣ በዓል ኩላኹም። ኣትማን፣ ኣትማን በትማኑ፣ ኣትማን ሳህራ። ሰባት ንጓል ትሰደሉ እሞ ቪድዮ ሒዝኪ ምጽእ ትብሉ፣ ሲቲ ስክሪን ጌርኩም ስደዱልና ትብሉ። ኣትማን እምበር ኤርትራውያን ኮንኩም ኣይትፈልጡን። ሓንቲ መዓልቲ ኻን ደቂ ሰማእታት ክንዲዚኣ ጌርኩም ኣይትፈልጡን። ሕቡን ኤርትራዊ 5 ቅርሺ ዋላ ንመዓልቲ እዩ ዝወፊ። ጽድቂ ግን ኣይኮነን እሱ። ንሕልናኻ ኢልካ ትግበር። ጸሊም ኩርኩር ክትብል ከለኻ ወዲ ሰውራ ነዚ ቆልዓ እዚ ክትተባብዖ ግባኣካ። ወዲ ሰውራ ብዝገበርካዮ ገበን ኣብ ዓዘቕቲ ጸልማት ኣቲኻ ከለኻ ለይትን ቀትርን ዝጸዓረልካ ህዝቢ፣ ነዴታትና ሸራሙጥ ኢልካ ትጸርፍ። ማዕበል እዩ ንዓኻ፣ ሓቂ ክነግረካ። ማዕበል ሰሪቑ ተኣሲሩ እናበለ ናትካ ስክሪንሽት ዝዝርግሕ ዝነበረ ማዕበል እዩ። ከመይ ጌርካ ንማዕበል ትሰግደሉ? እዚኣትኩም ኢኹም። እቲ እስኻትኩም ብኣፍኩም ኤርትራውያን ክትኮኑ ትፍትኑ። እተን ትለኣኻ ዋልድ ኣይትርብርባ፣ እሶም ምልኣኽ ኣይገድፉ። ናይ መወዳእታ ዝለኣካያ ኣብ እስራኤል ኣላ፣ ክገልጸልካ ኣይደልን እየ። ኣብ መወዳእታ ዝለኣካያ ብገንዘብ። ብኤርትራውነት ግን ኣይኮነን እዚ። ኣነ ኣነ እየ ምባል። ኣነ ከውድቕ እየ፣ ራዕ ከብል እየ። ንመን ራዕ ክተብል? ካብ ሓንጎልኩም ኣድሕነና፣ ካብ ግብርኹም ኣድሕነና፣ ካብ መንነትኩም ኣድሕነና። መንነት ብኣፍ እምበር ብግብሪ ደይብልኩም። ለይቲ ለይቲ ኣኼባ ክትገብሩ ትሓድሩ። ካባኹም ወያነ ይሕሸኒ ንዓይ። ብውልቀይ እየ ድብለኩም። ስለዚ ሲ ነዚ ኩሉ እዚ እንተበቲ ግን ብጾት ሕጂ እውን ደጊመ ደጋጊመ እየ ድብለኩም፣ ንሽም ንወረ ወይ ንኣንነት ዝሰርሕ ኤርትራዊ ተሎ ዓሻ ጥራይ፣ ዓሻ ጥራይ። እጃምና ክነበርክት ኣለና ኢልና ነታ ደላትና ግዜና ምስ ውጹዕ ህዝብና፣ ምስ ምስኪን ህዝብና፣ በጀካ ክገብር ክሕግዝ ካልእ ደይብሉ፣ በጀካ ፍቕርን ሰላምን ካልእ ደይብሉ ኣዋጅ፣ ብመስጊድ ተኸድካ ሕያዋይ፣ ብቤተ ክርስቲያን ተኸድካ ሕያዋይ፣ ጋሻ ኾንካ ተኸድካ ሕያዋይ፣ ንዓደይን ህዝበይን ክብል ለይትን ቀትርን ከይደቀሰ ድሓድር ለዋህ ህዝቢ ኤርትራ እዩ። ነዚ ድጥርንፍ እምበር ነዚ ድብትን ኣየድልየናን እዩ ድሕሪ ሕጂ። ድጥርንፍ እምበር ነዚ ድብትን ኣየድልየናን እዩ። ሼኽ ይበሎ፣ ቀሺ ይበሎ፣ ኮነሬል በሎ ኣየገድስን። ተጋዳላይ ህዝባዊ ግንባር፣ ንስኻ ጽናሕ ኣነ ክስዋእ እየ ድፈልጥ፣ ብኡኻ እየ ድኸይድ። ዋላ ኣብዚ መጺኡ ንሱ ክብል ኣለዎ። ጸላእትና እንታይ ገብሩ? ባዕድና ኢሉ ክምህር እዩ ዘለዎ። ንስኻ ኣብዚ ዓዲ እዚ ኣይከይድን እየን፣ ኣነ ኣብዚ ኣይከይድን እየን፣ ኣነ ኣብዚ ኣይጥዕመንን እዩ፣ ከምኡ ይኮነን እቲ ሓቂ። ነጆ ደይመጸ ኢሉ ድሰግድ ሰብ የለን። ዓቕምና ነበርክት፣ ልዕሊ ዓቕምና ኸኣ ኣይንበክን ኣይንቑዝምን። ግና ህዝብና ኣብ መወዳእታ ክላወኩም ዝደሊ እቲ ትንተና ንዓኹም ክጎድፈ ብዙሕ እዩ። እዚ ተዘሪኡ ዘሎ ግን ማሕበር ለማኖ ትግራይ ዝዘርአቶ እዩ። ኣብ ነንሕድሕድና ከይንሰማማዕ፣ ኣብ ነንሕድሕድና ከምዚ ዓይነት ቫይረስ ሰዲዶም ክንቋየቕ ዝገበርዎ እዮም። ዘይትዕረቑ ትብልዎ ግን ካብዛ ናይ ኢሳያስ ንላዕሊ ክትመሃሩ ኣይትደልዩን ኢኹም። ኩሉ ሻዕ ኸዓ ድገመልና ድገመልና ኣይትበሉ። ንነድመፀ ሰብ ክደግም ኣይደልን እየ። ኣነ እወ ቁኑዕ እየ ድብል ግን ማይክ ክቦ ሙሉእ መሰል ኣለዎ። ቅንዕና ዘይብሉ ግን ብሎክ እዩ ድገብር። ቀዳመይቲ እሶም ዝጥቀሙላ ፈንጂ ብሎክ። ኩላኹም እዞም ዝብለኩም ዘለኹ ብሎክ። እሳታ ስራሕኹም ዓቕሚ ካልእ ኸዓ የብልኩም። ብሎክ ምግባርኩም ከዓ ሓላል እዩ። ዓቢ ካንሰር ሕማም ሓሚምካ ድገደፈልካ ንስኹም ትጠፋእኹምሉ። ንዓይ ብፍላይ ኣነ ብውልቀይ ወላ ዓቢ ካንሰር። ስለዚ ኣነ ኤርትራዊ እየ ክትብል እንድሕር ኮንካ ናይ ኤርትራዊ ግብሪ ኺድ። እዛ ሓንቲ ልብን እዘን ቅልፅማት እዚአን ከዓ ኣብ ሓደ ጠርንፈን ንፋስ ከይኣትወካ። እዚ ዘለናዮ ዘመን 21 ክፍለ ዘመን እዩ። ዓለም ንሰማይ ትሕንበብ ኣላ፣ ኣብ ምድሪ ግን ንሕና ንበኣስ ኣለና። እሱ እያ ትደሊ ዓለም። ከምኡ ግን ኣይንኹን። ሕጂ እውን ኣነ ናይ መወዳእታ ለውባይ ዝለዋወኩም ህዝቢ ኤርትራ ንቓሕ፣ ተወደብ፣ ዕጠቕ፣ ንጸላእትኻ ኸዓ ዕጠቕ። ኩሉ ዘድሊ ሃገራዊ ንቕሓት ዕጠቕ። ኩሉ ሃገራዊ ፍቕሪ ዕጠቕ። ኩሉ ሃገራዊ ነንሕድሕድካ ምክብባር ዕጠቕ። ፍቕሪ ዕጠቕ። ጸላይ ዋጋ የብሉን። ከምዚ እንድሕር ጌርካዮ ምእተዊ የብሉን። ወያነ ዘይተኣደነ እዮም ዘሪኦምልና። ብባንዴራ እንዳተኸደኑ፣ ብሰማእታት ጅግና እንዳገበሩ፣ ብገለ ጳጳስ እንዳገበሩ፣ ብገለ ዝተኣስሩ ጉጅለ 15 እንዳገበሩ፣ እዚኦም ብምልኦም ኤርትራውያን መስሉ፣ ኣብ ውሽጦም ከዓ ኤርትራውያን ኣለዉ ዕሱባት፣ ከምዚ ምልሻ ስርናይ ዝነበሩ ኣቦታትና ተኸኽ ኣቢሎሞም ዝነበሩ። ስለዚ ንንቃሕ፣ ንንቃሕ። ድሕር ሕጂ እየ ዝብለኩም፣ ብዛዕባ እዚ እንታይ ኢኹም ኮንኩም፣ እንታይ ኢኹም ሽግርኩም ኢልኩም ከይትዛረቡኒ። ኣነ ወዲኤ ድሕር ሕጂ ዓቕመይ ከበርክት እምበር፣ ካብዚ ንላዕሊ ኣብ ገገዛኹም ከይደ ወጢጠ ከቕርብ ኣይደልን እየ። ኣነ መን እዩ እዚ ከምዚ እዩ ትብሉ ተለኹም ግን፣ ኣብ ልዕሊ ህዝቢ ኤርትራ ከሽካዕልል ዝኽእል ብውልቂ ኹን ብውድብ ወላ ሓደ የለን ዓቕሚ። ነናትኩም ኣለኩም፣ ነናትኩም ክብሪ ነኽብረኩም። ልዕሊ እዚ ግን ኣነ ክዛረብ ኣይደልን እየን። ኣዝየ የመስግነኩም፣ ኣዝየ እውን ኣኽብረኩም። እቲ ትንተና ንዓኹም እገድፎ። ክብርን ሞጎስን ሕጂ እውን ነቲ ዘይሕለል፣ ክብርን ሞጎስን ሕጂ እውን ሓይኸ ዝዛረበሉ፣ ክብርን ሞጎስን ነቶም ጀጋኑ ሰማእታትና። ብኣፍ ግን ኣይኮነን፣ ብሕየኸ እየ ዝብለኩም ዘለኹ። ክምጎሱ ክኸብሩ ኣለዎም ሰማእታትና። ብውራጃን ብዓልየትን ብሓሶትን ግን ኣይኮኑን። ብሓያል ሃገራዊ ንቕሓትን ውዳበን። ኣነ ወዲ ዓዲ ክስቶ እየ ደይብሉ፣ ኣነ ወዲ ክስቶ ሃይማኖት እየ ደይብሉ። ስለዚ ሓደራኹም ክብርን ሞጎስን ንሰማእታትና እንተኢልና ክምጎሱ ዝኽእሉ ሰማእታት ክንገብር ኣለና። ስንኩላትና ምንኣስ ሰማእታትና ክንብል ከለና ንዖም እውን ክብርን ሞሳን ሓበንን ንሰማዓዮም። ሞሳን ሓበንን እንደሰምዐ ግን ንገብር ኣለና ዶ? ዘይንገብረሉ ምኽንያት የለን። ክንገብር እንተዘይደሊና ግን ኣብ ረብሓ ትበሃል ቀዳመይቲ ሕማም ከዓ ኮይና ዘላ። ረብሓ ኣብ ዩቱብ እንዳኣተኻ ምህርቲ ናይ ሰባት ምሻጥ፣ ረሃፅ ናይ ሰባት ምሻጥ ካዚ ኣይምጎሱን እዮም ስንኩላትና። ብተግባር ግን ሞሳ ክስምዖም እንድሕር ኮይኑ ናይ ሞሳ ክነሰርሕ ኣለና፣ ናይ ሕልና ክንሰርሕ ኣለና። ስለዚ ካብዚ ንላዕሊ ኣይዛረብን እየ እሞ ንዕኦም እውን ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፍለየኩም እየ። ይቐኒለይ፣ ኣዝየ የመስግነኩም። ናብታ ሙዚቃ ከስግረኩም እየ። እዚ እታ ሙዚቃ ከዓ ንዓኹም ትኸውን ማለት እዩ። ንዓኹም ትኸውን ገይረ ክረክብ እየ ማለት እዩ። ፍሉጥ እዩ። እንታይ ከም ዝረክብ ትፈልጡ ኢኹም። ጀጋኑ ኣብልኹሞ ቅንተናይ ሓፋሽ ባቡ ኳዕሊሉ ወጋሕታ ኮይኑ ጨዋናይ ወጋሕታ ኮይኑ ባኑ። ጀጋኑ ኣብልኹሞ ቅንተናይ ሓፋሽ ባቡ ኳዕሊሉ ወጋሕታ ኮይኑ ጨዋናይ ወጋሕታ ኮይኑ ባኑ። ወጋሕታ ኮይኑ እዋናይ ወጋሕታ ኮይኑ እዋኑ። ሰዓትና ዓዲ ጀጋኑ እንድያ እሞ ቁሩብ እስከ ኣብሎ ክትብለላ በቃ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። ኤሪትራ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩ ከመን? ብጀካ ደቅኺ መን ነይሩኪ ከመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተገርዒመን። ብሽታ ሓርበኛ ታንክ ተገርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ሳላ ስውኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስውኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ዘመን። ርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ዘመን። ወዳጀ ዘረባ፣ ኣይ ዘረባ፣ ኣይ ዘረባ። ኣጆኺ ኤሪትራ ኣይትበሊ ሰጋእ፣ ኣይትበሊ ሰጋእ። ናይ ሰላም ሕልባት ሕቖኒ ብምርጋእ በሉ። ናይ ሰላም ሕልባት ሕቖኒ ብምርጋእ። ካብ ደቐር ኣውሪድኪ ኣልባኺ ሕቖኒ። ካብ ደቐር ኣውሪድኪ ኣልባኺ ሕቖኒ። ድሕሪ 100 ዓመት ርጎኺ ትሓቕኒ በሉ። ድሕሪ 100 ዓመት ርጎኺ ትሓቕኒ። ዝረገ ጠባዩ ዘጽዕየልኪ ጠስሚ ስርሒ ተበገሲ ዘለኪ። ዝረገ ጠባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ብርባጽ ዕደጊ ናይ ገዛእቲ ምስሊ ትዕግስቲ እመና ጀጋኑ ባህሊ በሎ። ብርባጽ ዕደጊ ናይ ገዛእቲ ምስሊ ትዕግስቲ እመኒ ናይ ጀጋኑ ባህሊ፣ ትዕግስቲ እመኒ ናይ ጀጋኑ ባህሊ። ጀጋኑ ኣብ ዘለኹም ሰናይ ሓፋሽ ባኹም ባዒሉ ወጋሕታ ኮይኑ እዋናይ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹም ሰናይ ሓፋሽ ባኹም ባዒሉ ወጋሕታ ኮይኑ እዋናይ ወጋሕታ ኮይኑ እዋኑ። ወጋሕታ ኮይኑ እዋናይ ወጋሕታ ኮይኑ እዋኑ። ጅግና ምስ ፈከረ ኢሉ ኣይዳነን ዘሎ። ፈከረ ኢሉ ኣይዳነን። ጸላኢ ገይሩኪ ተቐባሊት መቕለን። ጸላኢ ገይሩኪ ተቐባሊት መቕለን። ሽግራት ክቕጽበት ዝፍታሕ ኣይኮነን በሎ። ሽግራት ክቕጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይድለን። እኽሊ ከይከደነ ሮማድን ኣይድለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸብቲ